ራእይ ኢንተርተይንመንት። ሰላም፣ ከመይ ቀኒኹም ዝኸበርኩም ተኸታተልቲ ራእይ ኢንተርቴይንመንት? ንሎሚ ሓደ ጋሻ ሒዝናልኩም ቀሪብና ኣሎና። ፈለማ ንኹላትኩም ተኸታተልቲ ራእይ ኢንተርቴይንመንት ርሑስ በዓል ልደትን ሓድሽ ዓመትን ክኾነልኩም ንምነ። ካብዚ ቀጺልና ምስ ጋሻይ ከላልየኩም እየ። ናይ ሎሚ ጋሻይ ገዲም ስነ ጥበበኛ በያን ኑር ኣሕመድ። ኩላህና እዛ ሽም እዚኣ ተትነግረኩም መቸም ኣይፈለጥኩሞን ነይርኩም። ካልኣይቲ ሽሙ ወይ ሳጉኡ ክነግረኩም እየ፣ ግን ኣብኣ ከለኹም ቆብ ከተብልዎ ኢኹም። ሽሙ ከምዚ ቀድም ኣቢለ ክገልጸልኩም ዝጸናሕኩ ገዲም ስነ ጥበበኛ በያን ኑር ኣሕመድ እዩ። ኩላህና ግን ቡሽ ብዝብል ሳጓ፣ ጸኒሓ እውን ብዝለገበቶ ቲፋኖስ እውን ብገለ ልግብ ትብሎ ኢላቶ ትኸውን እያ። በዚአን ንፈልጦ ስነ ጥበበኛ እየ ሒዘልኩም ቀሪበ ዘለኹ። ቡሽ ሓወይ፣ እንቋዕ ንገጽ ንገጽ ኣረኣእየና። ኣሜን፣ ኣሜን። ንዓኻ እውን ርሑስ በዓል ልደትን ሓድሽ ዓመትን ምስ ስድራ ቤትካ ኩሎም ይምነየልካ። ንኹላህና። ነዚ ዕድመ እዚ ከዓ ፍቓደኛ ስለ ዝኾንካ ብሽም ተኸታተልቲ ናይዚ መደብ እዚ የመስግነካ። እንቋዕ ደሓን መጻኻ፣ እንቋዕ ቡሽ ደሓን ሓወይ። ጸናሕኩም፣ እንቋዕ ደሓን ጸናሕኩም። ግርም። እሞ ቅድሚ ምጅማርና ዕድል ዶ ክበካ? ሕራይ። ሕራይ። መጀመርታ ነዚ ዕድመ እዚ ዝገበርኩምለይ ኣዝየ እየ ደመስግን። ብሓፈሻ ድማ ን2021 ንኩሉ ህዝቢ ኤርትራ ኣብ ውሽጢ፣ ኣብ ደገ ዝነብር ብምሉኡ ህዝቢ ኤርትራ እንኳዕ ናብ 2021 ኣብጽሓና። ዓመተ ራህዋ፣ ዓመተ ሰላም፣ ዓመተ ጥዕና ግበረልና ይብል። ኣሜን። ብጣዕሚ እየ ዘመስግን። የቐንየልና። የቐንየልና። ሕራይ፣ ስነ ጥበበኛ በያን ኑር ኣሕመድ፣ ቅድሚ ናብ ስነ ጥበባዊ ስርሓትካ ቅድሚ ምእታወይ ግን፣ ንሽምካ ህስስ ዘበለት ሳጓ ኣላትካ። ናይ ቀደም ሳጓኻ ማለት እያ፣ ቡሽ ትብል ሳጓ። እሞ ብኣ ክጅምር እስከ በዛ ቡሽ። ካበይ ቦቒላ እዛ ቡሽ እስከ ንገረና። እወ፣ እዛ ቡሽ እዚኣ፣ ኣብ 1990 ሬገን ወሪዱ፣ ጆርጅ ቡሽ ክስቀል ከሎ። ክስቀል ከሎ፣ ኣነ ምክትል ሚኒተር እየ ነይረ። ኣብ ቤት ትምህርቲ? ኣብ ቤት ትምህርቲ፣ ገዛ ከኒሻ፣ ይስሐቅ ተወልደመድህን ማለት እዩ። እወ፣ እወ። ሕጂ፣ እቲ ሚኒተር ዝነበረ ናይ ጥዕና ጸገም የጓንፍ። ምስ ሓመመ፣ እቲ ክላስ ቲቸር በያኑ ኩኑ ይብል። ሞኒተር ኩኑ ኢልካ። እዋ። ሕጂ ኣብቲ ግዜ እቲ ማስ ሚድያ እንታይ ዛረባ ነይረን ብዛዕባ እቲ ናይ ኣሜሪካ ምርጫ ናይ ሬገን ወሪዱስ ጆርጅ ቡሽ ዝትከኣሉ ስለ ዝነበረ፣ እቶም ተምሃሮ እዮም ኣውፂኦምለይ እዛ ቡሽ ትብል። ሕጂ ከም ክሳይ ብዙሕ ሳጓታት እንዲ ወፂኒ። ብገሊኡ ብዝዋስኦ፣ እዋ። ገለ ከዓ ኣብ ቀዳማይ ዙርያ፣ ኣነ ኣባል ቀዳማይ ዙርያ፣ ኣብ ሳዋ እውን ካቦ ፃፀ እዮም ዝብሎም ነይሮም። ካቦ ፃፀ? ካቦ ፃፀ። ናይዛ ሳጓ እዚኣ ኣመፃፅኣ ክነግረካ፣ እቲ መጀመርታ ሳዋ ዝኣተናሉ ንሕና፣ ዳርጋ ብዙሕ ክሳይ ኣይተበለን ነይሩ እቲ ቀዳሞት ዝኾነ ኢኹም ቀዳማይ ከዓ። እዋ። ሕጂ እቲ ንምገበሉ ዝነበርና እምኒ ኮፍ ኮፍ ኣቢልና ኢና ንምገብ። እዋ። እቶም ጋንታታት ማለት እዩ። ሕራይ። ሕጂ ስኳዴላ ሒዝና፣ እቲ ዝጸብሓና እንዳተጸበና ከለና፣ ኣነ ኣጋጣሚ ካብቲ ንጎ ዝቆረስናዮ ርፍታት ባኒ እዋ። ተሰሪዖም ጻጸ ተሰኪሞም ክኸዱ ይሪኦም። ሕራይ። ተሰሪዖም እንዳኸዱ ከለዉ፣ ሕጂ እቲ ሓደ ፍሪ ኢሉ እዩ። እቶም ካልኦት ድቕቕ ኢሎም እዮም። ሕራይ። ጻጸስ ጻጸ ናይ ብሓቂ እቲ መራሒ ድዩ ፍሪ ዝበለ? እቲ መራሒ ፍሪ ኢሉ እዩ። ሕጂ፣ ነብሰ ምሓሮ ኣኪለ ዝበሃል ነይሩ ብዛ ጎነይ። እዚ ትሪኦ ዘለኻ እኮ ከቦኦም እዩ። ነይኒ እዞም ጻጸ ነዞም፣ ነዚ ከቦኦም እዩ እዚ ብሎም ኣሎ። ስሒቑ ወዲ። እዋ። ስሒቑ በቃ ኸላስ ቡሽ ከማን ዳርጋ ሃሲሳ ነይራ። ካቦ ጻጸ፣ ካቦ ጻጸ፣ ካቦ ጻጸ፣ ካቦ ጻጸ። በቃ ሕጂ ደብዳበ መጽእ ምሽ? ካቦ፣ ደብዳበ መጺእካ ኣሎ፣ ካብ ኣስመራ ደብዳበ ክለኣኸኒ ከሎ። እዋ፣ እዋ። ካቦ ጻጸ፣ ደብዳበ መጺእካ ኣሎ። ሕጂ ግን ዳርጋ ሃሲሳ ናብታ ቡሽ ተመሊሳ። ናብ ቡሽ ተመሊሳ። ናብ ቡሽ ተመሊሳ። እሞ ሳጓ ንምውፃእ ድሕር ኣይብሉልካን እዮም። ኣይብሉን እዮም። ኣይብሉልካን እዮም። ኣብ ንእሽተይ ሓወይ ክንዲ ሓሙተይ ቲፋኖስ። ቲፋኖስ፣ እሳ ከዓ ለጊባ ነይራ። ለጊባ እሳ እውን። ለጊባ። ሕጂ ገለገለ እውን ብኣዱ ይፅውዑኒ ኣለዉ። ኣብ ፊልም ትማል እውን ፍቱይ። ፍቱይ። እዋ። እዚኣ እውን ለጊባ እያ። ግርም። ናይ ስለዚ ብሓቂ። ብዙሕ ሳጓታት እዩ ነይሩ። ብዙሕ ሳጓታት እዩ። ብዙሕ ሳጓታት እዩ መፂኒ። እዛ ቀንዲ ሳጓኻ ቡሽ ግን በታ ሸዓ ፕሬዚደንት ናይ ኣሜሪካ ሬገን ቡሽ ስለተቐየረ ቡሽ ኢሎምኻ ንዓኻ። በኣ ኸላስ። ሕጂ እውን ንሳ ትቕፅል ዘላ። ካብ በያን ዝፅውዑኒ፣ ብቡሽ ዝፅውዑኒ ይበዝሑ። ቀልጢፋ ዶ ለጊባትካ ኣብቲ ቤት ትምህርቲ ሽዑ? ቀልጢፋ። ኣይፀንሐትን። ሳጓ ንምልጋብሲ ቀልጢፋ። ካልእ እውን ነይሩ፣ ኩዕሾ እንዳተፃወትኩ ከለኹ ኣቤጋ ኣውፂኦምለይ። ናይ ካሜሮን ተፃዋታይ ኩዕሾ ነይሩ፣ ኣቤጋ ዝበሃል፣ ኣቤጋ ኣውፂኦምለይ። ደቂ ትምህርተይ። ንፉዕ ተፃዋታይ ኩዕሶ ዲኻ ነይርካ? ማእከላይ። ኣበይ ኢኻ ትፃወት ነይርካ? ኣጥቃዓይ ዋላ? ላላላ። ተርሲን። ተርሲን። እዎ፣ ተርሲን። እሞ ሕልፍ ዝበለ ጣዕዶ ነይሩ ዋላ ከመይ? ዋ! ስምዒት ነይሩ፣ ስምዒት ነይሩ ሽዑ። ስምዒት ነይሩ። ሓንሳእ ቦርቴሎ ኸውን፣ ሓንሳእ ተርሲን ኸውን፣ ሓንሳእ ኣጥቃዒ ንኸውን። እወ፣ ኣቤጋ ኸ ኢሎም ኸ ነይሮም። ኣቤጋ ኢሎምኒ ነይሮም። ግርም። እሞ ብዙሕ ሳጓታት እዩ ዘለካ። ብዙሕ ሳጓ። ብዙሕ ሳጓ። እሞ ኣብ ገዛኻ ዳ ኣየነይቲ ትጽውዑኻ? በያን ድያ ዘላ ዋላ ቡሽ ድያ ኣየነይቲ እያ? ኣብ ገዛና ብበያን እያ ትጽዋዕ። በቃ። በቃ፣ ብበያን እያ። ኣብ ፋሚሊ ስድራኻ ኣሕዋትካ ብምሉኦም ፋሚሊ በያን እያ? በያን እያ። ቡሽ ዝበለካ የለን? የለን። ዋ፣ ዋ፣ ዋ። ናይ ብሓቂ ቡሽ ዝበሃል የለን። ካብ ስድራይ ቡሽ ኢሉ ዝጽውዕ ሰብ የለን። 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 በያን እያ። ብደገ ዝገርመካ ከዓ ምንኣሰይ ሓወይ ሕጂ እዛ ቡሽ ንዑ ለጊባቶ ኣላ። ወይኔ፣ ወሲድዋ ካባኻ እሱ? ንሱ፣ እቶም መማህርቱ ቡሽ ኢሎም ዝጽውዕዎ ንዑ ከዓ። እምቧ። እሞ ኸዳ ለጊባ ኣላ ጥዑይ ለጊባቶ። ናይ እንዳ ሰገን ኣውቲስታ እንዲ ሕጂ ቆርበት ኣሎ። ዝገርመካ ቡሽ ቡሽ ኢሎም ዝጽውዕዎ። ካልእ ኢሉ ዝጽውዖ ሰብ የለን። ቡሽ። ቡሽ። እሞ መንጢልካ እዩ። መንጢሉኒ። ደሓን ዘይተመንጠለ ከዓ መጸና ሕጂ ከዓ። መጽእ። ሳጓ ከዓ ኣባ ይወራረስ እዩ ማለት እዩ። ይወራረስ እዩ፣ ናይ ብሓቂ ይወራረስ እዩ። ጽቡቕ። እስከ ኣተዓባቢኻ ከመይ ዝመስል ቡሽ? ኣተዓባብያይ ናይ ብሓቂ ማእከላይ እዩ። ኣበይ ኢኻ ተወሊድካ? ከመይ ነይሩ? እስከ ብስፍሕ ዝበለ ኣበይ ተማሂርካ? ከመይ ክሳብ ኩሉ ህይወትካ ከመይ እስከ ካብ መጀመርያ? እወ፣ ኣነ ኣብ 1968 ኣብ ኣስመራ ኣብ ኣኽርያ እየ ተወሊደ። እወ። ዕድመይ ንትምህርቲ ምስ ኣኸለ ከዓ ኣብ ቤት ትምህርቲ እንዳ ሸኽ ሓሰን፣ ማዕርነት ኣኽርያ፣ ኢሳቅ ተወልደ መድህን ኣብዚአን ክሳብ 12 ክፍሊ ተማሂረ ማለት እዩ። ሕራይ፣ ጽቡቕ። እስከ ቡሽ፣ መድረኽ ጥበብ ደኣ ብኸመይ ኣተኻዮ? ኣብ ገዛኹም ቅድሜኻ ዝዋሳእ ወይ ኣብ ጥበብ ዝነጥፍ ሰብ፣ ኣብ ዝኾነ ዓይነት ክፋል ናይ ስነ ጥበብ ዝዋሳእ ነይሩ ድዩ ናይ ቤተሰብኩም መጀመርያ እሞ? ኣይነበረን። ዝገርመካ ካብ ክሳይ ካብ ምውሳእ ኣቦይ ሕጂ ዳርጋ ተዋሳኢ ኢኻ ክትብሎ ትኽእል። ዕላሉ ጥዑም እዩ። ብጣዕሚ ጆኬር። ዕላሉ ጥዑም እዩ። ሕጂ ካብኡታት ዝወረስኩ ክኸውን ኮይኑ ስምዓኒ። ካብኡ ዝወረስኩ ኮይኑ ስምዓኒ። የዕላላይ። ዕላላይ። ብጣዕሚ፣ ወላ ምስ መንእሰይ ይብል፣ ወላ ምስ ዓብዪ ይብል፣ ጆኬር እዩ ነይሩ። ወላ ኣብ ደገ እንዲ ዝቕመጥ ነይሩ። ንዑ ደልዮም ኣሽሓት ኤርትራውያን ካብ ርሑቕ፣ ኣብ ዱበይ እዩ ነይሩ። ካብ ኣቡዘቢ ነታ ዕላሉ ክሰምዑ ኢሎም ዓርቢ ዓርቢ መፅዎ ነይሮም። እምቧ። ዝገርመካ እዩ። ናቱ ጽልዋ ክኸውን ይኽእል እዩ። ክኸውን ይኽእል እዩ። ብጣዕሚ። ተረካቢ ዘረብኡ። ተረካቢ ዕላሉ እዩ። ሕጂ ብዙሕ ዕላላት ኢኻ ትሰምዓሉ። ኣነ ሕጂ ዱባይ እዚ ሕክምና ከይደ ከለኹ ብዙሕ ነገር ኢኻ፣ ኣቦኻ ከም ዝገበረ፣ ከም ዝገበረ፣ ከም ዝገበረ፣ ከም ዝገበረ። የዕልሉኻ። እዋ፣ ኩሉ ነይርዋ። ናይ ብሓቂ። ጽቡቕ። እስከ ቡሽ፣ እስኻ ከ ደኣ ናብ ጥበብ በየን ኣተኻ? በየን ኢኻ ኣለሊኻዮ ዝንባለኻ? ናይ ብሓቂ እንታይ እየ ዝብለካ፣ ኣነ ኣብ 77 እዩ ኣብ ከባቢ መንደፈራ ቅነ ሓይላ ቤት ትምህርቲ ናይ መዕፀዊ ቤት ትምህርቲ ተዋስኦ ግበሩ ተባሂልና ማለት እዩ። ወይለይ፣ ጽናሕ እባ። እዋ። ኣስመራ ተወሊደ 68 ዓመተ ምህረት ኢልካኒ። እወ። እስቲ ሕጂ ኸዓ 77 ናብ መንደፈራ ትወስደኒ ኣለኻ። ናብ መንደፈራ ወስደካ ኣለኹ። ሕጂ እንታይ መስለካ፣ ኣስመራ ሕማቕ ኩነታት ስለ ዝነበረ፣ ዕግርግር። ዕግርግር ስለ ዝነበረ፣ ንመንደፈራ እዚ ቅነ ሓይላ ወሪድካ። ከይድና ወሪድና ማለት እዩ። ፋሚሊ። ማዕዶ ማለት እዩ። ማዕዶ፣ እታ ቤት ትምህርትና ግን ቅነ ሓይላ። ቅነ ሓይላ ኣቦሓጎና ኣብ ኣፍታ ቤት ትምህርቲ የእትወና ንዓይን ንምዕባይ ሓወይን። ሕራይ። ሕጂ ኣብዚ ተማሂርና፣ 9 ወርሒ እውን ተማሂርና፣ ናይ መዕፀዊ ቤት ትምህርቲ ድራማ ስርሑ ተባሂልና። ወዲ ክንደይ ዓመት ኣለኻ? ንእሽተይ ኢኻ። ሽዑ ወዲ 11 ዓመት ገለ ክኸውን እዩ። ሕራይ። እዚ ምዕባየ ተጋዳላይ ኮይኑ፣ ኣነ ኣምሓራይ ኮይነ፣ ኣንጻር ክልቴና ኣብዚኣ ጀሚርና። ሕጂ ቀዳመይቲ ማለት እያ እዚኣ። እዚኣ ቀዳመይቲ እያ። እዚኣ ቀዳመይቲ እያ። እዚኣ ከምዚኣ ጌርና ሰሪሕና እታ ድራማ። ሓውኻ ተጋዳላይ፣ ንስኻ ኣምሓራይ። ኣነ ኣምሓራይ። ኣንጻር ክልቴና ሰሪሕና። ሕጂ ታንከኛ ገይሮም እዮም ከማን ኣስሪሖምኒ። ኣብ ክችነ ተጌርካ ደፍኡኒ። ኣብኣ ሕጂ ምስ ተሃረመት እታ ታንኪ ወፂኣ ኣነ ቱታ፣ ከምዚ ናይ ኣምሓራ ቱታ ግደፎ። ሕጂ በዚኣ ጀሚራ። ሽዑ ቆልዓ እየ ነይረ። ብድሕሪ እዚ ምዝላቕ ኮይኑ ማለት እቲ ትምህርቲ ኣስመራ እውን ክሳይ ምስ ኮነ ነስመራ መፂና ማለት እዩ። ካብኡ ከም ብሓድሽ ከዓ ቀዳማይ ኢልና ጀሚርና ማለት እዩ። ትምህርቲ ጀሚርና። ኣብ ግዜ ደርጊ ወላ ሓንቲ ተዋስኦ ኣይተዋሳእኩን። እዛ ናይ ቅነ ሓያላ ቤት ትምህርቲ ገዲፍካ ብድሕሪኡስ ክሳብ ናጽነት ኣይተዋሳእካን? ቅድሚ ናጽነት ሲ ኣይተዋሳእኩን። ኣይተዋሳእካን። ኣይተዋሳእኩን። ተዋስኦ ዝጀመርኩላ 1993 ናይ ኣማኑኤል ገብራይ ኣጂረ ነቓዕ ትብል። ናይ ጋዜጠኛ ኣማኑኤል ገብራይ። እዚ ከማን ብምንታይ እየ ተቢለ መፅየ? ኣዕሩኽተይ ነይሮም፣ በዓል መሓመድ ራን ዑስማን፣ ጀማል ሓምዴ፣ ክብራ ጸጋይ፣ ገረንስኤ ወዲ ኣፍሮ፣ መድሃኔ የማነ፣ እዚኣቶም ስለ ዝነበሩ ቅዱስ ቅንኢ ሓዲርኒ። እዚኦም ሕጂ በይ ትፈልጡ መማህርትኻ ድዮም ኮይኖም? መማህርትና መሓመድ ራን ዑስማን መማህርተይ፣ ክብራ ጸጋይ መማህርተይ እያ ነይራ። መማህርተይ እዮም ነይሮም እዚኣቶም። ሕጂ ንዕኦም ክሪኦም ከለኹ ሲ ብጣዕሚ ደስ እዩ ዝብለኒ ነይሩ። ንሳቶም ቅድሚኡ ሕጂ እንታይ ጀሚሮም ኣሎ፣ መቐረት ትብል ናይ ኢዮብ ነብሲ ምሓሮ ናቱ ጀሚሮም ነይሮም። ክሳብ እዚ ዞባታት እንዳኸድና ንርኢ እንዲና ነርና። ኣነ ይዋሳእኒ ነይረ። ደድሕሪኦም ከይደ ይዕዘብ ነይረ። መጋረጃ ሒዘሎም። ቲፎዞ ኮይንካ? መጋረጃ ሒዘሎም ገለ ነገር ይለኣኣኾም። እዚኣ ነይራ። ደሓር ግን ናይ ኣጂረ ምስ መፀት ነቓዕ ኣብዚኣ ጀሚረ። ተውለ ብርኩታ ናይ መምህር ጣዕሚ ኣረፋይነ በዚ ቀፂልና ማለት እዩ። መድረኽ በዚ ኣትዩ። ስለዚ ናቶም ቅዱስ ቅንኢ ሓዲርካ ምስኦም ደድሕሪኦም ክትኸይድ ጀሚርካ? እወ። ዋላ እውን ካብ ገዛኻ ወፂኻ ዞባታት ምስኦም ክትኸይድ ጀሚርካ? ጀሚረ፣ እወ። እምባ ስድራ ደኣ እንታይ በሉ? እንታይ ክብሉ ደኣ? ብፍላይ ኣደይ እንታይ ኣሎ መስለካ? ከምዚታት መገሻ ኣለና እንድሕር ኢለ እንጀራ ወይ ሽሮ ኣስኒቓ ትሰደኒ ነይራ። ይገርመካ። ናይ ብሓቂ እቲ ሞያ ሲ ስድራይ ኣይጸልእዎን። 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 ናይ ብሓቂ ሞያ እዩ ኸዓ። ኣይጽላእን። ተማሃራይ ዲኻ ነርካ ሽዑ? ኖ። ወዲእካ ኣለኻ? ትምህርቲ ወዲእ ኣለኹ። ወዲእካ ኣለኻ? ወዲእ ኣለኹ፣ እወ። ጽቡቕ። ደድሕሪኦም ክትኸይድ ጀሚርካ። እወ። እዚኦም ኦልሬዲ ተጠርኒፎም ድራማታት ጀሚሮም ዘለዉ ሰባት እዮም እዞም መማህርትኻ። እወ። ንዓኻ ደኣ ሽዑ ብዛ ናይ ኣጅሬ ተዋስኦ ነቓዕ ትኣቱ ደኣ ብኸመይ የእትዮምኻ ደኣ? ብኸመይ ተመሪጽካ? ኣጅሬ እዩ መሪጽዋ። መሓመድ ራን ዑስማን ከኣ ዳይሬክተር ስለ ዝነበረ ሓዛ ኢሉኒ። መቸም እዚ ናይ መድረኽ ድራማ ሕይል ኢሉ እንድዩ። ከባቢ 6 ወርሒ ኢና ትሬኒንግ ጌርና። ልምምድ። እወ፣ ልምምድ። 6 ወርሒ ዝኸውን ጌርና። ዝከረኒ ግራዝማች ኮይነ እየ ዝሰርሕ ነይረ ኣነ። ኣብ ነቓዕ? ኣብ ነቓዕ። ግራዝማች ኮይነ እየ ዝሰርሕ ነይረ። ናይ ብሓቂ እቲ ግራዝማች ሲ ብኸመይ እዩ፣ ዳርጋ ኣነ ኣይኮንኩን ኣቢለዮ፣ መሓመድ ብርሃን እዩ እቲ ዳይሬክተር ናህና ዝነበረ፣ ንሱ እዩ ኣምፂዎ ሰሪዕዎ ክብሎ ዝኽእል ነቲ ናይ ቡሽ ንግራዝማች ማለት እየ። ስለዚ ናይ ዳይሬክተር ሓይሊ ነይርዋ ማለት እዩ። ኣብ ነቓዕ። ኣብ ነቓዕ። ወላ ኣብ ተውለ፣ ኣብ ቡርኩታ እውን። እሱ እዩ መሓመድ ብርሃን እዩ ናህና ዳይሬክተር ነይሩ። ናይ መድረኽ ሓያል ተዋሳኢ እዩ መሓመድ ብርሃን። ብጣዕሚ እየ ደመስግኖ። ዝገርመካ እሱ እዩ ዳርጋ ናብዚ ፊልማት ዓለምሲ ኣውፂኡ። የእቲካ። መጀመርያ መን ሂብካ? ተዋሳኢ ኢልካ ኣበይ ቦታ ነጊሮምኻ? ቀዳመይትኻ እንድያ እዚኣ? እወ። ኣበይ ቦታ ነጊሮምኻ? ኣብ ገዛ ኸንሻ፣ ኣብ ገዛ ኸንሻ ቤት ትምህርቲ ኣብኡ መለማመዲ ነይርና። ምሳብ እውን ሕጂ ፍቕሪ ስለ ዝነበረኒ፣ ከምቲ ዝበልኩኻ ካብ ቅነ ሓየላ ጀሚረ ስለ ዝኾንኩ፣ ፍቕሪ ከዓ ነይሩ። ደድሕሪኦም ምኻድ፣ እቲ ደድሕሪኦም ምኻድ ንገዛእ ርእሱ እኮ ፍቕሪ እዩ። ልክዕ። እወ፣ ድሌት እዩ። እወ፣ ድሌት እዩ። ስነ ጥበብሲ ናይ ግድን እንድዒ ካብዚ ነብሰይ ዝለቀቕ ኮይኑ ኣይስማዓኒ። ናይ ብሓቂ ኣይስማዓኒ። በዚ እየ ከዓ እንድዒ ተወሃሂድና ኣብ ዝኾነ ነገር ክኣቱ ዝደሊ ኣነ። ፍሉይ ኣብ ምውሳእ ጥራሕ ተሰሚዕካ ምስ ሃቡኻ? ብጣዕሚ፣ ብጣዕሚ ተሰሚዕኒ። ናይ ብሓቂ። እወ። ሕጂ ሲ ኣብ ምውሳእ ጥራሕ ደይኮነ፣ ኣብ ምትሕግጋዝ ንሰብ እውን ይፈቱ እየ። ከምዚ ክትኮን ኣለዋ፣ እዚኣ ከምዚ ክትኮን ኣለዋ፣ እዚኣ ከምዚ ክትኮን ኣለዋ። ብጣዕሚ። እሞ ልምምድ ደኣ ምስቲ ፋለማይካ ምዃኑ፣ ንሳቶም ኣቐዲሞም ይዋስኡ ነይሮም እዮም፣ እዞም ክትጠቕሶም ዝጸናሕካ ከኣ ኩሎም ዓበይቲ ተዋሰእቲ እዮም። ኣብ ልምምድ ኣይፈራሕካን ዶ ከመይ? ኣሸጊርካዮም ዶ ኣይሸገርካዮም? ኣይሸገርክዎምን። መምህር ተሎ ተምሃራይ ወላ ሓንቲ ኣይከውንን እዩ። ናይ ብሓቂ። ምክንያቱስ እታ ድመሃረካ ሲ ተምሃራይ ቆብ ንሕና ቢሏ ቆብ ከኣ ብል ነይረ ኣነ። ይርኢ ነይረ። ከም ዝበልኩኻ መሓመድ ብርሃን ዑስማንስ ናይ ብሓቂ ይኣልየና እዩ ነይሩ። ይኣልየና ፍቕሪ ነይርና። ካብ ገገዛና እንጀራ ነምፅእ፣ ሻሂ ነምፅእ። እዚ እቲ ንስነ ጥበብ ሓፍ ኣቢልና ዝገርመካ። ብጣዕሚ። ሽዑ ንመጀመርያ ግዜ ናይ መድረኽ ድራማ ቀሊል ኣይኮነን። ቀሊል ኣይኮነን። ዝተፈላለዩ መዘናኻ ተዋሰእቲ ኣብ ቃለ መሕተት ከም ዝሓበሩኒ ናይ መድረኽ ተዋስኦ ፊት ንፊት ምስ ህዝቢ ትገጥመሉ ዓይነት ጥበብ እዩ። ቀሊል ኣይኮነን። ተተጋጊኻ ተጋጊኻ እዩ። ካትባ ምለሰንባ የለን። ደምረንባ ዝበሃል ነገር የብላን። ስለዚ እታ ቀዳመይቲ ናብ ህዝቢ ዝቐረብካላ ፊት ንፊት ግራዝማች ኮይንካ ደኣ እስከ ነታ ሸዓ ህሞት ዘክራ። ከመይ ነይራ? ኣበይ ቦታ እዩ? ህዝቢ ምስ ረኣኻ እንታይ ኢልካ? ከመይ ነይርካ? እወ፣ መጀመርታ ፈጥፈጥ እንዲኻ ትብል። እቲ መጀመርታ ህዝቢ ምስ ረኣኻ፣ ሕጂ ንሕና ንኽንለማመድ ኢልና ኣብዚ ሲነማ ኣዝመራ እንታይ ንገብር ነርና መስለካ? ተባሃሉ ጭራ ኣለካ ምሽ? ክትለምዶ ኢልካ ነቲ ሰብ ከምዚ ኢና መን ኣትዩ ኣሎ? ብፍላይ ካብ ስድራኻ ተኣትዮም እሞ ኸዓ ዝያዳ ክሳይ ኢኻ ትኾን። ሕጂ ከምዚ ኢልካ ትርኢ። ካብ ኣዕሩኽትኻ ተኣትዮም ትሕበን ኢኻ። ምክንያቱ ክሳይ ኮንካ ክትወፅእ። ሕጂ ናይ ብሓቂ ተሰሚዓትኒ እያ። ተሽዓ። ዳሕራይ ግን ትለምዶ ኢኻ። ናይ መድረክ እኮ ሕይል ካብ ፊልም። ብልክዕ። እዋ፣ ናይ መድረክ ሕይል። ሓደ ግዜ ዘይትርስዓኒ ኣብ ብርኩታ፣ ኣብ ብርኩታ እንታይ ገይረ መስለካ? ኣባሓጎይ በዚ መንደፈራ እንዲ ሕጂ ይሓምም ነይሩ። ኣባሓጎኻ? ኣባሓጎይ። ሕጂ ኣጋጣሚ መድረክ ቀሪብና ክንጅምር ሰብ ኣትዩ፣ ሲነማ ኣዝመራ ሰብ ኣትዩ። ክንጅምር ኢልና ምስ ቀረብና፣ ቡሽ ሰብ ብደገ ደልየካ ኣሎ። ኣነ ኸዓ ሜክኣበይ ገይረ፣ ናይ ግራዝማች ኩሉ ተኸዲነ፣ እቲ ናይ ዶክተር ብርኩታ ነይራ። ተኸዳዲነ፣ እቲ ናይ ዶክተር ገለመለ ኩሉ ተኸዳዲነ፣ ቡሽ ብደገ ሰብ ደልየካ ኣሎ። ነቲ ተላኢኹ ድመፀ፣ መድሃኒ ይመስለኒ ሽዑ ተላኢኹ ድመፀ። ስማዕ፣ ናይ ሞት ተኾይና ከይትነግሩኒ። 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 ክውዳእ ኣለኒ። ምክንያቱ እቲ ህዝቢ ዓቢ ኣውዲየንስ ኣትዩ ዘሎ። ከይትነግሩኒ። ከይዶም እንታይ ኢኻ ደሊኻያ ኢልዎ መድሃኒ ነቲ ዝመፀ ልኡኽ። ዝመፀ፣ ተላኢኹ ዝመፀ። ኣይ ኣነስ ካብ ሓወይ እየ ተላኢኸ። ሓወይ ሽዑ ኣበይ ነይሩ? ኣብ ኩዌት እዩ ነይሩ። ኣብ ኩዌት፣ ኦኬ። ኩዌት ነይሩ። ኣነስ ካብ ሓወይ እየ ተላኢኸ መፅየ። ዝገርመካ ሰዓት እዩ ልኢኽለይ እቲ ሓወይ። ሰዓት ልኢኽለይ። ሕጂ መድሃኒ ይመፀኒ። በቲ ድሕሪት ይመፀኒ። ካብ ሓውካ ዝተላኣኸ እዩ። እሞ እንታይ ትብሉ እኹ ተቐበሎ እንዶ እብል። ሕጂ ኣነ ታሴራ ብለካ ኣሎ ብል ይብለኒ። ታሴራ ኣውፅአ ይህቦ ንመድሃኒ። እታ ሰዓት ሒዝለይ መፂኡ ዘይርስዓ ኣብኣ ኣብታ ናይ ዶክተር ገይረ እታ ሰዓት ተዋሲኤላ ዝገርመካ ዘይርስዓ። ሻዕ ንሻዕ መፂኣትካ ሻዕ ሻዕ ኣብኣ ከለኹ ርሕስቲ ሰዓት እያ። ናይ ብሓቂ ዝገርመካ። ምስ ዶክተር ምዃንካ ኣትሒዝካያ ዝፀናሕካ ገፀ ብጣዕሚ ፅብቕቲ ሰዓት ከኣ። ሰዓት የግብር እዩ። እወ፣ ናይ ብሓቂ፣ ናይ ብሓቂ፣ ናይ ብሓቂ። ሰዓት ኣይነበረትን፣ ፅብቕቲ ሰዓት እያ። ስጋዕ ብሕጂ ካብ ኣእምሮይ ኣይትሃስስን እታ ሰዓት እያ፣ ዝገርመካ። እሞ ሓውኻ ደኣ እንታይ በለ? ነጊርካዮ ዶ እዚ ታሪኽ ዳሕራይ? ነጊረዮ፣ ነጊረዮ። እወ፣ ነጊረዮ። ነጊረዮ፣ ኩዌት እዩ ነይሩ ሽዑ። ነጊረዮ። ናይ ብሓቂ ዝገርመካ እዩ። እስከ ፅቡቕ። ኣብ ነቓዕ ፅቡቕ፣ ቀዳመይትኻ እያ፣ ፅቡቕ፣ ምስ ወፅእኻዮ ብርኩታ መፂኣትካ ማለት እዩ ብድሕሪኡ። ተወለ ነይራ፣ ድሕሪ ብርኩታ። ብርኩታ መፂና። ብርኩታ፣ እወ። ኣብዚ እንደበረካ ገፀ ባህሪ ኸ ከመይ ይመስል ነይሩ? ከመይ ተዋፂእካዮ? ኦኬ፣ ካልኣይ ሳልሳይ እዩ። ከመይ ተዋፂእካዮ? ነዚ ገፀ ባህሪ ኸ እንታይ ተዋሂብካ ነይሩ ሽዑ ናይ እንድዒ ዳርጋ እንድዒ ካብኡ ድዩ ተፈጢሩ ክትብሎ ትኽእል ወላ እንታይ ኢኻ ክትብል? ሓደ ናይቶም ዳይሬክተራት ኣሎ እንዶ እቲ ሕይልነት፣ ንሱ እዩ። ከምዚኣ ግበር ክብሉካ ከለዉ ሲ ናይ ግድን ኢኻ ክትመስል ዘለካ። ከምዚኣ ከምዚኣ። ዳሕራይ እቲ ንባብ ምስ ኣንበብካዮ ንገዛ ርእሱ ይመፀልካ እዩ። ይመፀልካ እዩ። ዳሕራይ ኣነ ኣብ ፅሙው ዝበለ ቦታ ከይደ ዓው ኢለ እየ ትለማመድ። ዝለማመድ። ወላ ገዛ ዓፅየ ዝለማመድ። ዳሕራይ ወላ ቬትሮ እንዳረኣኹ እቲ ፋሻል ኤክስፐሪንስ እንታይ ይመስል ተምፅኦ። እዋ፣ ዘይትርስዓኒ ሕጂ ሓንቲ ኣብ ፊልሚ ትማሊ ክንሰርሕ ከለና፣ ነብሲ መሓር ርእስያ ፀጋይ፣ ፍሉይ ክትከውን ኣለካ ኢሉ ናይ ፍንጫ ምንቕናቕ ኣምፂኡለይ ነይሩ። ከምዚ ፈርፈር ምባል። ክዛረብ ከለኹ ክሓርቅ ከለኹ ከምኡ ፈርፈር፣ ከምኡ ትገብር ኣሎ ሰብ። እወ፣ እወ፣ ልክዕ። ሕጂ እዚኣ ኣልምዳ ኢሉኒ ነይሩ። ዳርጋ ኣብቲ ሽዑ ተለሚዳ ነይራ፣ ከይዳ ነይራ። ትሓርቕ ከለኻ ትሓርቕ ከለኻ፣ እወ። ሕጂ ይመፀልካ እዩ። ዝያዳ እቲ ዳይሬክተር ዝሃበካ እዩ እቲ ክሳይ ዘብለካ። ከተድምዖ ትኽእል ብኸምኡ እዩ። ልክዕ። እስከ ምናልባት ናይ መድረክ ትዋሳእ ከለኻ ከም ዝበልናዮ ከቢድ እዩ። ግራዝማች ኣይኮንካን። ግራዝማች ኮይንካ ክትዋሳእ ቀሊል ኣይኮነን ማለት እየ። መንእሰይ ለይለይ መንእሰይ ኢኻ ዘለኻ ሽዑ ግዜ። መንእሰይ ከለኻ ናይ መንእሰይ ገፀ ባህሪ ክወሃበካ ፀገም የብሉን። ሓቀይ ማለት እዩ። ዋላ ጥበብ የድልዮ እንተኾነ ይፎክስ ኮይኑ ይስማዓኒ። ግራዝማች ዘይኮንካ ግራዝማች ትወሃብ ከለኻ፣ ዶክተር ዘይኮንካ ዶክተር ትወሃብ ከለኻ፣ ባህሪኻ ለዋህ ከሎ ጨካን ኮይንካ ክህቡኻ ከለዉ ብዘን ናይ መድረክ ድራማ ሲ ብኸመይ ትኽእሎ ነይርካ? ካበይ ተምፅኦ? እወን ሓደ እንታይ መስለካ፣ ኣብ ድራማ ክትሰርሕ ከለኻ በይንኻ ጥራሕ ኣይኮንካን። ክሩ ኣለዉ ማለት ሲ ሜክኣፕ ዝገብሩ ኣለዉ። ናይ ግድን ከተእምን ኣለካ። ኣከዳድናኻ ንገዛእ ርእሱ ናይ ግራዝማች ወላ እቲ ቆቢዕ፣ እቲ ክሳይ ኣመፃፅኣ፣ ካቦ ዲኻ ክትገብር እዚታት ናይ ብሓቂ ነቲ ተዋሳኢ እውን ነቲ ተዓዛባይ የእምኖ እዩ። የእምኖ እዩ። የእምኖ እዩ። እዚታት እዩ። እዋ። እስከ ሕጂ ንሓደ ተዋሳኢ እንታይ ዓይነት ገጸ ባህሪ ሒዙ ከም ዘድምዕ እቲ ናቱ ግዳማዊ ኣቃውማ ይሕግዞ እዩ። እዋ። ሓቀይ? ግዳማዊ ኣቃውሙስ ይሕግዞ እዩ። ንዓኻ እውን ብኣቃውማኻ መዚኖም፣ ኣቃውማኻ መዚኖም፣ ኣነ ኣይኮንኩን፣ እቶም ናይ ጥበብ ሰባት መሳርሕትኻ እዮም። ቡሽ ኮሜዲ ኣዝዩ ዘድምዓሉ ዓይነት ጥበብ እዩ ዝብል ርእይቶ ሂቦምኒ። ስለዚ መድማዕኹ ዶ እወ ኢልካ ትኣምን ኮሜድያን ኮይንካ? እወ፣ ኣነ እንታይ መስለካ ምበልኩ፣ ኮሜዲ ጥራሕ ደይኮነስ ኣብ ትራጀዲ፣ ኣብ ካልእ ካልእ እውን እንተ ደኣ ክእለት ሂብካሲ ከተድምዕ ትኽእል ኢኻ። እወ። ግን ክሳይ የድልየካ፣ ሓይሊ የድልየካ። ናይ ብሓቂ። ኣብ ኮሜዲ ጥራሕ ደይኮነሲ፣ ወላ ኣብቲ ዝተፈላለዩ ፊልማት ገለ መለ ገለ ገለ፣ ናይ ብሓቂ ዳይሬክተር ተሓጊዝካስ ዘይትኾነሉ ነገር የለን። ስለዚ ሓቆም እዮም፣ ከድምዕስ ክእል ነይረ እየ። ክመስ ይኽእል እየ ኢኻ ትብል። ኣነ ከምኡ ኣይብልን እየ፣ ናይ ብሓቂ። ኣምላኽ ይሓግዝ ጥራይ እዩ፣ ከምኡ ንክንከውን። እስኪ ኣብ ኮሜዲ ዘለካ፣ ኣብ ጥበብ ናይ ኮሜዲ ክሳብ ክንደይ ተሳታፍነት ከ ናትካ? ከመይ ተሳቲፍካ ኣለኻ? ብዙሕ እየ ሰሪሐ ዘለኹ። ጽቡቕ፣ እስከ ዳ ዘርዘርና ንኸይድ። ብፍላይ ምስ ጂጂ፣ ምስ ሓጎስ ዚኒኖ፣ ብዙሓት ኮሜዲ እየ ሰሪሐ ዘለኹ። እወ። ዝገርመካ። እወ። ኮሜዲ እስከ ናይ ብጣዕሚ። ሱዚኖ ክንጅምር። ምስ ሱዚኖ እንታይ እንታይ ዓይነት ኮሜዲ ኢኻ ሰሪሕካ? ብዙሓት እየን። እወ። ካብ ጎደና ምንባር፣ ካልእ እውን ሕጂ ስማተን ክዝክረን፣ ጓልኩም ሃቡና። እወ። ጓልኩም ሃቡና። ብዙሕ ሰሪሕና። እወ፣ ብዙሕ ሰሪሕና ኢና ምስ ሓጎስ እውን። ብኸመይ መጺእካ ተጠላብነት? ሕጂ ሓጎስ ብኸመይ መጺእካ? ኮሜድያን ምዃንካ ፈሊጡ ድዩ መጺእካ? ብኸመይ መጺእካ? ኣይ፣ ኮሜድያን ምዃነይ ሓጎስ ኣይፈልጠን እዩ። ዳሕራይ እዩ ርእዩኒ። ብፍላይ ኣነ ደይ ትርስዓኒ ሚልዮነር ትብል ናይ ክሳይ ነይራ። ናይ በዓል ናጽነት ዝሰራሕናያ። እወ። ሓደ ተዋሳኣይ ጎዲሉና። ሓደ ተዋሳኣይ ጎዲሉና። እወ። ሕጂ እንዳ ሰብ ገዛ ኢና ከዓ ለሚና። ዝገርመካ። ትሰርሕሉ ሳላ ሰብ ገዛ፣ እወ። እንዳ ሰብ ገዛ ኢና። ሽዑ ኣነ ኣካየዲ ስራሕ እየ ነይረ ናይ ሓጎስ ዚኒኖ። እወ። ሕጂ እንዳ ሰብ ገዛ ለሚና ሓደ ተዋሳኣይ ዘየገድስ ስሙ ይጠልመና። ኣይመፀን። ኣይመፀን። እታ ገዛ እቲኣ ከዓ ከተምልጠና ኣይደለናን። እወ። ሓጎስ ዝገርመካ ሽዑ ዝኾነ ክነግረካ ኣይክእልን እየ። ሓሪቑ እዩ። ሓሪቑ እዩ። ኣይሓርቕን እዩ። ግን ሽዓ በቃ ተስሓቁ እዩ ከዓ። እንዳ ሰብ ገዛ ለሚንካሲ ብጣዕሚ ክሳይ። እሱ ከይመፅእ ከዓ ኣይትስራሕን እያ። ኣይስራሕን። ኣነ ክኣትዋ ኢለ። ሽዑ ሃንደበት። በቃ ክኣትዋ ኢለ። እወ። ሓጎስ ከምቲ ዓይነት ሰሓቕ የለን። ኣነ ዝገርመካ ምስ ሄለን ሪያሌ ግደፎ ሰሓቕ ሞይቶም እዮም። ሓደ እቲ ካዳድናይ ድዩ ክኸውን ይኽእል ወላ እቲ ክሳይ በቃ ግደፎ ተቐይሩ ሓጎስ ከምዚኣ ኢሉ። ሰሓቕ። ኣንቲ ቡሽ እንደርኣዮ፣ ቡሽ እንደርኣዮ፣ ቡሽ እንደርኣዮ። ተፀቒጠ በቃ ግደፎ። ሕጂ ብኸምኡታት ኣቢሉ ከውን ናብ ሓጎስ ከዓ ናብታ ክሳይ ኣእትዩኒ። እሳ ከዓ ኣቲኻያ? ተዋሲእኻያ ሽዑ? ተዋሲእያ። ዋ፣ ዋ፣ ዋ። ዋ። እቲ ዲያሎግ ገለ መዓስ ኣፅኒዕኻዮ? ኮሜዲ እንድዩ፣ ሕፅር ኢሉ እንድዩ። ሕፅር ኢሉ እዩ። ሕፅር ኢሉ እዩ። ሽዑ ንሽዑ ርኢኻ? እዋ። ኣብኣ ከለኻ? ሕጂ እዋ፣ ሽዑ ኣብኣ ከለኹ ርእያ። እዋ። ምክንያቱ እተን ዝብለን ዝነበረ ከዓ ኣነ ደድሕሪኦም እኸይድ ስለ ዝነበርኩ፣ ኣብ ልምምድ ሪኦም ነይረ እየ። ይፈልጣ እየ ከዓ፣ ሕፅር ኢላ ነይራ። ወላ ሓንቲ ኣይፀገመትንን። ሕጂ እሱ ኣብ ምንታይ ስሒቑ ዝያዳ ሓጎስ? እዋ። ኣብቲ ዲያሎግ እኮ ኣይኮነን። ኣብቲ ኣክሽን እቲ ክሳይ ስሒቑ። ዝያዳ ስሒባቶ። በቃ ክሪኣ ከለኹ ሕጂ ኣነ ንገዛእ ርእሰይ ይስሕቕ። ይስሕቕ። እዋ፣ ኣላ ተሳኢላ ኣላ። እዋ። ዝገርመካ። ይስሕቕ። ብድሕሪኡ ሒዝካ ሓጎስ ማለት እዩ። ሒዝና ሓጎስ። ሓጎስ ምስ ገሸ ጂጂ ከዓ። ጂጂ ከዓ ተቐቢልካ ብድሕሪ? ጂጂ ተቐቢልኒ። ምስ ጂጂ እንታይ እንታይ ኢኹም ትሰርሑ ዘለኹም እስከ? ምስ ጂጂ መጀመርታ ዝተዋሰእኩላ እሸናሒት ትብል እያ። እሸናሒት። እዋ። እዋ። ኣነ ዋርድያ ኮይነሲ ንሱ ካብ ገዝኡ ሰብ ሰሪቑ ኣዋልድ ሒዙ ዝኣቱ እያ። ሕራይ። ወላ እዞም ኮሳተረ ሕጂ፣ እዞም ኮሳተረ የልዕልዋ እዮም፣ ከምኡ ብልዎ እዮም ንጂጂ። ብጣዕሚ መስሓቃት ኣለዋ። እዋ። ሕጂ ረሲዐን። ብጣዕሚ ርኢኻያ ዶ ትኸውን እሸናሒት? እሸናሒት። ርእያ ክኸውን ይኽእል። ናይ ጂጂ ዳርጋ ዝበዝሕ ተዋስኦ ርእዮ እንዲ ርእያ ክኸውን ይኽእል እየ እንተዘኣዘኪርያ። እዋ። እዋ። ብገንዘብ ገይሩ ንዓይ ይጥብረኒ እዩ። ይጥብረካ፣ ይወፅእ ካብ ገዛ። ካብ ገዛ ኣዋልድ የእቱ። የእቱ፣ ዘኪረ ኣለኹ። እዋ፣ ኣዋልድ የእቱ። እዋ። ኣብኣ ጀሚረ ናይ ጂጂ። ናይ ጂጂ። እዋ፣ ኣብኣ ጀሚረ። እዋ። ጂጂ ከ በቲ ናይ ሓጎስ ሲዚኖ ዝረኣዮ ድዩ መፂእካ? ኣጋጣሚ። እዋ። ኣጋጣሚ እዩ እምበር ርእየዮ ኣይብልን እያ። ሕጂ ጂጂ እንታይ ይብለኒ ኩሉ ግዜ፣ ቡሽ ቀደም ክፈልጠካ ነይርኒ። ይብለካ። እዋ፣ ቡሽ ቀደም ክፈልጠካ ነይርኒ። ሕጂ ኣብ ምንታይ ይመስለካ? ኣነ ንስራሕ ኣቕሊለ ይርእዮን እየ። እዋ። ስራሕ ተኮይኑ ስራሕ እዩ። ልክዕ። ስራሕ እዩ። ምክንያቱ ከምቲ ካልኣዊ ስራሕ ክትሪኦ ኣለካ። እዋ። ብጣዕሚ ክቡር እዩ ስነ ጥበብ ስለ ዝኾነ ከዓ፣ እቲ ሰብ ስለ ዝፅበየካ። ልክዕ። ሕጂ በዚኣ ሕጂ ጂጂ ኩሉ ግዜ ቀደም ክፈልጠካ ነይርኒ ቡሽ ይብለካ። እዋ፣ ከማይ ዝብል። ብድሕሪኡ ከ ቀፂልኩም ጂጂ? ቀፂልና ስጋብ ሕጂ። እዋ። ስጋብ ሕጂ ብሓንሳእ ንሰርሕ ኣለና። ምስ ናይ ዝጊ እውን ትሰርሑ ኣለኹም? እዎ፣ ንሰርሕ ኣለና። ንሰርሕ ኣለና። እሞ ኣብ ናይ ዝጊ ዘለካ ተራ ከ ከመይ ድመስል? እስከ እወ፣ ኣብ ናይ ትብሎ ገፀ ባህሪ ትፈትዎ ዲኻ? ከመይ? እወ፣ እቲ ካራክተር ክህቡኻ ከለዉ ትሪኦ እንዲኻ፣ ተንብቦ እንዲኻ? እወ። ፈትየዮ። እወ። ድሕን ፈቲኻ ኢኻ ክመፅእ ዝኽእል። ልክዕ። ክመፅእ ዝኽእል። እወ። ሕጂ ኣቶ ዕብዮ ዝበሃል ኣለዉ ኣብቲ ካራክተር። ብጣዕሚ ሓደ ርጉም እዩ፣ ጨካን እዩ። እወ። ቡሽ ኣይኮነን። ናይ ድራማ ቡሽ እዩ። እሱ ናይ ድራማ እዩ። ናይ ድራማ እዩ። ዝገርመካ እዩ። ሕጂ ናይ ዝጊ ምስ ናይ ጂጂ እዚኣ ንስራሕ ኣለና ማለት እዛ ናይ ኣቶ ዕብዮ ጨካኒት ገፀ ባህሪ። ገፀ ባህሪ። እዋ። እዋ። ድሮ ጀሚራ ትኸይድ ኣላ፣ ትቕፅል ኣላ ማለት እዩ። ፅቡቕ። እስከ ሓደ ዓይነት ገፀ ባህሪ ሒዙ ነዊሕ ክፋላት ዝሰርሕ ኮሜድያን ክትከውን እንተትሕረ ነይርካ? ሓንቲ ገፀ ባህሪ ሒዙስ፣ ንኣብነት ኣብ ዕብዮ ኮይንካ ትሰርሕ ኣለኻ ኣብ ናይ ዝጊ። እዋ። ኣብ ካልእ ተኸታታሊ ከምኡ ነዊሕ ድኸይድ ከዓኒ ካልእ ኮሜዲ ከዓ ክመፅኣካ እዩ። ካልእ ከዓ ክመፅኣካ እዩ። ሕጂ ዝተፈላለየ ገፀ ባህሪ ይመፅኣካ ከም ምርጫ ማለት እየ ንዓኻ። እዋ፣ እዋ። ኣብ ሓደ ነዊሕ ዝኸይድ ናይ ኮሜዲ ክፋላት ሓደ ገፀ ባህሪ ሒዝካ ክትኸይድ ኢኻ እንተትበሃል ነይርካሲ፣ እንታይ ዓይነት ገፀ ባህሪ ምመረፅካ ነይርካ? ዝገርመካ፣ በያን ጨካን ኣይኮነን። ግን ኣነ ናይ ጭካነ ዘሎ ፊልም ይፈቱ። ጨካን ኮይንካ ትዋሳእ? ጨካን ኮይነ ክሰርሕ፣ መርማሪ፣ እዚታት ኮይነ ክሰርሕ ደሊ። ባህ ብለካ። ኣብቲ ኮሜዲ ዋላ? ዋላ ኣብ ኮሜዲ። ኣብ ኮሜዲ ዋላ፣ እዋ። ኣብ ኮሜዲ ሕጂ እንዳሰሓቐ ክሳይ እንዲ ዝገብረካ፣ እንዳሰሓቐ፣ ዋላ ጨካን ከሎ እንዳፀላእካ ሲ ይስሕቕ፣ ኮሜዲ ምዃኑ ከዓ ኣይርስዖን እዩ እቲ ተዓዛባይ። ኣይርስዖን እዩ። ሕጂ ጨካን ኮይነ ክሰርሕ። ስለዚ ዋላ ኣብ ኮሜዲ እውን ጨካን ኮይነ እየ ክዋሳእ ዝደሊ ኢኻ ትብል። በቃ። ጨካን ኣስሓቓይ። እወ፣ ጨካን ኣስሓቓይ። እንዳሰሓቐ ሲ ዘብለካ ማለት እዩ። እወ። ሕጂ ሲ በዓል ጂጂ ከዓ ኣፀቢቖም ከጨክኑኒ የብሎምን እየ ዝብላ። የብሎምን። እዋ። ቁሩብ ኣፍኩስ ኣብሉኒ። ኣፍኩስ ኣብሉኒ እየ ዝብሎም ኣነ። ታቢሮኹም ሲ ኣፍኩስ ኣብሉዋ እየ ዝብሎም። ኣትርር ኣይተብሉ ኣብ ናተይ ክትበፅሑ ከለኹም። ክትበፅሑ ከለኹም መሊስኩም ኣይተጨክኑኒ። እዋ። ፅቡቕ። ንምንታይ ኮሜዲ ዘይትፀቕጠሉ ቡሽ? ኣብ ኮሜዲ ጥራሕ ክፀቅጥ ኣይደልን እየ። ምክንያቱ ኣብ ትራጀዲ ከም ዝበልኩ ሓንቶይ፣ እዋ። ኣብ ዝተፈላለየ እየ ክፀቅጥ ዝደሊ ኣነ። እዋ፣ እዋ። ሓደ ተዋሳኣይ ተዋሳኣይ ከብሎ እንተ ደኣ ኮይኑ፣ እዋ። ነቲ ዝተዋሃቦ ተላቢስዎ ዶ ኣይተላበሶን፣ መፂዎ ዶ ኣይመፆን። ድሕን ደስ ዘይበለካ እኮ እቲ ክሳይ፣ ይቐኒለይ ኢልካ እኮ ትመልሰሉ ትኽእል ኢኻ ነቲ ደራሲ። እዋ። ስለዚ ሲ ትላበሶ ተኾንካ ግን ግድን ኢኻ ክሳይ ክትቃለሰሉ ኣለካ። እዋ። ክተምፅኦ። እዋ። ዘይተረዳእካ ተሎ ከዓ ርዳእኒ ክትብሎ ኣለካ። ዳሕራይ ዳይሬክተር ከዓ ይሕግዘካ እዩ ኣብ ከምዚታት። እዋ። እዋ። ፅቡቕ። እስከ ሕጂ ኣብ ኮሜዲ ኢና ክነዕልል ፀኒሕና ንጥር ኢልና እሞ ናይ መድረኽ ድራማ ከምዚ ዝበልካኒ፣ ምስ ብርኩታ፣ ነቓዕ፣ ነቓዕ፣ ተውለ፣ ተውለ። ድብላ ድራማታት ሰሪሕኻ። ህይወት ናይ መድረኽ ድራማ ደኣ እሞ ትናፍቆ ዶ? ከመይ ትዝክሮ እስከ? ብጣዕሚ። ብጣዕሚ እየ ዝናፍቆ። እዋ። ምክንያቱ ገለገለ ብህይወት የለውን ሕጂ ሰባት። ኣዝዩ ይረኣየካ እዩ። እዋ። እቲ በዓል ነቓዕ በዓል ተውለ ዝሰራሕናዮ ምስ ኣጂረ እውን ንዘራረብ ኢና። ብፊልም ደረጃ ተንሰርሖ። ናይ ስክሪፕት ናይ ፊልም ዘይትገብሮ ብሎ ሕጂ ንኣጂረ ኣነ። እዋ። ትናፍቆ፣ ከመይ ትናፍቆ? ምክንያቱ ከም ዝበልኩኻ ገለገለ ተዋሳእቲ ምሳና የለውን፣ ብህይወት የለውን። ይረኣዩኻ፣ ገለገለ መገሻታት ኣለዎም። እዋ። ሕጂ ወላ ኣብዚ ደገ ዘለዉ ኣዕሩኽትና ማሕበር ግበሩ እዮም ዝብሉና ንዓና። ክሳይ እታ ማሕበር ትያትር ጭራ ብርሃን ሲ እዋ። ክትጠፍእ የብላን። የብላን። እዋ። ፍቕሪ እዩ ናይ ብሓቂ መድረኽ ሲ ብጣዕሚ ፍቕሪ እዩ ዝፈጥረልካ። ነዊሕ ግዜ እውን ነዊሕ። ልምምድ ብሓንሳብ ትገብሩ እዋ። ኢኹም። እዋ። ዝከረኒ ኣነ ናይ መድረኽ እንዳሰራሕና ከለና፣ ሓሙሽተ ሰባት 20 ሰነ፣ 20 ሰነ ዓዲ ያዕቆብ ዝነበረትላ እዋ። ሓሙሽተ ተዋሳእቲ ካብዚ ብእግርና ናይ ሰማእታት ዝኽሪ ብእግርና ተጓዒዝና ባፅዕ ኣቲና። ኣባላት ናይታ ማሕበር። ናይታ ማሕበር ጭራ ብርሃን። ካብ ኣስመራ ተበጊስኩም? ካብ ኣስመራ ተበጊስና። ዕለት 14 ተበጊስና። ዕለት 19 ኣስመራ ኣቲና። ኣበይ ኣቲኹም? ኣስመራ። ካብ ባፅዕ። ካብ ባፅዕ ተበጊስኩም? ካብ ኣስመራ ንባፅዕ ከይድና። ንባፅዕ ከይድኩም? ከይድና። ብእግርኹም? ብእግርና። ክልተ ለይቲ ዲና ገለ ሓዲርና ከዓ ብእግርና ከዓ 19 እታ ናይ ሽምዓ ኣስመራ ኣቲና። 20 ሰነ ዓዲ ያዕቆብ። ዋእ። ዝገርመካ እዩ፣ እቲ ፍቕሪ ረኣይ። ማልያ ሓደ ዓይነት ተኸዲንና፣ 1993 ኢና፣ I think። ስለዚ 115 ኪሎ ሜተር ብእግርኹም ከይድኩም መጀመርያ? ንእስነት ነይረ እያ። እዋ። ብድሕሪኡ ከዓኒ 115 ኪሎ ሜተር ከዓ ነስመራ ተመሊስኩም። ተመሊስና። ብድሕሪኡ ከዓ ንዓዲ ያዕቆብ ቀፂልና። ቀፂልኩም። እዋ። ሓሊፍኩሞ እዚ ኩሉ መንገድታት ደኣ እሞ 110 ዝገርመካ እዩ። ኣብ መንጎ ገለገለ ተጋደልቲ ናይ ፍሉይ ጉዳይ ዝበሃል ኣብኡ እንዳተመገብና፣ ህዝቢ እውን እንዳተቐበለና ብጣዕሚ ባንዴራና ሒዝና ሓደ ዓይነት ክዳን ተኸዲንና ኢና ከይድኩም። ከይድና፣ እዋ። ኣርባዕቲኹም በይንኹም እዮም? ሓሙሽተ። ሓሙሽተ ሰባት። እዋ፣ ሓሙሽተ ሰባት። ሓምሻይና ካብ ደገ ዝመፀ ሰብ እዩ ነይሩ፣ ቲፎዞ። ቲፎዞ እዩ ነይሩ። በቃ። እዋ። ከምዚ ጌርና። እቲ ሓሳብ ብመን ተበጊሱ? ሽዑ ክሳይ ትወኒ ነይሩ እንዲ? ትወኒ ነይሩ። ብኸመይ መፂልኩም ማለት እየ? እዎ፣ ከምዚ ን20 ሰነስ እንታይ ንግበር፣ እንታይ ንግበር፣ እንታይ ንግበር ተባሂልና። እሞ መዘከርታ ክትኮነናስ ንባፅዕ ደይ ንኸይድ ተባሂልና ኢና። በዚኣ እያ ተበጊሳ እታ ሓሳብ። ዓባይ ዝኽሪ እያ፣ ናይ ብሓቂ። ዝገርመካ እቶም ካልኦት ኣባላት ኣብቲ ማሕበርና ኣብቲ ናይ ልምምድ ንገብረሉ ብኽብሪ ፋንዮሙና ኣዴታትና ከይተረፈ ስጋዕ ሕጂ ስእሊ ኣሎ። ኣበይ ተቐቢለናና? እዚ ብለኮ ባፅዕ ፊየሪ ሒዘን ኣዴታትና። ተቐቢለና። እወ፣ ኣዴታትና። ጎረባብትና ከይተረፈ ስእሊ ኣሎ። ዝገርመካ እዩ። ናይ ብሓቂ። ስእሊ ኣሎ፣ ዕምባባ ሒዘን ኣብኣ ተቐበላና። እሞ ቡሽ ከመይ ኢኻ? ንፉዕ ከያዳይ እግሪ ኢኻ ነይርካ? ወይ ኣግሪ ሽዑ ኢኻ? ከያዳ እየ ነይረ፣ ከያዳ እየ ነይረ። ከያዳ እየ ነይረ። ሕጂ ኣቑርብ ክሳይ ቢላ እምበር። ከያዳ ኢኻ ነይርካ። ዳርጋ ንዘርእሰናይ ምሓለፍክዎ ነይረ። ዘርእሰናይ ይጎይ፣ ብእግሩ ይኮነ ንቕልጥፍ። እዎ እሞ፣ ትጎይ ነይርኩም ዲኹም? ዋ፣ ከይቅየመኒ እምበር ኣነ መቐደምኩ። እስከ ቡሽ፣ ናይ መድረኽ ድራማ ከም ስትብሎ ዘለኻ ቀሊል ነገር ኣይኮነን። ዝነበረ ፍቕሪ ክተዕልለና ጸኒሕካ። ኣብ ናይ መድረኽ ድራማ ዝነበረ ክፍሊትኩም ብዙሕ እዩ ሰሚዐ እሞ፣ ኣዚኻ ኢኻ ብዙሕ ትኽፈል ነይርካ ሰሚዐ። ኣብ መድረኽ? ዋ። መሊስና እምበር ንሕና ነዋፅእ ነርና። ክፍሊት ኣይነበረን መድረኽ። ንኽትክፈል ኢልካ ኣይትሓስብን ኢኻ። ከመይ ጌርካ ነቲ ንመዋስኢ ዝኾነካ ኣቑሑት ትገዝእ መሳርሒ ኢኻ እምበር ንኽትክፈል ኢልካ ኣይትብልን ኢኻ። ካብ ገዛና ከም ዝበልኩኻ እንጀራ ነምፅእ ነርና፣ ሽሮ ነምፅእ ነርና። በተን ኣታዊ ተረኸባ ከዓ ገለ ኣቑሑት ተድልዩና ወይ ግብጃ ገለ እዚአን ኢና ንገብር፣ ወላ ሓንቲ። ሕጂ እኮ እቲ ክፍሊት መፂኡ ዘሎ። ንወኒ ንፍቕሪ እዩ ስራሕ ነይሩ ሽዑ። ንወኒ ንፍቕሪ። ብሉፅ ስራሕ ከዓ ትሰርሑ ነይርኩም። ናይ ብሓቂ። ብጣዕሚ። ንምዕባላዊ ድራማ እውን ነይርካ ኢኻ፣ ኣብቲ ምዕባላዊ ድራማ ተባሂሉ ንዞባታት መገሻ ክኽየድ ከሎ እውን ነይርካ። እስከ ትምህርቲ ቀሲምኩም ነይርኩም፣ እስከ ብዛዕባኡ ከዕለኒ ከመይ ከመይ? እዋ፣ ምዕባላዊ ድራማ 1995 ካብ ሳዋ ዝተመለስናሉ እዩ። ናይ 3 ወርሒ ብባህላዊ ጉዳያት ህግደፍ ሓንቲ እንግሊዛዊት ዶክተር ጄን ናይ 3 ወርሒ ኮርስ ሂባና። ውፅኢት ናይዚ ናብ ዞባታት ናይ 2 ወርሒ ዑደት መሬትን መርዓን ዝብላ ናይ ወዲ ኸዳ ድርሰት ድርሰታት፣ እዋ። ሒዝና ተጓዒዝና። ካብዚ ምዕባላዊ ድራማ እንታይ ከሲብካ ተይልካኒ ንዓይ፣ ናይ ብሓቂ ኣብ ምውሳእ ጥራሕ ዘይኮነሲ ነቲ ኣውዲየንስ ከመይ ጌርካ እቲ ድምፅኻ ተስምዖ። ሽዑ እንታይ ኢና ንጥቀም ነርና? ነቲ ኣውዲየንስ ኣብ ጎቦ ንገብሮ። ኣብ ጎቦ ኮፍ ተብሎ። ኣብ ጎቦ ኮፍ ነብሎም። ንሕና ብድምፅና ጌርና ባውዛ ጥራሕ ኢና ንወልዕ እምበር ማይክሮፎን የለ ገለ የለ። ማይክሮፎን የለን። የለን። እሞ ዓው ክትብል ኣለካ ማለት እዩ። ዓው ክትብል ኣለካ። በቃ ይስማዕ ከዓ፣ እሳቶም ከዓ እቲ ፍቕሪ ነይሩ፣ እቲ ወላ እቶም ናይቶም ተዓዘብቲ ከምዚ ኢሎም እዮም ዝሰምዑኻ። ወላ ሃመማ ክሓልፍ ኢኻ ትሰምዖ ሽዑ። ዝገርመካ። ሽዑ ብመንጎኦም ከዓ እቲ ምዕባላዊ ድራማ ከምኡ እንዲ ብመንጎኦም ከዓ እንዳተቆየቕካ ትወፅእ ከምዚታት እዩ ነይሩ። ተመሲጦም እዮም ዝከታተሉኻ። ድርብሽ የለ፣ ገለ የለ። ኣብታ ትስሓቓ ስሒቖም ጠጠው። ናይ ብሓቂ ብጣዕሚ ምዕባላዊ ድራማ ፍቕሪ ነይርዎ ስሙ። ጽቡቕ ዘዘክሮ እዩ። እዎ፣ ናይ ብሓቂ። ጽቡቕ። ካብ ናይ መድረኽ ድራማ ደኣ እሞ ብኸመይ ናብ ፊልም ተሰጋጊርካ ሽዑ? ካብ ናይ መድረኽ ኣብ ሽሕን ክንደይ ናይ ወደይ? 96 እያ መስለኒ፣ 96። ደይትርስዓኒ ሕድሪ ትብል ናይ ፍትው ተኽለማርያም ዲሶሎ። እወ። ሕጂ ሓለፎም ትብል እያ ነይራ እታ ካራክተር። ሓለፎም። ሓለፎም። እንታይ ዓይነት ገጸ ባህሪ እያ ሕጂ? ሕጂ እዚ ምናልባት እቶም ኣስጋራይ። ዘይረኣይዋ። እዋ፣ ኣስጋራይ። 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 ኣስጋራይ ንሱዳን ደስግር ገለ መለ። እዋ። ላጂኢን ማለት እዩ። ሕጂ እዛ ናይ ሓለፎምስ ንመን ንሃቦ ይበሃሉ መስለኒ። ሕጂ ኣብ ሓደ እንዳ ሓደ ዓርክና መርዓ ሕጹነት ሓዉ ተመርዕዩ ኣብኡ መቸም ይዕልል ነይረ ኣነ ይስሕቁ ገለ መለ ገለ ገለ ይስሕቁ ገለ። እዋ። ዋ፣ እዛ ናይ ሓለፎም ትብላ ዘለኻ ዲሶሎ ንቡሽ ዶ ይትቦ? ይበሃሉ። እዋ። ሕራይ። ዝገርመካ እታ ፖርሽን ንእሽቶ እያ፣ ግን ጸላዊት ኮይና ኸዓ። እዋ። ብጣዕሚ ጸላዊት። እዋ። ሰባት ሒዘዮም ኣነ ካብ ዝኸይድ፣ ባሲሎስ እዩ ነይሩ ሜን ኣክተር፣ ምስ ሓርነት ሰይቲ ዲሶሎ። እዋ። ናኦድ ሕጂ ጎቢዙ ኣሎ፣ ዝገርመካ ንሽዑ ንእሽቶ ቆልዓ ነይሩ። ንእሽቶ ቆልዓ እዩ ንእሽቶ ቆልዓ ነይሩ፣ ልክዕ። በቃ። ነዚኦም ሒዘ እየ ኣነ ድኸይድ። ሕጂ ኣብቲ ተዋሳስኣ ልክዕ እቲ ህዝቢ ኤርትራ ከዓ ዝስደድ ዘሎ ብኸምኡ ስለ ዝሰገረ ብጣዕሚ እዩ ተመሲጡ እታ ናይ ሕድሪ ፊልሚ። ምክንያቱ ብሱዳን ዝኸደሲ ይፈልጣ እታ ሽግር ማይ ጽምኢ ነይሩ፣ ገለ ነይሩ፣ ገለ ነይሩ፣ ዝጠልምዎም ሰባት ነይሮም፣ ገንዘብ ናብ ጸላእ ዘእትውዎም ነይሮም። ልክዕ። ብዙሕ ነገር እዩ እዋ። ኣጓኒፉ። ሕጂ እዚኣ ንዓይ ህዝቢ ኤርትራ ኣብ ደገ ኮይኑ ምስ ረኣያ ናይ ብሓቂ ተቐባልነት ኮይኑ። ልክዕ ኣስጋራይ ደኾንኩ ኣምጺኻዮ፣ እወ። ተሰሚዕዎም። ሓደ ግዜ ዘይትርስዓኒ፣ ኣብ ሓደ እንዳ ሻሂ ኮፍ ኢልና ኔርና፣ ኣነ፣ ጀማል ሓምዴ ኮፍ ኢልና ኔርና። ሰለስተ ሰባት ከዓ በቲ ፊትና ኮፍ ኢሎም። ሕጂ ሓደ ካብኣቶም ካብ ደገ ድመጸ እዩ፣ ካብ ስዑድያ እዩ መጺኡ፣ እወ። ኣተኪሩ ጥምተኒ። ሕራይ። እዋ፣ ተደሓኒ ደኣ። ኣተኪሩ ጥምተኒ። ሕጂ መጸኒ፣ ካብኣቶም ፍልይ ኢሉ መጸኒ። እወ። ስማዕ እስከ፣ እስኻ ሰብ ተስግር ኔርካ ዶ ብለኒ። ዋ። እስኻ ሰብ ተስግር ዶ ኔርካ ብለኒ። ናጤባ። ኣነ ኸኣ ኣይተዳሃልኩን። እዎ እንታይ ደኣ እንጀራ ኮይንና ኣብሎ። እንጀራ ኮይንና። ከይዱ። ሕጂ ንሳቶም ከኣ እቲኦም የርስንዎ እዮም ዘለዉ፣ እቶም ምስኡ ዘለዉ። እወ። መሊሱ መጸኒ። እስኻ ሰብ ተስግር ኔርካ? እወ። ወይ ስግር ነይረ። ካብዚ ሰብ ንወስድ፣ ካብኡ ከዓ ሽጉርቲ ሒዝና ንመፅእ ነርና ብሎ። እወ። ተመሊሶም ሓቂ ኮይኖም ኣስጋራ እዩ ነይሩ። በቃ። በቃ ኣስጋራ እዩ ነይሩ። ሕጂ በታ ሒዝዋ ዘሎ ጥርሙዝ ክወቕዓኒ ቁርብ እዩ ተሪፎ። እወ። መበሳሳይ ይመጣ ኣሎ። ጠፋእካ ቡሽ። ጠፋእካ ቡሽ። ዳሕራይ ንሳቶም ሒዞሞ። እወ። ኣንታ ፈሊጥናካ ኢና፣ ተዋሳኢ እዩ። ተዋሳኢ እዚ። ዝገርመካ፣ ኣጅረን ዳንኤል ገብሩን ከማን ረኺብናዮም ኣብ እንዳ ጥይስቲ እንዳ ኤልሳ። እወ። ኣብኣ ወሲዱ መኪንኡ ገይሩ ድራር ጋቢዝና። እምቧእ። እዋ፣ ትወዲ። ተዋሳኢ ኣረዲኦም ንሳቶም እቲኦም። እወ፣ እወ። ዳሕራይ፣ ዋ፣ ኣነ ናይ ብሓቂ መሲሉኒ። ከምኡ ጓኒፍኒ ነይሩ ኢሉኒ። ዘጓንፎም ብዙሓት ሰባት ኣለዉ ንሱዳን። የተኣሳስርዎ ሽዑ ምስኡ። የተኣሳስርዎ። ሕጂ፣ ንዓይ ኣብ ክሳይ እኮ ይርእኒ። ኣብ ድራማ። እወ። ግን እንታይ ኮይኑ ንድሕሪት ተመሊሱ? እቲ ዘጓንፎ ይመስለኒ። እወ፣ ምስኡ ቀሪጽካ ኣሎ። ምስኡ ቀሪጽኒ። ንዓይ ድመስል ነይሩ ግዲ ኮይኑ እቲ ደስግር። ስለዚ ኣዝያ ጸላዊት ነገር እያ እዚኣ። ናይ ብሓቂ ብጣዕሚ፣ ብጣዕሚ። እስከ እሞ ናይ መድረኽ ኢኻ ነይርካ፣ ካሜራ ኣብ ዘይነበሉ እወ፣ ዓይነት ጥበብ። እወ፣ እወ። ናብ ካሜራ ከዓ መጺኻ፣ ንመጀመርያ ግዜ ኢኻ ዓይኒ ካሜራ ክትርኢ። እወ። ከመይ ለሚድካያ ካሜራ? እዋ፣ መጀመርታ ከቢድ እዩ። ኣርፒጂ ዝተተኸለ ኮይኑ ይስማዓካ። ናይ ብሓቂ ከቢድ እዩ። 130 በዚ ቅድሚኻ ዘሎ ኮይኑ ይስማዓካ። እወ። ናይ ብሓቂ። እሞ ካት ካት ዶ ኢልካ ኣቢልካ? እወ፣ ብጣዕሚ፣ ብጣዕሚ። እታ ምፍራሕ ከኣ ኣላ እንድያ። ጭካነ ጥራሕ ኣይኮነን እኮ። ምፍራሕ ኣላ። ክዝክረካ ምዕባላዊ ድራማ እንዳሰራሕና ከለና ሲ፣ እወ። እዚ ኩሉ ዞባታት ኣርኢና መጺና፣ ኣብዛ እምባ ደርሆ ምርኢት ነይራሃና። ሕራይ። ሕጂ ዘይትርስዓኒ መሓመድ ብርሃን ዑስማን ስራሕ እዩ ኣብ ኣስመራ ነይራ፣ ተቆይሕ መስቀል ሰርሕ። እወ። ክላእ፣ ኣብዛ እምባ ደርሆ ተኾይነስ ክሪአኩም ክኸይድ ኢሉ ምሳና ኸይድ። እወ። ምሳና ኸይድ። ሕራይ። እንዳተዋሳእና ሕጂ ዘይትርስዓኒ ሕሱም ጎረቤት ትብል ድራማ። ናይ ኤፍሬም ካሕሳይ ወዲ ኻዳ። ሕሱም ጎረቤት ትብል ንኻልኣይ ግዜ ኢና ዑደት ንገብር ዘለና። እታ መጀመርታ ነጊረካ፣ መርዓትን እዚኣ መሬትን መርዓን መርዓን፣ ነይራ። እወ። ኣብዚኣ ካልኣይቲ ኸዓ ሕሱም ጎረቤት፣ እታ ካልኣይታ፣ I think ረሲዐያ ነዊሕቲ ግዜ። እወ፣ እወ። ሕጂ፣ ሓምድ ብርሃን ዓርከይ ምሳና ክሪኣ እታ ድራማ ኢሉ ይኸይድ ምሳና። ክዕዘብ ኢሉ ይኸይድ። ክዕዘብ ኢሉ ዝኸዶ። ሕራይ። ምሸት እያ ነይራ፣ ንዋሳእ፣ ዋሳእ፣ ዋሳእ፣ ሕሱም ጎረቤት እያ ሕጂ ኣንድሮ። እወ። ሕሱም ጎረቤት ትብዝረግ። ስርዓት ሕሱም ከዓ። እወ፣ ነፍቲ መላኸዒ፣ መላኸዒ። እወ። ከምዚኣን፣ ከምዚኣን፣ ከምዚኣን። ሕጂ እንዳተዋሳእኩ ከለኹ፣ ሓደ ናይ ኣእምሮ ጸገም ዝነበሮ፣ እወ። እሪኦ ኣለኹ፣ ደንጎላ ከምዚኣ ገይሩ ሓፍ ከብላ። ሪኦ ኣለኹ። ነዛ ደንጎላ ሓፍ ክብላ። ጠፋእካ ቡሽ። ካብቲ ዝነበረኒ ሕሱም ጎረቤት ቴፋኖስ ድዩ? ገሊኦም ድሮ ነይሩ፣ ወላ ቴፋኖስ እያ ነይራ። ካብኡስ ናበይ ተመሊሰ? ናብቲ መስኪን በያ። መሽከንከን ኢልካ። ወፈር እያ፣ ዳሕራይ ግን መን ሒዝዎ? ክሰዳ ምስ ሓዘበ መሓመድ ራን ሒዝዎ። ካባኻ ድኸደ፣ ካብዚኣ ድኸደ። ካብዚኣ ድኸደ ሒዝዎ። ርእይዎ። እዋ። በቲ ቅድሚኡ ነይሩ ንሱ። ኣነ ኣብኣ ከለኹ እታ እምኒ ክልዕላ ከሎ ሪኦ ኣለኹ። ምኽንያቱ ሓቂ ኮይኑ ተሰሚዕዎ። ሓስም እዩ ዝጎረቤት እዩ በቃ ዝብለካ። በቃ እወ። እወ። ከላስ በቃ ሓቂ ኮይኑ ተሰሚዕዎ። እሞ ከዓ ዝገርመካስ ናይ ኣእምሮ ፀገም ዘለዎስ ከመይ ገይሩ ተሰሚዕዎ፣ ሕሱም ተሰሚዕዎ። ጎረቤት ንኹሉ ሓደ እንድዩ። እወ። እሞ ከዓ ኣነ እኮ ሕሱም ኣይኮንኩን እኮ። ናብ በያን ተመሊስካ ኣብኣ ከለኻ? ኣብኣ ከለኹ ናብ በያን። ሕዝ ምስ ኣበሎ ከ ናብቲ ሕሱም ጎረቤት ዶ ከይድካ ሽዑ? ኣብኣ ከለኹ። ግምጥል። ጠጠወይ፣ እዋ። ሒዙለይ እንድዩ። ሒዙለይ እንድዩ። ስለዚ ሕድሪ ከ ትስጋራይ ኮይንካ ትኸይድ ከሎ ኣበይ ቦታ ኢኹም ከይድኩም እስከ? በዚ ሓጋዝ ሓሊፍካ ደሎ። እወ። ጋሽ ባርካ እዩ ብሓፈሻ። ጋሽ ባርካ ከይድኩም? ጋሽ ባርካ እዩ፣ እዋ። ጋሽ ባርካ እዩ። ኣብኣ ከይድኩም እዮም ተሳኢልኩም? እዋ፣ ኣብኣ ከይድና ኢና ተሳኢልና፣ ጋሽ ባርካ እዩ። እሞ ድሕሪ ሕድሪ ደኣ ውሒዝካ ዶ ፊልምታት? ውሒዝኒ። እወ። ብድሕሪኡ ሻቕሎት፣ መኻልፍ። ብዙሕ እንታይ ኢኻ ክትብሎ፣ ብድሕሪኡ ከዓ እተን ደዓበያ ከም በዓል ንእሽተይ ሓወይ ክንዲ ሓሙተይ፣ ሚሎኒ፣ ቲፋኖስ ኮይነ ዝሰራሕኩላ ማለት እዩ። እወ። ትማሊ በዓል መትከል ኣብ ጽንዓት፣ ኣንበልብሊ፣ ኣንበልብሊ። ጽንዓት ባዕላ። ብዙሓት ኣብ ናይ ጂጂ እውን ሰሪሐ ኣለኹ፣ ከም ዝረኣኻዮ። እወ። ኣብ ናይ ፊልሞን ንጉሴ ከም በዓል ሼባ፣ ማሚና፣ ወረጃ ማዕዶ፣ ብዙሕ፣ ብዙሕ። ኣብ ብዙሓት ሰሪሕካ? ሰሪሐ። እወ። ሕጂ እውን ኣሎ። እወ። ንቕጽል ኣለኹ። ጽቡቕ። እወ። ሕራይ፣ እስከ የዒንትኻ ብጣዕሚ ኢኻ ተዋስአን፣ ቡሽ፣ ብዘይ ቀልዓለም ማንም ዝኣምነሉ ነገር እዩ እዚ። የዒንትኻ ኣብ ኩሉ ተዋሳእትካ፣ ኣብ ኩሉ ድራማታትካ ወይ ፊልምታትካ ይዋስኣ እየን። ምቅይያር ገጽ ኣብ የዒንቲ እዩ ዝምርኮስ ኢልካ ስለ ትኣምን ዲኻ ወይስ ልምዲ እዩ ኮይንካ? ብኸመይ ኢኻ የዒንትኻ ተዋስአን? ኣነ ሓደ መጀመርታ እቲ ጠባያት ምስ ተዋሃበኒ፣ ብጣዕሚ እየ ደጽንዖ። እወ። ደሓር እቲ ክዋሳእ ከለኹ እተን ዓይኒ ባዕለን ክሳይ ዝኾና። ባዕለን ዝኾና? ባዕለን ክሳይ ኮና። ሕጂ ሓደ ሓደ ግዜ ኣብ መገዲ ሰብ ረኽቡኒ ገለ ምሽ፣ እወ። ኣንታ እታ ዓይንኻ ካበይ ኢኻ ተምጽኦ? ሕጂ ደኣ ከምኡ ድዩ ትገብሮ ገለ ብሉኒ። ኣቐሚጠ እየን መፅየ ኣለኹ ኣብ ኣርማድዮ። ኣብ ኣርማድዮ ኣቐሚጠ እየን መፅየ ኣለኹ። እወ። ዝገርመካ ኣብ ክዋሳእ ከለኹ ይወፀለይ። ብፍላይ እዚ ናይ ሕርቃን ገለ ዘለዎ። እወ። ብጣዕሚ እዩ ዝመፀለይ። ሽዑስ ኩሉ ነብሰይ እዩ ከማን ዝጋታተር ዝገርመካ። እወ። ይመፅእ። ልክዕ። ብስምዒት ስለ ዝዋሳእ ዘለኹ ክሳይ ኮይኑ ስለ ዝስማዓኒ። እወ። ብኸምኡ እዩ ሕጂ እቲ ዓይነይ ፈጠጠጠጥ ዝብሎ። ተዋስአን። እወ። እስኪ ሓንሳእ ኣርእየኒ። ሕርቃን እስኪ ከመይ ኢኻ ትገብራ እስከ ቡሽ? እንታይ ማለትካ እዩ? ኣታ ወዲ። ደይትበኒ ነበርካ ዕድል ደኣ። እንታይ ኣምሲለ? ካብ ቀደም ካዋላ ትሓርቕ ኮለኻ ናይ ብሓቂ ከም ኣብላሊ? ኣብ ተዋስኦ እየን። ኣብ ተዋስኦ እየን ኣብ ተዋስኦ እየን ዝመፅእ። እወ። ዝገርመካ። ሽዑ እየን ሕጂ ከማን ኣይመፃልካን ኣለዋ። ዘበልኩኻስ ዋ፣ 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 ዋ። ካብዚ ንላዕሊ እየን ዝወፃ? ወፃ። እሞ ምሳኻ ደይ ምውሳእ እንዲ ዝላ። ኣቐሚጠ እየን መፅየ እምበር መወፃኦ ነይረ። እንታይ ይብሉኻ እስከ ኣዒንትኻ ኣፍጢጥካ ከምዚ ናይ ብሓቂ ኣነስ ኣሰንቢድካኒ ካብ ደቂ ዓለም ሓቂ ዘረባ። እወ። ሃንደበት ከዓ ኮይነኒ። እወ። ሓንቲ እያ እዚኣ። ሙሉእ መዓልቲ ኣዒንትኻ ኣፍጢጥካ ምስ ትውዕል ዘለኻ ተዋሳኣይ። ሕሰቦ እሞ ምሳኻ ድዋስኡ ዘለዉ ኣፍጢጥካሎም ኢኻ ትውዕል። ኩሉ ፈጣጢ ናትካ። እወ። ዳርጋ ዝበዝሕ ፊልምታት ዘሎ እሞ። እወ። ገሊኦስ ውያታ በጃኻ ግደፈና ዶ ብሉኻ? እንታይ ይስምዖም በቃ ናይ ብሓቂ ድሓረቅካ ኮይኑ ኖ፣ ኖ፣ ስምዖም? ስምዖም እምበር እንታይ መስለካ? እወ። ከምዚ ኣነ ንስኻ ንዛረቦ ዘለና፣ ትቀባበል ስለ ዝኾንካ እቲ ስምዒትካ ሪኦም ንሳቶም እውን ምሳኻ እዮም ድሓርቁ። እወ። ናብ ድሕርቕ ተኾይኑ። ድሕርቕ ተኾይኑ። እወ፣ ድሕርቕ ተኾይኑ ምሳኻ ክሓርቁ ኣለዎም። ቁሩብ ኣፍኩሰልና ይብሉኻኒ? ፍጹም፣ ከመይ ገይሮም? ስራሕ እንድዩ። ስራሕ እንድዩ። እስከ ኣብ ሚለኑ ንመጽእ። ቲፋኖስ ኮይንካ ኢኻ ትሰርሕ ዘለኻ እሞ ሚለኑ ከምኡ ዓይነት ሽፍታ ንክኸውን ቆንጺቡ ሓያል ጨካን ሽፍታ ንክኸውን ቁሩብ ደኣ ኣይቆንጸበን ዶ? ግጅፍ ዝበለ ተሪር ተትኸውን ነይሩ፣ ከምዚ ማስኩላር ተትኸውን ነይሩ ሽፍታስ ምሓሸ ድብሉ ርእይቶ ዝህቡ ነይሮም እዮም ኣብቲ እዋን እቲ። እሞ እስከ ግዳማዊ ትርኢትካ ገለ ብቕዓት ኣጉዲልለይ ትብል ዶ? ኣነ ኣይብልን። ምኽንያቱ እንታይ መስለካ፣ እዛ ሕቶ ከምዛ ዝበልካያ እወ። መጀመርታ ንነብሱ መሓሮ እስያስ ጸጋይ እወ። ክሳይ ጌርካዮ ደቂቁ እወ። ኢሎም ርእይቶ ሂቦሞ ነይሮም ገለገለ ወሃብቲ ርእይቶ። እወ። እታ ጅምር መሰበለት ማለት እዩ። እወ። ሽፍታስ ከምዚ ድዩ? እታ ፊልም እሞ ረኣይዋ ወድእዋ። ኣነ ኸኣ ንቡሽ ኣብ ሓይሉ ኣብቲ ክስታይ ኣዋፃፅኣ እየ ኣድሂበ። እምበር በዓል ወዲ ሓደራ እውን ኮ እንድሕር ሪኢኻዮም ደቕ ኢሎም እንድዒ ናይ ነገር ዕቤት ድዩ እምበር ኣነ ኣብ ዓሊ ግድር ርእየ ነይረ ሓደ ግዜ ደቕቕ ኢሉ እዩ። ሕጂስ ሽፍታ ሲ ደቂቕ ጥራሕ ኣይኮነን ዘሎ ወይ ገጅፍ ጥራሕ ኣይኮነን ሽፍታ። ገጅፍ ይኮነን ሽፍት ሰብ። እዋ ገጅፍ ይኮነን። ሓደ ለቆማፅ እውን ስቕ ኢሉ እኮ ሓደ ደቂቕ ክሽፍት ይኽእል እዩ። ክሽፍት ይኽእል እዩ። ሕጂ ኣብቲ ሓይሉ እየ ኣነ ዝኣምን ኢሉ መልሲ ሂቦ ማለት እዩ ኢሳያስ ፀጋይ። እዋ። እስከ ብኸመይ ኢኻ ተመሪፅካ ብኣኸ? ብኸመይ መፂኣትካ እታ ፊልም እስከ ዘክሮ? እወ እዚኣ ብኸመይ ተመሪፀ መስለካ? ዘይትርስዓኒ ቺኔማ ኣዝመራ ትሬኒን ነይራሃና ናይ ደበሳይ ወልዱ። ዘይትርስዓኒ። ሕጂ ተስፉነይ ምስ እስያስ ዝነበረ ካብታ ቺኔማ ኣዝመራ ልምምድ ገይረ ክወፅእ ከለኹ ሞቶ ገይሩ ክሓልፍ ይርእየኒ። ቡሽ ቡሽ ና ና ና እስያስ ደለካ ኣሎ። እሳቶም ሕጂ ሓፂሞምኒ ፀኒሖም። ተዘራሪቦም ወዲኦም። ተዘራሪቦም ፀኒሖም። ኣበይ ንርከቦ ጥራሕ እቲ ምስ እስያስ ከዓ ቅድሚኡ ብዙሕ ዑደታት ገይረ ኣለኹ። ኣብ በዓል ምስጢር ቆፎ ኮታ ከይደ ነይረ ምስኡ። ሕጂ ንእስያስ ኪዶ ኢኻ ኤክስፖ ብለኒ። ስራሕ ኣላ ንዓኻ ሕራይ ቴሌፎኑ ይህበኒ ይድውለላ ኣነ ንእስያስ ኣለኻ ዲኻ ገለ መለ። ሕጂ ድሎት እዩ ዝፈልጠኒ ንዓይ ድሎት እዩ ዝብለኒ ሳጓይ እታ ሳጓ። ሕጂ ከዓ ካልእ መፅያ። ድሎት እዚኣ ናይ እስያስ እያ። ብኸመይ ደኣ ድሎት ትብለካ? ድሎት እንታይ መስለካ ዑደት ክንገብር ከለና ኣብተን ቤት ምግቢ ንኣትወን ድሎት እዩ ዝእዝዝ ኣነ። ድሎት ትእዝዝ። ድሎት እየ ዝእዝዝ። ሕጂ ከዓ ኣታ ካልእ ዘይትበልዕ ድሎት በቃ ድሎት ኣውፂለ ነብሱ ሓደ ድሎት ኣውፂለ እዚኣ። ሕጂ ኣሎ መን ክብል ይብለኒ ረሲዕዋ እታ ቴሌፎን ናተይ። ድሎት እየ ብሎ ኣለኹ ድሎት ኣበይ ኣለኻ ብለኒ። ክሳይ ናይ ገዛውቲ ምስላጥ ገለ ነይራሃኒ ኣብ ከምዚ ኣለኹ በለ። እሞ ናይ ምሸት ዳኣ ትመፀኒ ይብለኒ። ዋ ሕራይ ይብሎ ሕጂ ኣነ እታ ናይ ምሸት ሕጂ ስራሕ ፅዒቓትኒ ኣነ ኣይከድኩን። ካብተን ንመጀመርታ ግዜ ዲሲፕሊን ዝመሃርኒ ከዓ እስያስ ፀጋይ እዩ። ኣብ ሰዓታት ካብ ኣብ ሰዓታት ዝመሃረኒ ኣይከድኩዎን። ንፅባሒቱ ይኸይድ እንታይ ደኣ ትማሊ ከምኡ ጌርካ ተፀበየኒ? ከምዚኣ ነይራሃኒ ናይ ገዛ ምስላጥ ገለ መለ ገለ ገለ እሞ ደይ ድውለለይ ሓቂ እዩ። ደዊልካስ ከምዚኣ ከምዚኣ። ምክንያቱ ሲ ስነ ጥበብ ሲ እታ ቀንዲ ናታ ናይታ ሕመረት ናይታ ስነ ጥበብ እንታይ እያ? ዲሲፕሊን እያ። ግዜኡ ዘየኽብር ቆፀርኡ ዘየኽብር ተኮይኑ ተዋሳኢ ኣይኮነን ዝብል ኣነ። ቆፀራ ካብ ብፍላይ ቆፀራ ከተኽብር ኣለካ። ንምንታይ ተጉድዖ ነቲ ሓደ ተዋሳኢ? እዋ ሕጂ ካብኡ እየ ተማሂረያ እታ ዲሲፕሊን። ሕጂ ምስ ሃበኒ እታ ፅሑፍቲ እዛ ቴፋኖስ ትብል ረኣያ ኢልኒ። ከይደ ሪአያ ሽዑ ንመጀመርታ ግዜ ፅገ ተኽለ ሰንበት ዝረኣኹላ ብጫ ኣብኡ ፀኒሓትኒ ልምምድ ክትገብር። ሕጂ ወዳ ኮይነ እየ ክሰርሕ ኣነ ቴፋኖስ። ኣይትፋለጡን ኢኹም ነርኩም? ኣይንፋለጥን ነርና። ኣነ ዓዲ ጥልያን ከላ ብደርፋ ገለ መለ እየ ዝፈልጣ ነይረ። ሕጂ ኣብኡ ምስ በዓል ማዕበል በዓል ገብራት ገዓት ማለት እዩ። ኣብ ፍቓድ ኣልኣሚን ኣብኡታት ፀንሑኒ ፀንሑኒ ኪድ ረኣያ ኣብ ደገ ኮንካ ኢልኒ ርእያ ኣታ ኮታ ተዋሒጣትለይ። ደስ ኢላትካ። እዋ እዚ ቴፋኖስ ኮንካ ኢኻ ክትሰርሕ ኢለኒ ወዲእያ ይኣቱ። ከመይ ረኺብካ ኢልኒ ብጣዕሚ ፅብቕቲ ኣዴኻ ሰኣ ብለኒ። ፅገ። ፅገ ፅገ ከዓ ኣበይ ትፈልጠኒ ፀኒሓ ምስለካ? ኣብታ ሕድሪ። ኣብታ ሕድሪ ፊልሚ። እወ ኣብኣ ተብል ፀኒሓትኒ ማለት በቲ ድዕለለትኒ። ኣነሲ ምሳኻ ንክዋሳእስ ብዙሕ ህንጢነት እዩ ነይርኒ። እንኳዕ ተራኸብና ወዲእኻ ደለኻ ፅቡቕ ካላስ በዚኣ ተመሪፀ ቴፋኖስ ሒዘያ ማለት እዩ። እስከ ሕጂ ፊልም ትማሊ ክትሰኣል ኮላ ዝነበረ ሃልኪ ዝነበረ ድኻም ክንደይ ግዜ ወሲዱ ብዛዕባ እስከ ኣሰራርሓ እስከ ኣለኒ። እንታይ ኣሎ መስለካ ናይ ኢሳያስ ፀጋይ ኣሰራርሓ ኣነ ብጣዕሚ ዘድንቆ ቅድሚ እቲ ስራሕ ትማሊ ፊልም ምጅማሩ ኣወዳድባ ይደልየካ። ወላ ሕጂ እውን ካብኡ ምፀኽዎ እዩ ግዲ ኮይኑ ወላ ዝኾነ ስራሕ ሕጂ ከምኡ እየ ዘበርትዕ ዘለኹ። ምክንያቱስ ቅድሚ እቲ ኣብ ስእልን ኣብ ገለን ምእታውካ እቲ ዘድልየካ ነቲ ተዋስኦ ኩሉ ምእካብ ፈትየ። ሕጂ ኣነ ቆሑት ዝርኢ ኣንቲክ ገለ መለ ፈትየ። ትእክብ ኢኻ? ይእክብ እየ። ሕጂ ኣኪብና እስያስ ጸጋይ ኮሶኮሶ ከምዚኣ ኢኻ፣ ኮሶኮሶ ኣካይዲ ስራሕ ኢኻ፣ ኮሶኮሶ ናይ ኮስቲም ኢኻ፣ ኮሶ ናይ ኣልባሳት ኢኻ፣ ገለ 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 ተባሂልና ተፈላለና። ኮሶ ናይ ስክሪፕት ከይጋገዩ ተዋሳእቲ ድሕስ ከምዚ ኢኻ ገለ ገለ ተባሃሂልና ነብል። ኦረዲ እቲ ስራሕ ገዛውቲ ክትደሊ ኣለካ። ገዛውቲ ክትደሊ ኣለካ። ነዚ ገዛውቲ ክንደሊ ኣነ ተስፉነይ ዚኣተናዮ ቦታ የለን። ኣኽር ግን ኣበይ ንረክብ? ቪላጆ። ቪላጆ። ቪላጆ ናይ ተግባረ እድ መደቀሲ ዝነበረ ናይ ቀደም። ምክንያቱ ናይ 70ታት ከነምፅኦ ኣለና እቲ ገዛ ከዓ። ኣብዚ ፍቕሪ እንተሎ ናይ ብሓቂ ኩሉ ተዋሳኣይ ኣብ ናይ ኢሳያስ ጸጋይ ዝነበረ ኣብ ናይ ንእሽተይ ሓወይ ክንዲ ሓሙተይ ዝሰርሑ ካብ በዓል ዘርኣጽዮን ኣትሒዝካ በዓል ሚልዮኑ ሬና ልዋም ኩላህና ኢደ ኢድካ ስለ ዝበልና ነቲ ገዛ ገዛ ምሲልና ኮሳሲርና ገለ መለ ገለ ገለ። ዝገርመካ ኣብ ሃልኪ ነይርዎ ኣብ ፊልሚ ትማሊ እንዳ ባር ትጸንሕ እንዳ ቀምቃማይ ትገብራ፣ እንዳ ጽርሃ ትጸንሕ እንዳ ሻሂ ትገብራ። እታ ገዛ። እታ ገዛ ዳርጋ ሆሊውድ እያ ክብለካ ዝኽእል። ንዓኻ ትቀያይር ኣብኡ ከለኻ ሙሉእ ለይቲ ክንሰርሕ ንሓድር። ንጽባሕ ክትሰኣል እንድሕር ኮይና እቲ ተዋሳኢ ዋሳእ ክንቅይሮ ንሓድር። ተኸስታይ በበሪጋ እውን ምሕዳር ነይርና ኣብኡ ነቲ ቁሑት ክንሕሉ። ነቲ ደሎ ቁሑት። ነቲ ቁሑት ዓራውትና ገለ መለ ስለ ዘሎ ኣብቲ ቁሑት ኣብኡ ደሎ ክንሕሉ በበሪጋ ኢሳያስ ከይተረፈ ይሓድር ነይሩ ሪጉ። ዋርድያ ኮይኑ። ዋርድያ ኮይኑ ይሓድር። ፍቕሪ ራእዮ መርገዙ መሓደረ ንሱ። ግን ንኹላህና ታሪጋ ኣብ ሰሙን ድያ ኣብ ገለ ድያ ትበፅሓና። ነተን ደቂ ኣንስትዮ ኣይንሕድረን። ንስኻትኩም ትሓድሩ? ንሕና ንሓድር ነርና። ምክንያቱ መሳርሒ ኣለዉ ብዙሕ ነገር ከይስረቐና ገለ ገለ ኣብኡ ንሓድር ነርና። ፅቡቕ። ሕጂስ ሃልኪ ከም ዝበልካዮ ሃልኪ ነይርዋ። ነይርዋ እዩ። ዋ። እስከ ናብ ትማሊ ፀኒሐ ክምለሰካ እየ። ናብቲ ኣሽሙ ክወስደካ እየ እንደገና ሕጂ ናብ ሚለኑ ንእሽተይ ሓወይ ክንዲ ሓሙተይ ናብኣ ክወስደካ እየ። እዋ። ምስ ብጫ ኣዴኻ ኮይና ትሰርሕ ኣላ ፅገ ተኽለ ሰንበት ማለት እዩ። ተነጊርካ ኣሎ። ኣብኣ ዝነበረ ሃልኪ ኣበይ ከድኩም ኢኹም ሰሪሕኩሞ? እቲ ንልምምድ ድዩ ንምስኣል ዝነበረ ብዙሕ ነገራት ኣብ በረኻ ወሪድኩም ኢኹም? እስከ ቆጣት ህይወት ከመይ ነይሩ እስከ ዕለኒ። ናይ ንእሽተይ ሓወይ ክንዲ ሓሙተይ። ንእሽተይ ሓወይ ክንዲ ሓሙተይ ናይ ብሓቂ ኣብኣ እንዲ ተጠሪት ፍቕሪ። እወ። ብጣዕሚ ደስ እያ ትብለካ ናይ ብሓቂ። እወ። ኩላህና ዳርጋ እቶም ዓበይቶም ንኣሽቶም ብሓባር ኢና ንሰርሕ። እስያስ ጸጋይስ ናይ ብሓቂ ንዓና እንታይ መስሪቱልና፣ ናይ ስራሕ መንፈስ ኣእትዩልና፣ ፍቕሪ ፈጢሩልና ናይ ብሓቂ። እወ። ጋብላ ቀላይ በዚ ናይ ድባርዋ ሓሊፍካ ኣብኡ ከይድና ኢና ንሰርሕ ነርና። ሕጂ እቶም ተምሃሮ ነይሮም በዓል ኤሬና፣ በዓል ልዋም፣ በዓል ዘርኣጽዮን። ተምሃሮ እዮም። ተምሃሮ እዮም ነይሮም። ንዓቶም ኣብ መዓስ መዓስ ንጥቀመሎም ነርና? ዓርቢ፣ ቀዳም፣ ሰንበት። እቲ ስጋዕ ሓሙስ ዘሎ ከዓ ንሕና ንዋሳእ። እቶም ንዓቶም ደይ ይምልከቶም ማለት እዩ። እሳቶም ዘይብሉ ጌርና እዚኣ ወዲእና ስጋብ ፍልፍል ሰሎሙና ከድና እታ ዳዕሮ ትድይበላ ሚለኑ። ሚለኑ እወ። ከድና ሰሪሕና ብለካ። እዚ ክብለካ ከለኩ ግን ፍቕርን ስኒትን ነይሩ ብጣዕሚ። ኣብ ፊልሚ ንእሽተይ ሓወይ ክንዲ ሓሙተይ እቲ ዝተዋህበካ ገጸ ባህሪ ጨካን ሽፍታ እዩ። ኣዝዩ ጨካን ሽፍታ ኮይኑ ተሪር ሰብ፣ ቁኑዕ ድዩ ጌጋ፣ ቁኑዕ ድዩ ጌጋ ብዘየገድስ ንመትከሉ ግን ጽኑዕ ዝኾነ ገጸ ባህሪ ዘለዎ ቲፋኖስ ኢኻ ሒዝካ እሞ ብገለ ተሪርካ ንኢሳያስ ጸጋይ ባ ኣንታ ኢሳያስ እስቲፋኖስ ንእሽተይ ኣፍኩሰሉ ገለ ትበሃል ዶ ነይርኩም ወይስ ኣትረለይ ኢኻ ትብል ነይርካ መሊስካ? ከትረለይ እምበር ኣነ ዝያዳ ጽበ ነይረ። ከትረለይ ጽበ ናይ ብሓቂ። ዳሕራይ ዝያዳ ናቱ ከዓ ሓይሊ ናይ ኢሳያስ ጸጋይ ሓጊዝኒ እቲ ኣብቲ ዳይሬክት ምግባር ብጣዕሚ እዚ ከምዚ ዝግበር ከምዚ ዝግበር ከምዚ ዝግበር ከምዚ ዝግበር ብጣዕሚ ሕጂ ንዕኡ መሲልካ ክትከይድ ብጣዕሚ እቲ ክስታይ ኣቢሉኒ ማለት እዩ። ብጫ ኣዴኻ። እዋ። ኣይተደንግጸካ ነይራ? ደቃ ኩሎም ሸፊቶም ንመውስቦ ተኸልኪሎም እስከ ከም ሰብ ተደንግጸካ ዶ ነይራ? ተደንግጸካ ወ። ናይ ብሓቂ ተደንግጸካ ወ። ግን እቲ ዓዲ ከዓ ብምልእታ ስለ ዝጸላእትና ናይ ግድን ኢኻ ክሳይ ክተብል እምበር ከመደይ ተደንግጸኒ እያ ንዓይ። ተፈንፊና እኮ ኣደላ ሳውን። ልክዕ። ተፈንፊና ሓደ መን እዩ ነይሩ ምስኣ? ሳጼን እዩ። ወዲ ኸዛ ዓማ እዩ ነይሩ። እሱ ጥራሕ ነይሩ። እሱ እዩ ነይሩ ጸግዕናና ናይ ገዛና። በኩላ እንዳ ሳላሴ እንዳ ምራጭ ኢልካ እዚኦም ንዓና ጸላእትና እዮም ነይሮም ናይ ብሓቂ። ነታ መውስቦ ከልኪሎምና ሕጂ ንሕና ብኡ ቢልና ኢና ሸፊትና ሸውዓተ ኢና ኣሕዋት ማለት እዩ። ልክዕ። እስከ ዘክሮ ንማዕበል ክትሃርሞ ከለኻ። ዘክሮ እሞ ንማዕበል ክትሃርሞ ከለኻ ኣብኡ ነበረ ሲንስ ገለ ወስ ዋ ኣነስ ቀቲልካ ቀቲልዎ ዶ እየ ድብል ነይረ። ናይ ብሓቂ እታ ሲንቲኣ ብጣዕሚ ደስ ትብለኒ እያ። ሕጂ ማዕበል ከዓ ተዋሳኢ እንድዩ። ተፃናቲና ፀኒሕና ኢና ምስ ሓወይ ንረኽቦ። ኣነ ጨልጊመ እየ ድገድፎ። እወ፣ ናይ ብሓቂ ድሃረምክያ ኮይኑ ተሰሚዕኒ። እወ፣ ኣድጊ ሒዙ እንዳመፀ እዩ። ጨልጊመ እየ ድገድፎ። ኣምፃ ኣምፆ ንዓይ ከም ዝረኸበኒ መሲሉ ነቲ ኣድጊ ድገበሮ፣ ነቲ ኣድጊ ናይ ብሓቂ እኮ እዩ። ምክንያቱ ደሲቕዎ እዩ ዝገርመካ። ነቲ ኣድጊ ሃስይዎ እዩ። እንድዒ ብጥዕኑ ተልዮኹም ኣንቲ ኣድጊ። ዋና ይርአ ይርባ። ዋና ይርአ። ናይ ብሓቂ፣ ናይ ብሓቂ። እሳታ ሲን ብጣዕሚ ደስ ትብለኒ። ደስ ትብለካ። ብጣዕሚ ደስ ትብለኒ። ኣወዳድኣ ኸ ናይ ፊልም ትማሊ ባህሪ ናትካ ናትካ እቲ ናትካ መወዳእቱ እሱ ክኸውን ከሎ። ኣይ ኣይብለንን። ምክንያቱ እንታይ መስለካ? ቲፋኖስ ሲ ዕላምኡ ክሃርም ነይርዎ ጥራሕ እየ ዝብል ኣነ። ዕላምኡ ኣይሃረመን። ኣይሃረመን። ነብሱ መሓሮ እስያስ ጸጋይ ጽሒፍዋ ድዩ ጸሓፋን ካልኣይ ክፋል ክገብረላ ይብል ነይሩ። ካልኣይ ክፋል። ካልኣይ ክፋል እዋ። ምክንያቱ ንቲፋኖስ እንታይ እዩ ክገብሮ? እወ ከይዱ እዩ ሸፊቱ እዩ መሊሱ። እወ ሸፊቱ እዩ ከይደ ኪዲ እተዊ ዓዲ እንደ ኢለያ ንዓ። ኪዲ እተዊ ንብጫ። ኪዲ እተዊ ኣነ ክርሕቕ ኢለያ። ሕጂስ ገለ ነገርስ ሓሲቡ ነይሩ ክኸውን እዩ። ኢሳያስ ይብል ነይሩ ኢኻ። ይብል ነይሩ እዩ። ዋ ይብል ነይሩ እዩ። ካልኣይ ክፋል ገብረለይ። ካልኣይ ክፋል ይብል ነይሩ እዩ። ይብል ነይሩ። ዋ። እቲ ኣብኡ ነበረ ኮስቲም ናትካ ዋላ እቲ ናይ ገጽካ እቲ ጨጉርኻ እቲ ቁምጣኻ እቲ ገለ ክሳብ ክንደይ ሓይሊ ነይርዎ ነቲ ልክዕ ሽፍታ ጨካን ሽፍታ ኣብ ምምጻእ። ኣነ ናይ ኣስላፍካ ክሪኦ ከለኹ ድልድል ዝበለ እዩ። ናይ ካሜራ ድዩ ዋላ እንታይ እዩ እንድዒ? ናይ ካሜራ ከይኮን፣ ናይ ካሜራ ከይኮን እምበር ዳንጋላኻ እየን እዚአን ናይ ካሜራ እዩ። እስከ ትብኡ ነበረ ኣከዳድናኻን ገሌኻን። ኣብቲ ኣከዳድና መን ድዩ ምፅእዎ መስለካ? ዋላ ካብቲ ጨጉሪ ትሒዝካ ሃምዛ ዓብዱልቃድር ጨጨፎ ናይ ኮስቲም ናሱ ስለ ዝነበረ ገጥ ኣቢሉ ከም ሕዘኒ ገይሩ ሰሪሕዎ ማለት እዩ። ሰፊለይ። ሕጂ ሃምዛ ዓብደልቃድር በዚ ኣጋጣሚ እዚ ከዓ ናብቲ ምውፃእ ሓጊዝኒ። ከየድነቕክዎ ኣይሓልፍን እየ። ፅቡቕ። እስከ ሚለኑ ኢልና ንዛረብ ካብ ሃለና ኣብዛ ፊልም ኣብ ኣሰራርሓ ብዙሕ ሃልኪ ከም ዝነበራ እዩ ዝንገር። ከምዚ ክትገልፀለይ ዝፀናሕካ እውን ብዙሕ ሃልኪ ነይርዋ እዩ። ንስኻ ከዓ ተዋሳኢ ጥራይ ዘይኮንካ ካብ ኣካየድቲ ኣካላት እውን ናይታ ፊልም ኢኻ ነይርካ እሞ ኣብ ምንታይ ኢኻ ዝያዳ ናትካ ተራ ነይሩ? ጎኒ ጎኒ እቲ ምውሳእ እዚ ክነልዕሎ ዝፀናሕና ኢና። ኣብ ምክያድ ናይታ ፊልም ኸ እንታይ እንታይ ተራ ነይሩ ናትካ? እወ ሕጂ እንታይ ኣብ ምንታይ ከ ዝያዳ ህሊኻትኩም? ዝያዳ ዳህለኸትና ፊልም ትማሊ እያ። እዚ ግን ከም ድመፀና ሚለኑ ኸ? ኣብ ሚለኑ ኣነ ሽዑ ኣካየዲ ስራሕ ኣይኮንኩን ነይረ ኣብ ትማሊ እዩ። ምክንያቱ እስያስ ፀጋይ ኣብቲ ንእሽተይ ሓወይ ክንዲ ሓሙተይ ምስ ረኣየ እቲ ናተይ ኣሰራርሓ ኣነ ነዛ ነብሰይ ቀልዓለም ኣይገብረላን እዩ ኣብቲ ምሕጋዝ ገለ መለ ገለ። ሕጂ ኣብኡ ምስ ረኣየ ንዓይ ኣብቲ ምምሕዳር ገይርኒ ማለት እዩ ኣብ ፊልም ትማሊ። ሕጂ እስያስ ፀጋይ እንታይ ፅብቕቲ ነይራቶ ናብዞም ንዓና ናብቶም ክሩ ዘለና ተዋሳእቲ እቶም ኮሚቴ ማለት እዩ እታ ፅሕፍቲ ነፍሲ ወከፍና ይህበና እዩ እታ ድርሰት ብምልእታ። ብምልእታ። ሕጂ ድረሱ ንስኻትኩም ካብለካ እንታይ እቲ ምድራስ ሕጂ ንኣብነት ኣብዛ ገዛ እንታይ ይቕመጥ ሳሎን ዓራት ገለ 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 ነቲ ምውሳእ ኣይኮንካን ሕጂ ትርኢ ፕሮፕ እንታይ የድልየካ እዚ ኸ ንሕና ነውፅእ። ዝከረኒ ኣነ ዳዊት መስፍን ፈቆዶ ፋብሪካታት ፈቆዶ ገዛውቲ እንዳኸድና ኣቑሑት ንእክብ ኔርና። እንዳ መረንጊ ዝጠረሙዝ ናይ ቀደም ናይ ኣቺ ከይተረፈ ብምሉእ እዚ ኣቑሑት ወላ እቶም ተዋሳእቲ ምሳና ዘለዉ በይንና ጥራሕ ኣይኮናን ይሕግዙኻ እዮም። ገለ ደምፅእ ክዳን ደምፅእ ብጣዕሚ ተሓጋጊዝካ እቲ ግዜ ንዑ ክመስል ስለ ዘለዎ ስለ ዘለዎ ከምዚ ጌርና ኢና ኣኻኺብና እዛ ዝበልኩኻ ቪላጆ ምስ ረኸብና ከዓ ለይትን ቀትርን ኣብኣ ንስርሕ ነርና። ናይ ለይቲ ስእሊ ተለና እውን ኣብኡ ንስእል ነርና። ሕጂ እቲ ስራሕ እንታይ ይገብረልና ነይሩ? ይፋኾሰልና ነይሩ። እንዳ ማንም ሰብ ከድና ገልጠምጠም ኣይበልናን። ኣብኣ ተወዲኣ። ኣብ ገለገለ ነይራ ናይ ተለንተ ያሲን ወዲ ሻውል ሒዝዋ ዝነበረ በዚ ገዛ ማንዳ ከድና ብክልተ መዓልቲ ወዲእና እያ ሳኻ። ተወዲኣ። እዋ። ዳርጋ ዝበዝሕ ስእልታት ኣብቲ እዩ ነይሩ። እንዳ ሰርጌንቲ እያ። እንዳ ሰርጌንቲ እንዳ ፅርሃ። እዋ። እንዳ ፍትዊ እታ ባር ከማን እታ ንጥቀመላ ኣብታ ቪላጅ እያ። ኣብ ውሽጢ ባር ቱርኮ። እዋ። ባር ቱርኮ እያ። ባር ቱርኮ እያ። ዝገርመካ ሰባት ሕጂ ኣብ ምንታይ እቲ ሓይሊ ዝበልካኒ ኮራሳት እንድሕና ኣልዮም ከዓ ካብቲ ገዛውቲ እናኸድና ኢና ነምፅእ ነርና። ካብቲ ገዛውቲ መንእሰያት ናይ ቀደም ከመይ ይመስሉ ሕጂ እቲ ምስ ኣከብኩሎም ኣነ ነቶም ተዋሳእቲ ኮራሳት በዓል ኤሬና ናይ ኮስቲም ስለ ዝነበራ እቲ ዘድልዮ ነቲ ኮራስ ይኸድንኦ። ንናይ ቀደም ክመስል ምእንታን። ክመስል፣ እዋ፣ ይኸድንኦ። ወላ ማሻሽጣ ሕጂ ሃምዛ ዓብደልቃድር ኮስቲም ስለ ዝነበረ ንሱ ኣብቲ ማሻሽጣን ገለመለን ይሕግዘና ነይሩ። ጽቡቕ። እዋ። እስከ ቡሽ ኣብ ታሽሙ ከይወፃና ካብ ንእሽተይ ሓወይ ክንዲ ሓሙተይ ከይወፃና ትውድሓስካዮ ገጸ ባህሪ ኣዝዩ ጨካን ዓማፂ ሽፍታ ኮይንካ ኢኻ ትሰርሕ ዘለኻ። እዋ። ብልክዕ ግዲ ተላቢስካያ ኮይንካ ከዓ ነቶም ተኸታተልቲ ንርእየካ ነበርና ግዲ ናይ ብሓቂ ኮይኑ ይስማዓና እንታ ክንደይ ክጭክን እዩ። ኣነ ምስ ቀረብኩኻ እየ እዛ ባህርያትካ እዚኣ ፈሊጠ እያ እምበር ሓቂ ዘረባ ዕቱብ ጨካን ኮይንካ ኢኻ ትረኣየኒ ነርካ ሳብ ሰዓት እዚኣ። ሕጂ እስከ ካብ ልክዕ ምምሳል ነቲ ገጸ ባህሪ ቲፋኖስ ልክዕ ኮይንካ ዝመሲልካዮም፣ ከምኡ ከምኡ ዓይነት ጥምቱኻ ኣጋጢምካ ይፈልጥ ዶ? ዝተፈላለየ ማሕበራዊ ጉዳይ ክኸውን ይኽእል፣ ገለ ክኸውን ይኽእል። እፈልጥ። ብፍላይ ከዓ እዳ ተራእየት ኮላ እንተኮይኑ ከዓ እዋ። እስከ ኣለና ዝታት እፈልጥ። ኣጋጣሚታት። ኣብ ብዙሕ ቦታታት የጓንፈኒ ነይሩ። እዋ። ስጋብ ሰላምታ ዝኣብዩኒ ሰባት ነይሮም። እዋ። ዝገርመካ ሰላም ኣነ እዋ። ሓንቲ ጓል ማሕበረይ ነይራ ኣሴር ዝብላ። እዋ። ዝገርመካ ኣነ ሰላም ክብላ ኢለ እየ ከይደ። እዋ። ሰላም ኣይትበለኒ፣ ሰላም ኣይትበለኒ፣ በጃኻ ኢለካ ሰላም ከይትብለኒ። ኣንቲ በጃኻ ኣነ በያኒ። ትሪኦ ዝነበርክ ቲፋኖስ እዩ። እዋ። የጓንፈካ እዩ፣ ብዙሕ እዩ ተጓንፈካ። ዋ፣ ረሲዐ እምበር ብዙሕ፣ ብዙሕ የጓንፈኒ ነይሩ። የጋጥም ነይሩ። ዋ፣ ስጋዕ ብጎባ ዓይኖም ብክፉእ ገይሮም ዝጥሙትኻ ሳይ ነይሩ። ሕጂ ከምኡ ይመስሎም ነይሩ። ገሊኦም ከዓ ምስ ቀረቡኻ፣ ዋ፣ ኣታ ኣብቲ ተዋስኦ ኢኻ እምበር ጨካ እንዳብዚ ደኣ ዓላ እንዲኻ ደኣ፣ ዕላሉ እንዲኻ ደኣ ኣብዚ ደኣ ይብሉኻ። እዋ። እዋ። ሕጂ እቲ ስነ ጥበብ ካሊእ እዩ፣ እቲ ኣብ ማሕበራዊ ጉዳይ ከዓ ካሊእ ኢኻ ክትከውን ዘለካ። እቲ በቲ ጥበብ ክትመስሎ ክትክእል ኣለካ ነቲ ልክዕ። ወሳኝ። እዋ። በቲ ዳይሬክተር ዝሃበካ ናይ ግድን ኢኻ ክትመስል ዘለካ። ጽቡቕ። እስከ እቶም ደይፈልጡኻ እስኳ ከምኡ ክሓስቡ ይኽእሉ እዮም። ናይ ብሓቂ ጨካን ክትመስሎም ትኽእል ኢኻ። ድፈልጡኻ ከ እንታይ ይብሉኻ? ንኣብነት ኣብ ቤተሰብካ ክኸውን ይኽእል እዩ፣ ኣሕዋትካ ገለ እውን ክኸውን ይኽእል፣ ዝኾነ ሰብ ማለት እየ። እዋ። እቲ ድፈልጠካ ኸዋ፣ ኣንታ ከመይ ተቐይርና እዚ? ኣንታ እንታይ ገለ ይብሉ ዶ እስከ ብዛዕባኡ? እዋ፣ ጨካን ይጻረፉ። እዋ። ስጋብ ድራጎም ኣለዉ። እንታይ ገዲሽካ ናብ ካልእ ክስታይ ደይ ትሰርሕ? እሞ ንፍቕሪ ደይ ተዓደለት እዚኣ? እዚኣ ንፍቕሪ ተዓደለትን። እዋ። ንጭካነ እያ ተዓዲላ ዘላ። ልክዕ። እዋ። ዝገርመካ እዩ፣ የጓንፈኒ እዩ። እስከ ቡሽ፣ ኣብ ፊልም ንእሽተይ ሓወይ ክንዲ ሓሙተይ፣ ብዙሕ ዘይርሳዕ ፍጻመታት ከም ዘለካ ብዙሓት ሰባት ኣዕሊሎምን እዮም። እስከ ፍጹም ዘይትርስዖ ፍጻመ ኣላትካ እሞ እንተ ደኣ ፈቓደኛ ኮንካ እስከ ኣዕልለኒ። እዋ፣ መሊኡ እንድዩ። ገሊኡ ክትርስዖ ትኽእል ኢኻ። ሕጂ ኣነ ንእሽተይ ሓወይ ክንዲ ሓሙተይ፣ ካብዚ ንጋብላ ቃላይ እንዳኸድና ኢና ንስራሕ ነርና። እዋ። ኣቦይ ኣብቲ ሰዓትቲ ካብ ዱባይ ጠቕሊሉ ኣትዩ ሓሚሙ መፂኡ ነይሩ። ሕጂ ሻቕላታት ነይሩኒ። እዋ። ምክንያቱ ኣብቲ ስራሕቲ እንዳተሰከፍካ ኢኻ ትሰርሖ። እዋ። ከምዚ ትብሎ ዘለኻ ከማን እቲ ጭካነሲ ኣብዚ ኣምፅኤዮ ከማን ኣይብልን እየ እቲ ክስታይ። ምክንያቱ 10 ግዜ ንኣስመራ ቴሌፎን ድውል ነይረ፣ እቲ ክስታይ። ኩነታት ኣቦኻ ትፈልጥ። እዋ። ኣቦይ ከዓ ነታ ስራሕ እቲኣ ንኽትወፅእ ኣብ ቴሌቪዥን ንኽከታተላ ብጣዕሚ እዩ ድህንጠ ነይሩ። ትነግሮ ነይርካ ዲኻ ኮንካ? ይነግሮ ነይረ። እዋ። ይነግሮ ነይረ። እዋ። ካብተን ደይርስዓ ንኽትወፅእ ክልተ መዓልቲ ምስ ተረፈታ ሰንበት ክጅምር ማለት እዩ። እዋ። ኣድቨርታይዝ ተጀሚሩ ኣሎ ኣብ ዜና እዋ። ቴሌቪዥን። ሰንበት ንኽትጅምር ቀዳም ዓሪፉ። ካብተን ደይርስዓ እየን እዚኣ። ሕማቕ ኣጋጣሚ። ኣብ ናይ ብሓቂ። ከም እታ ትምኒቱስ ክሰምረሉ ነይርዎ፣ ክሪኣ ነይርዎ። ክሪኣ ነይርዎ። ክሪኣ ነይርዎ። ክሪኣ ይህንጠ ነይሩ። ይህንጠ ነይሩ። ይህንጠ ነይሩ። ምክንያቱ ብምንታይ እዩ ከዓ ፈትይዎ ንሱ? ደረቕ ስእሊ ንስኣል ነይርና ኢና። እዋ። ደረቕ ስእሊ ሕጂ ናተይ ስቲል ካሜራ ስለ ዝነበረ ህኒ እዋ። ባዕሉ ካብ ኒው ደምፃለ ሰሲኢለ ይሓፅበሎም ነይረ እየ ንበዓል እስያስ ኣነ። እዋ። ወይ ሃምዛ ስእለና ወይ ክስታይ። እዋ። ሕጂ እቲ ስእልታት የርእዮ ስለ ዝነበርኩ ይደልያ ነይሩ እዩ። ንንእሽተይ ሓወይ ክንዲ ሓሙተይሲ ክሪኣ ደሊ ነይሩ። ይደሊ ነይሩ። ይደሊ ነይሩ። እዚታት እዩ። ናይ 48 ሰዓት ሕቶ እዩ። ምስ እዝግሄር ኣይትበኣስን ኢኻ። ልክዕ ናይ ብሓቂ። ናይ ብሓቂ። ምስ እዝግሄር ኣይበኣስን እዩ። እዋ። ናይ ብሓቂ። ናይ ብሓቂ። እታ እሱ ድበላ መዓልቲ ይተርፍን እያ። ኣይተርፍን እያ። ልክዕ። እስከ ኣቦና ንሕሪ ኣሕመድ ሲ ኣጋጣሚ ፍቓድ እግዚኣብሔር ኮይኑ ኣይርከበላን ኣይረኣያን። ብዕላል ጥራሕ እዩ ዝፈልጣ። እዋ። እቶም ብቲ ቴሌቪዥን ዝረኣይዋ ንምልእታ ዝረኣዩ ኣባላት ስድራ ቤትካ ደኣ በቲ ጭካነኻ፣ በቲ ናይ ዓመፅ ባህሪኻ እንታይ በሉኻ? ኣንታ ህግደፍ ሕማቕ ፋሊ ዶ ይበሉ? ዋ፣ ናይ ብሓቂ ኣደ፣ ኩሉ ኣሕዋት እንታይ ኢሎም? ኩሎም ሓደ ሕጉሳት እንዲዮም በቲ ጥበብ። እዋ። ካልእ ደይህቡኻ ንምንታይ ኢኻ ከምዚታት ሕራይ ኢልካ ተቐበሎም ገለ ይብሉኻ። ካልእ ደይ ትሰርሕ ልምልም ኢልካሲ እዋ። ካልእ ምንም። እሞ እሳ እንድያ እታ ጥበብ። ተዋህበትኒ። እታ ጥበብ ንሳ ሓደ ልኡም እንድሕና ኣሎ፣ እቲ ሓደ ክሳይ ክኸውን ኣለዎ። ግድን እዩ። ኩላትካ ማዕረ ይክውን። ማዕረ ይክውን እዩ። ናብ ስራሕ ስነ ጥበብ ከዓ ከምኡ እዩ። እቲ ሓደ መባእሲ ኣሎ፣ እቲ ሓደ ዓራቂ ኣሎ። እዚታት እዩ ናይ ግድን እዩ። እሞ መሕለፊ ሰብ ዶ ትስእን ነርካ ሽዑ ቡሽ? ብጣዕሚ። ስቲፋኖስ፣ ስቲፋኖስ፣ ስቲፋኖስ። ብጣዕሚ ዝገርመካ ኣቶ ኣቦሓወይ፣ ኣብ መንደፈራ ንሓደ ዓርከይ ክሕግዞ ኢለ ከይደ፣ ወዲ ሓፍቱ ኒቢስ፣ ፀሃየ፣ ቢንያም ብእምነት። ቢንያም ብእምነት። ፀሃየ ዝበሃል፣ ፀሃየ የማነ፣ መርዓ ትስኣል ነይራቶ። እወ። ክንስእል ኢና ኸይድና ንመንደፈራ። እወ። ሕጂ ክኣቱ ከለኹ እወ። ኣየስተውዐሉለይን፣ እወ። መኪና ስለ ዝኣትዎም። እወ። ሕጂ መን ከም ምዃኑ ከይዱ እወ። ቲፋኖስ ኣብዚ መፂኡ ኣሎ። ቲፋኖስ ዓዲ ኣትዩ ኣሎ። ኣትዩ ኣሎ፣ እወ። ዓዲ ኣትዩ ኣሎ። ቲፋኖስ መፂኡ ኣሎ። ዝተዋሳኢ። ሽዑ፣ ኒያንከን ሻድሻይ ክፋል ድያ ገለ እያ ትኸይድ ነይራ። እወ። ቲፋኖስ መፂኡ ኣሎ። ቆልዑ ግደፎ። ኣብ ደገ ኮይኖም ክፅበዩኒ ንኽርእዩኒ። እወ። ንኽርእዩኒ። ኣብ ደገ። እወ። እምኒ ሰንዲኻያ ኣብ መሬት ኣይትዓልብን። እምባ። ዋ፣ ኣንታ ከመይ ገይረ ክወፅእ እየ? ሽዑ መርዓ ሒዝና ኢና ከዓ ክንወፅእ። እወ። ከመይ ገይረ ክወፅእ እየ? ንፀሃይ ካሜራ ትሕዘኒ ኢለ። እወ። ወላ ካሜራ ሒዘያ ንህለ፣ ንህለ፣ ንህለ። ደሓር እንታይ ገይርና፣ እንታይ ተጣቢብና? እወ። መኪና በቲ ጥወይዋ፣ በቲ ሓደ ዳስ እዩ፣ በቲ እወ። ጥወይዋ ኢለ። እወ። ብኣ ጠውዮሙለይ፣ ከምዚ ዝኸዱ መሲሎም፣ ንሳቶም እቶም ቆልዑ ናብ ካልእ ምስ ኣበሉ፣ ብኣ ሙሉእ። ኣነ በቲ ኣብ ሞሊቐ ናብታ መኪና፣ ኣብ መኪና ክድይብ ከለኹ ሪኦምኒ ገሊኦም። እወ። ስጋዕቲ ናይ ቤት ትምህርቲ ዓብደላ ጎናፍር ዝበሃል ኣሎ ናይ መንደፈራ። እወ። ስጋብኡ ደድሕሬና ጎዮም። እታ መኪና ትኸይድ እያ ዘላ። ነስመራ ክንመፅእ፣ መርዓ እወ። ሒዝና። እወ። ደድሕሬና። ካብተን ደይ ርስዐን ኣነ። ዝገርመካ። ናይ ብሓቂ። ተፀላእቶ ባህርያት ሒዝካ እውን ተፈታዊ ትኸውን ኢኻ። እወ። ዝገርመካ እዩ። ኣብቲ ሰዓት እቲ ናይ ብሓቂ እታ ንእሽተይ ሓወይ እንዳ ሓወይ ሞተይ ክትረአ ከላ፣ ዳርጋ ኣስመራ ሲ ሰብ ድበሃል ኣይትርእን ኢኻ ነርካ። ልክዕ። ብጣዕሚ እዩ ሰብ ድከታተላ ነይሩ። ይከታተላ ነይሩ። ይከታተላ ነይሩ። ናይ ብሓቂ። ልክዕ፣ ልክዕ። እወ። እታ ሳጓ ኸ ጠቢቓ ዶ ሽዑ ቲፋኖስ ከ ጠቢቓ። ጠቢቓ? ጠቢቓ። ንቡሽ ኣሕሚቓታ ዶ ሽዑ? ኣሕሚቓታ። ቲፋኖስ ወዲ ብጫ ኮይና በቃ ኸላስ። ወዲ ብጫ ቲፋኖስ። ወዲ ብጫ። ጠቢቓ። ጽቡቕ። እስከ እዛ ፊልም፣ ንብዙሓት ተዋሳእቲ እያ ሓፍ ኣቢላ። ንእሽተይ ሓወይ ክንዲ ሓሙተይ እዋ። ብዙሓት ተዋሳእቲ ዓቢ ሽም ከም ዝረኽቡ ገይራ እያ። ገይራ። ንዓኻ እውን ኣብ ርእሲ ዝነበረካ ክብሪ፣ ክብሪ ወሲኻትካ፣ ኮይኑ ይስምዓኒ እሞ፣ ካብቲ ናብ ካልእ ዝተዋሳእክለን ዝያዳ ብቕዓትካ ስለ ዘርኣኻላ ዲኻ ንዓኻ እውን ኣብ ርእሲ ክብርኻ ክብሪ ወሲኻትልካ፣ ወይስ እቲ ሒዝካዮ ዝነበርካ ገጸ ባህሪ እዩ ዝያዳ ክብሪ ከም ትረክብ ገይርካ? ኣነ ብዝያዳ ሕጂ ንመን ድየ ከመስግን መስለካ? ነብሱ መሓሮ ንእስያስ ጸጋይ እዩ ከመስግን ዝኽእል። እወ። ኣዋሳስኣ፣ እቲ ስነ ስርዓት፣ ኣብ ቆጸራኻ ምኽባር፣ ዲሲፕሊን ብጣዕሚ፣ ሃኒጽና እዩ እቲ መጀመርታ። እወ። እቲ ክእለት በይኑ እንድዩ። ክእለት በይኑ እዩ። እወ። ክእለት ኣለኒ ኢልካሲ፣ ድሕን ቆጸራ ደይትብል ኮንካ፣ ድሕን ትጠልም ኮንካ፣ እወ። ክመጽእ ኣይክእልን እዩ እቲ ስራሕ ማለት እዩ። ልክዕ። ሕጂ እሱ ነዛ ዲሲፕሊን እዚኣ ምስ መሃረና እንታይ ኮይና? ሓደ ካብ ሓደ ሲ ክሳይ ኮይና። ምኽንያቱ ኣብ ርእሲ እቲ ዝሃበና ናይ ዳይሬክት ክሳይ ምእላይ እወ። ብጣዕሚ ኣሒልያትና፣ ብኸምኡ እየ ኣነ ንእስያስ ጸጋይ እየ ከመስግኖ ዝኽእል። ምኽንያቱ እስያስ ጸጋይ ኣብ ልምምድና እንታይ ይገብር ነይሩ? እወ። ክስቶ ሕማቕ ኣለኻ ይብለካኒ። እወ። ድሕን መጽናዕቲ ዝሒልካ እንታይ ይጽሕፍ? ብላክቦርድ ነይራ። እወ። ሰሌዳ ይርእየካ ምሽ? ክስቶ ሕማቕ ኣለኻ። ሕጂ ስኻ ብኣፉ ይዛረበካኒ። ኣብኣ ኢኻ ትርእዮ፣ ኣብታ ሰሌዳ ኢኻ ትርእዮ። እወ። እታ ብላክቦርድ። ሕጂ እዚታት ምሂርና እዩ። ክስቶ ጽቡቕ ኣለኻ። ክስቶ ደሓን ኣለኺ። ክስቶ ጎዲልኪ ኣለኺ። ከምዚ ነገር እዩ ሕጂ ብኣፉ ይብለካ። ዳሕራይ ኣብ መጨረሻ ግን እወ። እቲ ርእይቶ ይህበካ ብሓፈሻ ማለት እዩ። እወ። ሕጂ እዚታት ነቲ ስራሕ ኣበርቲዕዎ ክኸውን ይኽእል እየ ዝብል ኣነ። እቲ ስነ ስርዓት። ሓይሊ ዳይሬክቲንግ፣ ሓይሊ ናይቲ ገጸ ባህሪ። ናይቲ ገጸ ባህሪ። እወ፣ ንሱ እወ። መሊሱ ንዓኻ ዝያዳ ሓፍ ከም ትብል እወ፣ ሓፍ ከም ትብል ጌርካ። ገይርዋ፣ እወ። ጽቡቕ። ኣብ ኤረ ቲቪ ክትሪኣ ከለኻ ሓዲሳትካ ዶ ወይስ፣ ነቲ ድርሰት ኣቐዲምካ እውን ስለ ትፈልጦ ስለ ዝረኣኻዮ ብዙሕ ኣይተገደስካ ሸለል ኢልካ ኢኻ ትሪኣ ነይርካ? ሓዲሳትኒ። ናይ ብሓቂ ሓዲሳትኒ። እወ። እምበር ደኣ ኣነ እየ ይብል ነይረ። እወ። ምክንያቱ ኣብኡ ትስሕቕ፣ ከም በዓል ናይ በዓል ቢጫ ኣለካ ሕጂ መስሓቕ ኣብኡ እቲ ናተይ ጭካነ፣ እዋእ፣ ከመይ ገይሩ እዩ እዚ ከምዚ ኮይኑ? ናይ ብሓቂ ሓዲሳኒ። ሓዲሳኒ ናይ ብሓቂ። ከም ህዝብኻ ኮፍ ኢልካ ትሪኣ ነይርካ? ሪኣ ነይረ። ትሪኣ ነይርካ? እወ፣ ሪኣ ነይረ። ሪኣ ነይረ። ብጣዕሚ እያ ትስሕበኒ ነይራ። ጽቡቕ። እሞ ድሕሪ ከምኡ ኮይንካ ምናልባት ኩላህና ንዝክራ ኢና ንእሽተይ ሓወይ ክንዲ ሓሙተይ ጠልጠል እያ ተብለና ነይራ ንኩላህና። እሞ ንስኻ ኸኣ እቲ ስክሪፕት ኩሉ ተዋሂብካ እዩ፣ ትፈልጦ ኢኻ። እንታይ ክትዛዘም እያ፣ እንታይ ክትውዳእ እያ ትፈልጥ ኢኻ ተዘይተጋግየ። እወ። ስለዚ ሰባት የሸግሩኻ ዶ ነይሮም? ዝመጽእ ክፋል ባ ንገረና። እወ። ዝመጽእ ክፋል ዶ ገለ እንታይ የጋጥመካ ነይሩ? እወ፣ ነይሮም። ሕጂ ከምኡታት ይብሉኒ። ራእይዋ ተኸታተልዋ። ኣነ እውን ከማኹም እየ ድከታተል ዘለኹ ብሎ። ምክንያቱ እቲ ስእሊ ሕጂ ክሰኣል ከሎ ገሊኡ ሳልሳይ ክፋል ኣብ ቅድሚት ክሰኣል ይኽእል እዩ። ሕጂ ይተሓዋወስ ስለ ዝኾነ ኣብቲ ኤዲት ከመይ ተሰሪዓ ኣላ ኣይትፈልጣን ኢኻ። እወ። ሕጂ ትሕድሰኒ እያ ንዓይ ከዓ ነይራ። ልክዕ። ኩላህና ንከታተል፣ ኣነ እውን እከታተል እየ ዘለኹ ብኸምኡ እየ ዝብሎም ነይረ። ንገረና ድብል ሃውኪ ግን ነይሩ እዩ። የለ፣ እዋ፣ መሊኡ፣ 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 መሊኡ። ካብቲ ዳይሬክተር ዝሃበካ ፖርሽን፣ ከምዚ ግበር ኢሉ ዝነገረካ ወፃእ ማለት እዩ። ብዛዕባ ባህሪ ሸፋቱ ትሓትት ነይርካ ዶ? ዝወከልካዮ ፍሉጥ ሽፍታ ከ ኣሎ ዶ? ኣይነበረን። እወ። ኣይነበረንን። ምክንያቱ ሽፍታ ከም ዝነበረ፣ ከም ዝነበሩ ብዕላላት ካብ ኣቦታትና ገለ ትሰምዕ ኢኻ፣ ዘበን ክስቶ፣ ዘበን ኣካይዳ፣ ገለ መለ፣ ገለ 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 ገለ። እወ። ከመይ ዓይነት እዮም እቶም ሸፋቱ ግን ኣብቲ ሓንጎለይሲ ክቐርጾም ኣይከኣልኩን። እወ። ዕላል ሽፍታ ግን፣ እቲ ሽፍታ እንታይ እዩ? እወ። ይመጽእ፣ ይዕልሉ፣ ክዕልሉ ከለዉ ብዕላል ሰሚዖም። ትፈልጦም ነይርካ? ፈልጦ እየ። እወ። እወ። ፈልጦም። ሕጂ ኣነ ሽፍታ እንታይ ይመስለኒ ነይሩ? ከምዚ ዓንተወይ ዝበልካኒ፣ ገጀፍቲ፣ ዓይኖም ፍርይ ዝበለ፣ እወ። ከምዚ ኮይኖም እዮም። ከምዞም ደቐቕ ዝበሉሲ፣ እወ። ዘለዉ ኮይኑ ይስምዓኒ ነይሩ። ዳሕረይ ግን ኢሳያስ በቲ ክሳይ ገይሩ፣ በቲ ናይ ቃላቱ ገይሩ፣ ነቲ ሽፍታ ኣምጺእዎ እየ ክብል ደሊ። እወ። ልክዕ፣ ጽቡቕ። እስከ በል፣ ካብ ዛንታ ናይ ንእሽተይ ሓፍተይ፣ ንእሽተይ ሓወይ ክንዲ ሓሙተይ ቅድሚ ምውጸይ፣ እስከ ንፉዕ ኣጽናዓይ ምንባርካ ዓንቶ የዕሊልካኒ ኢኻ እሞ፣ ንፉዕ ዘካራይ ዲኻ ኸ? እስከ ንእሽተይ ክፋል ኣርእየኒ፣ ስማዓኒ። ዝኾነት ክፋል ደስ ትብለካ ወይ ዝዘከርካያ ኣብ ርእስኻ ድመጸትልካ እስከ ናይ ቲፋኖስ ምስቲ ዓሹማ ኣባ። ኣብ ምጽናዕ እምበር ኣብ ምዝካርሲ ግደፈኒ። ኣብ ምጽናዕ ገለ ይዝክር እንዶ? ወይ ንብጫ ክትዛረባ ከለኻ፣ ወይ ንሚለኑ፣ ወይ ንማዕበል። ንሳላሴ ኣብ ደም ከይተእትወና በልዮ ኢኺ። እዚኣ ዘኪረልካ ኣለኹ። ቀጥቀጥካ ተብሎ ኢኻ እዚ። እወ። ዋላ ምስ ኣፍንጫኻ ምስ ገለ ኩሉ ኢኻ ትዛረብ። ናይ ግድን። ፍሉይ ልምምድ ዲኻ ትገብረሉ ኮይንካ? እወ፣ ቤትሮ እንዳረኣኻ እየ ዘለማምድ፣ ከምቲ ዓብዘ ዝበልኩኻ። እወ። ሕጂ ኢሳያስ ክርእየኒ ከሎ ከዓ ይውስኸለይ፣ ትውስኸኒ ኣሎ። ጽቡቕ። እስከ ናብ ፊልም ትማሊ ክመጻካ እየ። ኣብ ፊልም ትማሊ እውን እቲ ዓማጺ ባህርያት ቀጺልካ ኢኻ መሊስካ። እወ። ልክዕ ኣብ ሚለኖ ዓማጺ ጸኒሕካ፣ እንደገና ኣብ ፊልም ትማሊ ከዓ ዓማጺ ባህርያት እዩ ተዋሂብካ። እቲ ዓማጺ ምዃን ተዋሂድካ ድዩ ወይስ ካብ ጅግና ምዃን ዓማጺ ምዃን ስለ ዝብርሃካ እዩ? ቁሩብሲ፣ ዋእ፣ ንዓባ ጅግና ግበረኒ፣ ንዓይሲ ዓማጺ እባ ኣይተብዝሓለይ፣ ገለ ይበልካ እንዶ? ተዋሂድካ ድዩ ከመይ እዩ? ዝገርመካ እዚኣ ናይ ዓማጺ ትብላ ዘለኻ፣ ኣብ ፊልም ትማሊ ማለት እዩ፣ ፍትው ኮይኑ ንኽሰርሕ ቅድሚ እቲ ስራሕ ምውሃብና ክትዕ ንገብር ኢና። ሕራይ። ሕጂ ገለገለ ካብቶም ኣብቶ ኮሚተ ዘለና፣ ንቡሽ ካልእ ካራክተር ዘይትቕይረሉ ገለ ኢሎሞ። እወ። ክጽሕፋ ከለኹ ንዕኡ እንዳረኣኹ እየ ጽሒፈያ። እወ። ኣብቲ ሓንጎሉሲ ይቐርጾ ነይሩ ነቲ ፍቱይ። እወ። ንዕኡ እንዳቐረጽኩ እየ ድጽሕፋ ነይረ። ስለዚ ንሱ እዩ ድሕዛ፣ ንሱ እዩ ድሕዛ። ሕጂ ናይ ዳይሬክተር ዝሃበካ ኢኻ እታ ክሳይ ክትመጽእ ዘለዋ። እወ። ሕጂ ብኸማይ ኣነ ክሳይ ገይርያ ተወሃሂዳትኒ ብኣ ከላ ማለት እዩ። ኣብኣ ከለኻ ዶ ተቐቢልካያ እሞ? ተቐቢለያ። ተቐቢልካያ። ተቐቢለያ። እስከ ኣብታ ፊልም ትማሊ ኣብ ንእሽተይ ሓወይ ክንዲ ሓሙተይ ብጫ ወይ ጽገ ተኽለ ሰንበት ኣዴኻ ኮይና እያ ትዋሳእ። እወ። ዳሕራይ ድሕሪኣ ድመጸትና ፊልም ተኸታታሊት ከኣ ትማሊ እያ። እወ። ኣብ ፊልም ትማሊ ከኣ ጽገ ተኽለ ሰንበት ጽርሃ ከም ውሽማኻ ኮይና እያ ትዋሳእ። ኣብቲ ኣዴኻ ጸኒሓ ዳሕራይ ከኣ በቲ ውሽማኻ ትኸውን እሞ፣ ዋእ፣ ማለተይ ፊልም ተኸታታሊ ከኣ ኩሉ ግዜ ነዊሕ ኢኹም ብሓንሳብ ትኸዱ። ነዊሕ ግዜ ኣዴኻ ኮይና እውን ክትስምዓካ ትኽእል እያ። ስለዚ ኣዴኻ ዝነበረት ውሽማኻ ምስ በለካ ሲ ቁሩብ ኣብ ርእሲ ምቅብባል ኣይተሳእነን ገለ እንታይ እስከ ነይሩ ብዛዕባ እዚ? በፍጹም። በዚ ኣጋጣሚ ኣነ ንጽገ ተኽለ ሰንበት ከየድነቕኩዋ ክሓልፍ ኣይደልን እየ። እወ። ምክንያቱ ኣብ ምውሳእ ብጣዕሚ እያ ጽቡቅ ገይራ ትህበካ። ኣብቲ ቃላት ኣብቲ ክሳይ እቲ ገጻ እውን ናይ ብሓቂ የዋስኣካ እዩ። ሕጂ ጽገ ተኽለሰንበት ናይ ብሓቂ ንዓይ ከምኡ ኮይነ ንኽሰርሕ ሓጊዛሃኒ እያ። ሓጊዛሃኒ እያ። ንሕና ልምምድ ንገብር ስለ ዝነበርና እቲ ኣብኡ ዝነበረ መስሓቅ ገለ መገለ ኣብቲ ልምምድ ወዲእና ኢና። ኣብ ክንሰኣል ከለና ኣይሸገረናን። ኣብዚኣ ዘይርስዓ ስእሊ ቅድሚ ምጅማሩ እስያስ ጸጋይ ነብሱ መሓሮ ንካሜራማን እንታይ ብሎ፣ እዛ ስራሕ ኣብዛ ልምምድ ከለዉ መጺኻ ንዓ ርኣያ ኢልዎ። መጺኻ ንዓ ርኣያ። ኣይተገደሰን፣ ኣይመጸን። ስእሊ ተጀሚሩ። ጽገ ተኽለሰንበት እቲ ንዓና ተስሕቐና ዝነበረ ከመይ ገይሩ ክስእል? ብሰሓቕ። እስያስ ጸጋይ ሓሪቑ። ንኸምዚ ከይመጽእ ኣነ ኸኣ ኣቐዲምካ ምጻእ ረኣዮም ዝበልኩኻ። ምስኦም ምስ ተለማመድካዮ ነርካ እቲ ኩሉ ነገራሲ ወላ ንሕና እንዳተበለት ከላ ጽገ ንስሕቕ ኢና ነርና ኣብቲ ልምምድ። ወላ ኣብቲ ምስኣል ከማን ኣይተረፈን። ኣይተረፈን። ዝገርመካ እዩ። ናይ ነገር ካሜራ ደኣ ባዕልኻ ክስታይ ጣዕ ተብሎ ኣብቲ ኤዲቲንግ ክስታይ ኮይኑ እምበር ናይ ብሓቂ ጽገ ተኽለሰንበት ኣዝያ ኣዝያ ሓያል ተዋሳኢት እያ። ብጣዕሚ። ኣብቲ ኣዴኻ ኮይና ምውሳኣ፣ ኣብዚ ኸኣ ውሽማኻ ኮይና ምውሳኣ ጽገስ ንዓኻ ሓይሊ ሓጊዝኒ። ሓጊዝካ እዩ። ሓጊዛሃኒ እያ እሳ። ሓጊዛትካ እያ። ሓጊዛሃኒ እያ። ትላበሶ ነቲ ገጸ እወ፣ ምኽንያቱ እንታይ መስለካ፣ ኣብቲ ኣደይ ኮይና ልእምቲ ነይራ። ወላ ኣብዚ እውን እኮ ሕጂ እታ ጽርሃ መስኪን እኳ። ምሽክን እያ። መስኪን እያ። ሕጂ ካልእ ሰበይቲ ከም ዘለቶ እውን እኮ ትፈልጥ እያ። ግን እንታይ ኮይንዋ? እዚ እንታይ ኢኻ ትብሎ? እኽሊ ወዲ እኽሊ ስለ ዘምጻላ እቲ ፍትዊ ተጸቒጣ ትነብር። እሱ ኸኣ ይግድሸን እዩ። ገልዲምካ ምኻድ ጥራይ። በቃ፣ እወ። እወ። ሓይሊ ኣሎ። ምኽንያቱ ኣብቲ ጎረቤተይ መን ኣሎ? ሰርጌንቲ። ሰርጌንቲ ተኪኤ ኣሎ። ኣንጻረ። ደቁ ንደገ ዘበለ፣ ንሜዳ ዝሰደደ፣ ንሜዳ ዝሰደደ። ሕጂ ኣንጻሩ እሳ ከይተረፈት ከም ትከታተል እየ ድገብራ። ተኸታተልዮም። ኒኻ ትብላ። ቆቁል እዮ ነዚ ሰብኣይ እዚ እየ ድብላ። ቆቁል እዮ። ቆቁል እዮ። ቆቁል እዮ። ጽቡቕ። እስከ ኣብ ፊልም ትማሊ ይኹን ኣብ ንእሽተይ ክንዲ ንእሽተይ ሓወይ ክንዲ ሓሙተይ ኣካይዳኻ ቅልጡፍ እዩ። ቅልጥፍ ቅልጥፍ ተበልካ ኢኻ ትኸይድ። ከምኡ ድዩ ልክዕ ኣካይዳኻ ዋላ ናይቲ ገጸ ባህሪ ናይቲ ፊልም እዩ ከምኡ? ናይቲ ፊልም እዩ ነይሩ። ሕጂ ብፍላይ ኣብ ንእሽተይ ሓወይ ክንዲ ሓሙተይ ቅልጡፍ እዩ። ምክንያቱ ኣብቲ ዓዲ ከይተፈልጠ እዩ ድኣቱ ሽፍታ ስለ ዝኾነ። ወላ እታ ኣብ ፊልም ትማሊ ዝፍትው ከዓ ከምኡ እሱ እውን ቅልጡፍ እዩ። ምክንያቱ ሸለብ ገለብ እዩ ዝብል። ከዲዑ ድኣተወ ስለ ዝኾነ ሸለብ ገለብ እዩ ዝብል። ሕጂ ብኸምኡ እቲ ምቕልጣፍ ነይሩ። ምቕልጣፍ። እዋ። ብርዝሕል ኢልካ ኢኻ ዝሑል ኢኻ። ሕጂ ዝሒለ። ብራካይዳይ ከማኻ። ጽቡቕ። ኣብዛ ፊልም ኸ፣ ኣብ ፊልም ትማሊ ንኣብነት እቲ ዝሓዝካያ ዘለኻ ገጸ ባህሪ ከምኡ ዓይነት ናይ ብሓቂ ከዳዕ ምንባሩ ብገለገለ ይዕለል እዩ። ሰባት ብዙሕ ይዕልሉና ነይሮም እዮም። ናይ ብሓቂ ከምዚ ዓይነት ከዳዕ ነይሩ እዩ፣ ኣብ ከምዚ ከባቢ ዶ ከምዚ ቦታ ኢሉ ሰብ የተኣሳስሮ ነይሩ እዩ። ንስኻ ከ ቅጭል ዝበለካ ወይ ብዕላል ይኹን ብኣካል ትፈልጦ ሰብ ነይሩካ ዶ ከምቲ ገጸ ባህሪ? እወ፣ ብዕላል እዩ። ብዕላል ብዕላሉ ከማን መዓስ ይመጽእኒ መሰለካ፣ እታ ስእሊ ክትዝርጋሕ ምስ ጀመረት ናብ ሰብ ከምዚ ዝበሃል ሲ ኣብ ዓተ ገሌዛን ነይሩ። ከዳዕ ከምዝን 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 ስጋብ ንነብሰይ እውን ንፈርሕ ነይረ ኣነ። ምክንያቱስ ሓደ ጨካን ሓሳዊ እዩ ነይሩ ገለ እዮም ድብሉኻ። ነይሩ ድዩ ኣይነበረን ዕላል ግን መጽእ ነይሩ። መጻካ ነይሩ። መጸኒ ነይሩ። መጸኒ ነይሩ። ስለዚ የስግኣካ ነይሩ። ምናልባት ናቱ ኢድ፣ እሱ ኢድ ዘለዎ ጉዳያት እሱ መሲልዎም ገለ ከይገብሩ። ከይገብሩኒ ፈርህ ነይረ ካብቶም ናቱ ፋሚሊ። እወ፣ ልክዕ። ንሱ ደጥፍኦም ስድራ ቤት እሱ መሲልዎም ካልእ ክገብሩኻ ክኽእሉ እዮም። ክኽእሉ እዮም፣ እወ፣ ናይ ብሓቂ፣ ናይ ብሓቂ፣ እወ። እስከ ብኡ ኸ ልክዕ ከም ናይ ቲፋኖስ ሲ ከምኡ ኣጋጢምካ ሰባት እሱ ድመሰልካዮም ዝርሕቑኻ ነይሮም እዮም። ኣብዚ ናይ ፍትዊ ኸ ከም ከዳዕ ኮይንካ ክትዋሳእ ናይ ብሓቂ መሲልዎም ገለ የጋጥመካ ነይሩ ዶ ገለ? እወ፣ ብጣዕሚ ጸልኡኒ ነይሮም። ኣታ ኩሉ ግዜ ዲኻ ሕራይ ትብሎም ከምዚ ጽሑፍ እዚ? ደይተኣብዮም ገለ መለ ከመይ ገይረ ከኣብዮም? እምበሺ ንዓይ ሽዑ እዩ ክሳይ ድኾነለይ ድብርሃኒ። ልክዕ። ናቱ ከምኡ ጥራሕ ዓይነት ገጸ ባህሪ ከዓ ስለ ዝኾነ። እወ፣ ስለ ዝኾንኩ። እወ። እስከ ካብዘን ክልተ ሕጂ ናይ ፊልም ትማልን ንእሽተይ ሓወይ ክንዲ ሓሙተይን ከነዕልለን ጸኒሕና እሞ፣ ደራስን ዳይሬክተርን ናይዘን ፊልም እዚአን ከዓ ነብሱ ምሓሮ ስዉእ ኢሳያስ ጸጋይ እዩ። እስከ ሞት ኢሳያስ ጸጋይ ንዓኻ ከዓ ሓደ ካብቶም ኣብ ርእሲ ዝነበረካ ክብሪ ዝያዳ ክብሪ ዘልበሰካ ደራስን ዳይሬክተርን እዩ ኢሳያስ ጸጋይ እሞ፣ እስከ ሞት ኢሳያስ ጸጋይ ኣበይ ፈሊጥካ? እንታይ ተሰሚዕካ? እስከ ኢሳያስ ጸጋይ እስከ ዘክረለይ። ከቢድ እዩ እንዴ። ኣነ ንኽዛረበሉ ሲ ቃላት ሓፅረኒ ናይ ኢሳያስ ፀጋይ። ናይ ደራስን ዳይሬክተርን ጥራሕ ዘይኮነሲ ከም ኣቦይ ከም ዓርከይ ኩሉ ነገር እዩ ነይሩ። ናቱ ምፍላይ ካብዛ ዓለም ናይ ብሓቂ ዳርጋ ክሳይ ገይርኒ እዩ፣ ንዓይሲ ተንኪፍኒ እዩ ንዓይ ክብለካ ክእል እየ። ብጣዕሚ። ብኸመይ ሰሚዕካ? ካብ መሳርሕትና ልዋም እያ ደዊላሃለይ። ሰንቢደ ኣይኣመንኩን ስጋዕ ኣብታ ገዛ ዝበፅሕ ኣይኣመንኩን። ምክንያቱ እስያስ ከም ዝበልኩኻ ንዓይ ኩሉ ነገረ እዩ ነይሩ። ምልኣኽ ስለ ዝፈልጡ ንዓይ እዩ ዝልእኽ ነይሩ። ነዛ ፊልሚ ትማሊ ክትደርስ ኣብ ባፅዕ ኮይኑ እዩ ደሪስዋ። ኣብ ጌስት ሃውስ ኣብ እንዳ ኮርያ ኮይኑ እዩ ደሪስዋ። ብጣዕሚ ዝንዝን ደልየ ኣለኹ ይሰደሉ። ሕጂ ኣነ እቲ ናቱ ውሳይ ስለ ዝፈልጦ እቲ ድልየታቱ ኣታ እንታይ ሰኪፍካ እንታይ ከምዚታት ትሰደለይ? እተን ድበልኩኻ ጥራሕ ድየ ትሰደለይ? ወላ ሓንቲ። ንዓና ይፅሕፍ ከሎ፣ ንዓና ክንዋሳእ ይሰርሕ ከም ዘሎ ስለ ዝፈልጥ ኣነ ንዑ ከዓ እቲ ድልየታቱ ከተማልኣሉ ክትክእል ኣለካ። እቲ ስቤዛታት። በዚስ ንዓይ ከይድኒ ኢሳያስ ፀጋይ ይብለካ። ጥቡቕ ዕርክነት፣ ጥቡቕ ምሕዝነት ስለ ዝነበረኩም እየ ነዛ ሕቶ እዚኣ ኣበጊሰያ ኣቡሽ ሓወይ፣ ይቕሬታ ኣዘኻኺረካ። ንኹላህና ዓብዪ ናይ ስነ ጥበብ ኣቦ እዩ ተፈሊና። ብደረጃ ሃገር ኣዝዩ ዓብዪ ኣቦ ናይ ስነ ጥበብ እዩ ተፈሊና ኢሳያስ ፀጋይ። ስራሓቱ ግን ወትሩ ኩሉ ግዜ ኣብ ልብና ኣሎ። ናይ ብሓቂ። ልክዕ። ናይ ብሓቂ። እስከ ውፅእ ኢልና ካብኡ ንቡሽ ነዊሕ ኢኻ ተጓዒዝካ ኣብ ስነ ጥበብ እሞ ከምዚ ኮይንካ ምውሳእ ደስ ምበለኒ ኢልካ ትመርፆ ባህሪ ኣለካ ዶ? ኣሎ እንድዩ። ሕጂ ደስ ዘይብለካ እውን ኣሎ። እቲ ደራሲ ፅሒፉ ደምፃልካ ኣነ እዚኣ ክኾና ኣይክእልን እየ። እዚኣን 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 ኢልካ ሓሳብ እውን ትህብ ኢኻ። ልክዕ። እዋ። ምክንያቱ ናብቲ ተዓዛባይ ሲ ኣታ ካልእ ደይሰርሕ ይመፀካ እዩ ርእይቶ። ሕጂ ከምኡታት ኣለኒ። ትመርፆ ዓይነት ገፀ ባህርያት ኣሎ፣ ኣሎ። ኣለካ። እዋ፣ ኣለኒ። መፂካ ዝነፀካዮ ገፀ ባህሪ ኣሎ ዶ ቡሽ? ኣብ ጉዕዞ ናይ ስነ ጥበብ? ኣሎ፣ ገለገለ ኣሎ። ኣሎ። እዋ። እዚ ኣይደለኽዎን ኢልካ። ኣይደለኽዎን፣ እዋ። ሓደ ብዕድመ ዕብይ ይብል ይኸውን። ወይ የንእሱኻ፣ ክንዲ ናተይ ዕድመ ዘይከውን የንእሱኻ ገለ። እዚ ከምዚ ዝብሎ ነታ ሓቂ። ትብሎ፣ ፅቡቕ። እስከ ናብ ባህርያትካ ክንመፅእ። ባህርያትካ ከመይ ኢኻ ቡሽ? ዋላ ሰብ ክገልፀካ እኳ ጥዑም እንተኾነ፣ ኣንቶይ ኣነ በያ ቲፋኖስ ኣይኮንኩን፣ ኣነ ፍትዊ ኣይኮንኩን ትብለኒ ነርካ እሞ፣ ከም ባህሪ ከመይ ኢኻ? ከም ባህሪ ዳ እሞ እንታይ ዓይነት ባህሪ ኢኻ ትፈቱ? ከመይ ኢኻ ከም ሰብ ምዕላል? ከምታ ዘዕለሉኻ። ባህርያተይ ሲ ከምታ ዘዕለሉኻ። ኣነ ሕዉስ እየ፣ ናይ ብሓቂ ሓቀኛ ሰብ እየ ዝፈቱ፣ ድሕስው ሰብ ኣይፈቱን እየ። ኣብ ገለገለ ከዓ በታ ዝረኣኹዋ ሸዓ እየ ድዋሳኣሎም፣ ወላ ተረካብ ዘረባ እዚታት እየ ምፅአ። ተምፅእ፣ ፅቡቕ። እስከ ሕጂ ኣብ ናትካ ባህርያት ምስ ንመፅእ፣ ኣብ ሓንቲ ስራሕ ንኣብነት፣ ኣብቲ ናይ ስነ ጥበብ ባህርያትካ እየ ክመፅእ ደልየ። ዳይሬክተር ናቱ ስራሕ ኣለዎ፣ ሓቀይ? ሰኣላይ ናቱ ስራሕ ኣለዎ፣ ኣልባሳት ድቐርብ ናቱ ስራሕ ኣለዎ፣ ሜክኣፕ ዝገብር ነናቱ ስራሕ ኣለዎ። ናትካ ግን እንታይ ኢሎምኒ? ቡሽ ጉልበቱ ከይበቐቐ ኣብ ኩሉ እዩ ዝሳተፍ፣ ብዘይ ቀልዓለም ከዓ እዩ ዝሳተፍ ኢሎምን እሞ፣ እስከ ኣብ ከመይ ከመይ ኢኻ ትነጥፍ ኣብ ሓደ ፊልም ክትሰርሑ ከለኹም? ሕጂ ወላ ኣነ ድሰኣለሉ ካልኦት እንዳተሰኣሉ ከለዉ፣ ወላ ካልእ ድርሰት ከላ ንሰባት ምሕጋዝ እፈቱ እየ። ክዳን ካብ ገዛይ ድወሃብ ተኮይኑ ክዳን እህብ። ገዛውቲ ምምራፅ ተኮይኑ ገዛውቲ ይመርፀሎም። ሕጂ እቲ ጉልበት ምብቃቕ ዝበሃል ሲ ኣብ ስነ ጥበብ እንታይ ኢኻ እሞ ነታ ጉልበትካ ክትበቀላ? ምክንያቱ ዓብዪ ፕሮጀክት እዩ፣ ዓብዪ ስራሕ እዩ። ናይ ግድን ኢኻ ነታ ድልያ ነታ ስራሕ እቲኣ ሲ ከተማልእ ክትክእል ኣለካ። ስለዚ በዚ ኣነ ብዘይ ቀልዓለም ነብሰይ ንጉልበተይ ኣይሓብን እየ። ኣይሓብን እየ። እዋ። ፅቡቕ። እስከ ኣብ ግዜ እውን ሓደ ካብቶም ኣዝዮም ዝነኣዱ ኢኻ ኢሎም ገሊፆምኒ ብፆትካ እሞ፣ ስኩፍ ስለ ዝኾንካ ዲኻ ወይስ ብዛዕባ ክብሪ ግዜ ዘለካ ኣረዳድኣ ዓንተይ ኮ ትንክፍ ኣቢልካያ ነርካ? ተንኪፈልካ እየ ኣነ። መጀመርታ ሓደ ስነ ጥበባዊ ወይ ሓደ ተዋሳኣይ፣ ተዋሳኣይ ከብሎ እንተ ደኣ ኮይኑ ዲሲፕሊን እዩ። ኣነ ንዓኻ ኣብዚ ገቲረካ እንተ ደኣ ድጠልመካ ናብ ካልእ ስራሕ ደጋፍዕ ተኮይነ፣ ኣነ ተዋሳኣይ ኣይኮንኩን። እታ ትጅምር ካብታ ዲሲፕሊን፣ ካብታ ቆፀራ ምኽባር እያ። ዝገርመካ፣ ሓንሳ ሓንሳ ቀዲመ ኣብኡ ጠጠው ብል። እዋ። ሕጂ ንኣብነት ንስኻ ሰዓት 4 ኢልካኒ፣ ቅድሚ መፅእ። እዋ። ኣነ ሰዓት እንድየ መፅአ፣ ከይትነቕፈኒ። ሚስ ኮል ገይረልካ እየ። ልክዕ ቅድሚ ሰዓትካ ኢኻ መፂኻ። ቅድሚ ሰዓት እየ። ናይ ብሓቂ ምስክር እየ። እዋ። ፅቡቕ። እስከ ዕላልካ እውን ፍልይ ዝበለ እዮም ኢሎም የዕሊሎም እቶም ምሳኻ ደዕልሉ፣ ምሳኻ ነዊሕ ኣብ ስነ ጥበብ ዝተጓዓዙ ሰባት። ጆክ ዲኻ ተዘውትር ወይስ ተረካብ ዘረባ እዩ ዘለካ? ጆክ፣ ምክንያቱ ምስታ ህሞት ዘላታ ዕላል ሓንሳእ ሓንሳእ ጆክ ድርብየሎም እየ። ሓንሳእ ሓንሳእ ተረካብ ዘረባ ምሽ ኣለካ ካብ ኣቦታትና ዘወረስናዮ። ንሱታት ከዓ ሰው የብል ውስኽ የብል እየ። ነዊሕ እንዲኻ ኣብ ስነ ጥበብ ተጓዒዝካ ቡሽ ሓወይ። ኣጋጣሚታት ከዓ ብዙሕ ኣለካ። እስከ ገለ ኣጋጣሚታት ኣዕለና፣ ዘጋጠመኩም ነገር ክኸውን ይኽእል እዩ፣ ደስሕቕ ደሰንብድ። ፍረ እንታይ እስከ የጋጥመኩም ኣብ ገለ ኣዕለና እስከ ገለ ኣጋጣሚታት ብዙሕ እንድዩ። እዚ ኢልካ ክትገልፆ ኣይትኽእልን። ሓደ ግዜ ዘይትርስዓኒ ኣነ በዚ ፍልፍል ሰለሙና ንእሽተይ ሓወይ ክንዲ ሓሞተይ እንዳሰራሕና ከለና ሕጂ ሰኣላይና ፍራንኮ ሳርዴላ እዩ ነይሩ። ሕጂ እቶም ሸውዓተ ኣሕዋት ንሚለኑ ንምሓዝ ናይ ለይቲ እያ ነይራ እታ ስእሊ እቲኣ ዘይትርስዓኒ። ሕጂ ብሓደ ገረብ ተኸዊልና ኣክሽን ምስ በለናስ ናብቲ ስታይ ክንመፅእ ናብቲ መገዲ ንኸደሉ ኣክሽን ይብል ሕጂ ፍራንኮ ሳርዴላ። ኣነ እየ ድመርሖም ዘለኹ ሕጂ ነቶም ኣሕዋተይ። ኣነ ወዲቐ በይ ኣትየ ኣብ ጉድጓድ። ኣብ ጉድጓድ ኣትየ። ዝገርመካ በቲ ኣክሽን ደንጉና ፍራንኮ ሳርዴላ። ሕጂ ኣብኡ ከምቲ ዓንቶይ ዝበልካዮ እቲ ኣከዳድና ከዓ ሓፂር ስረ ስለ ዝነበረ ሃራምበ ኢና ጌርና ገለ ለይቲ ከዓ ስለ ዝኾነ ቅድሚ ናብቲ ዋዛ ምእታውና ፃፀ ትዒቦምና ብምንካስ ከምዚ ኢና ቦታ ከሎ። እዎ እንታይ ኣክሽን ደይብለና ንብል ንሕና፣ እንታይ ኣክሽን ደይብለና። ዳሕራይ ኣክሽን ምስ በለና ከዓ ወዲቐ ኣነ ኣብ ጉድጓድ ኣትየ። ሓወይ እወ። እስያስ ሓሪቑ ኣክሽን ክትበሃሉ ይትሰምዑን ቡሽ ወዲቑና ኣብኣ ከለኻ መስኪናይ ደንጊፁ ንዓይ የውፅኡ ኣለዎ ካብቲ ጉድጓድ። ጉድጓድ። እዋ ደንጊፁ ኣብኣ ከለኻ መስኪናይ ፅናዕ ፅናዕ ፍራንኮ ሳርዴላ ቡሽ ወዲቑና ሰንቢዶም ተለሓፂፀ መቸም ተስራሕ ኣይሰራሕ ተሰሪሓ። እዚኣ ካብተን ደይርስዐን ኣጋጣሚታት። እዋ። እሞ ደሓን ዲኻ ሽዑ? ደሓን እየ። ከቐፅለካ ዝኽእል መጉዳእቲ ነይሩ? ደሓን እየ፣ ደሓን እየ፣ ደሓን እየ። ፀገም ኣይኮነን። ከምዞም ናይ ኩዕሾ ናይ ፕሪሚየር ሊግ ንክንዚ ወርሒ ካብ ኩዕሾ ተኣሊሉ ዝበሃል የለን። ናተይ ንክንዚ መዓልቲ ካብ ስእሊ ተኣልዩ ዝበሃል የለን። ኣብኣ ከለኹ። ፅቡቅ። እስከ ቡሽ፣ ካሜራ እውን ትፈታትን ምዃንካ ባዕልኻ እውን ትንክፍ ኣቢልካለይ ነርካ። ኣነ እውን ርእየካ ኣብ ገለገለ ኣጋጣሚታት። እስከ ምስ ካሜራ ዘለካ ሌላኻ ከመይ ድመስል? ዝገርመካ ካሜራ ኣነ ዳርጋ ቢንያም ብእምነት ቪስ ደድሕሪኡ እንዳኸድኩ እየ ለሚድያ። ዳርጋ ቢንያም ብእምነት እውን ምሂርኒ እዩ ኣብቲ ስራሕቲ ናይ ካሜራ ኣሳእላ እንታይ ጌርካ ትስእሎም ኣብ ፀሓይ ክኾን ከሎ እዚታት ምሂርኒ እዩ። ስለዚ ብቢንያም ብእምነት እየ እዚኣ ክሳዕ ከዓ ለሚድያ። እሞ ሕጂ እንታይ ዓይነት ካሜራ ኢኻ ትስእል? ከመይ ከመይ ንጥፈታት ኢኻ ተካይደሉ? እስከ ንገረና። እወ፣ ሕጂ እኳ ኣቋሪፀዮም እዚ ናይ ጥዕና ነገር እምበር ብፍላይ ደረቕ እየ ትፈቱ ኣነ ስቲል። እቲ ሕጂ ሒዝካዮ ክትጎይ ትኽእልን ኢኻ እዘን ቪድዮ። እዚ ደረቕ ግን ብጣዕሚ ይፈቱ እየ ዝገርመካ ስጋ ሕጂ። ስለዚ ኣብ መርዓታት ኣብ ገለ ኣጋጣሚታት? ኣብ መርዓታት ኣብ ገለ ኣጋጣሚታት ዓመት ቆልዓ ገለ ገለ እዚ እምበር እቲ ዕብይ ዝበለ ስራሕ ኣይኣተዎን ስጋ ሕጂ። ኣይኣተኸ። እወ ኣይኣተዎን። ፍሉይ ደጋጠመካ ስእልታት ኣሎ ዶ ዝሰኣልካዮ ቡሽ? ትሕዞ ዶ ትዕቅብ ዶ? ይዕቅብ እየ። ይዕቅብ እየ። ዝገርመካ ገለ ገለ እኳ እዩ። ሓደ ግዜ ኣብ ኤክስፖ እንዳሰኣልና ከለና ኣዕሩኽ ተባኢሶም። የዕሩኽ? እዋ ንመርዓዊ እንዳሰኣልኩዎ ከለኹ። ዝገርመካ መርዓዊ እንዳተሳእለስ የዕሩኽ ተባኢሶም። ንሳቶም ይባእሱ። ዝገርመካ እዚታት ሒዘዮ ነይረ። እታ መርዓ መዓልቲ ሸዓሲ ኣብ ኤክስፖ ጥራሕ ዘይኮነሲ ኤገይን ኣብ ምህራም ጨላ እንዳቱ እንዳወዲ ካልእ ክሳይ ረኺበ። ንዓኸትኩም ከማ ክበኩም ሓሲበ ነይረ። ደምስስ ኣቢኒ ኣቢኒ እምበር ክበኩም ሓሲበ ነይረ። ምክንያቱ እንዳኣተወ ከሎ ዝመርዓዊ እዚ ፊፍ ድብል ኣሎ ካብ ከምዚ ዓፍራ ሻምፓን። ሻምፓን ናይ ሻምፓን ዘይኮነስ ንላዕሊ ክሳይ ፊፍ ድብል እንዳኣተወ ከሎ ኣነ ስእሊ እየ ዘለኹ። ገፂ ባቶ እዛ ኩላ ነብሱ ዓፍራ ዓፍራ ኮይና ኣነ ከዓ ሪከርድ እየ ሒዘ እያ ዘለኹ። ሕጂ እዚኣ ቁረፃ ኣይትኾንን እያ ኢለ። የጓንፈካ ብዙሕ ነገር እዩ ዘጓንፍ። የጓንፍ ብዙሕ ነገር ኣጓኒፍና ኣሎ። ብዙሕ ነገር ኣጋጣሚ። ብዙሕ ኣጋጣሚታት። መርዓውስ ኣሮት ርእሰይ ዝበሎም ከዓ ክልቲኦም ባእሱ። ዋ ሰለስቲኦም። ዓሪቕካ ዲኻ? ሰለስቲኦም እዮም ከ? ሰለስቲኦም ወረ ተቐዲሑ ነይሩ እምኒ እንዳተወራወሩ ዝገርመካ እዩ። እሞ እንታይ ዓሪቕካዮም ዶ ዋላ እንታይ? ዋ፣ ከመይ ገይረ ኢኻ ዓርቆም እሞ ኣነ? ካሜራ ከይስበር ኢኻ ጎይኻ። እዋ፣ ነታ ካሜራ፣ ነታ ክሳይ ከይብሉለይ ምጥንቃቕ ኮይና። እዋ። ጽቡቕ። እስከ ናብ ዲያስፖራ ክንከይድ፣ ናብ ደገ ክንከይድ፣ ቡሹ ሓወይ። ብሕማም ምኽንያት ናብ ደገ ትመላለስ ኢኻ። ሳላ እዛ ሕማም ብዙሓት ፈተውቲ ከም ዘለውኒ ፈሊጠ ኢልካ እውን ትዛረብ ኢኻ። እስከ ከመይ ዓይነት ምትሕብባር እዮም ገይሮምልካ ፈተውትኻ? እስከ መጀመርያ ብዛዕባ ሕማምካ እሞ ክነዕልል። ከመይ ከመይ እንታይ ኣጋጢሙካ መጀመርያ? እወ፣ እንታይ መስለካ? መጀመርታ ኣብ ውሽጥን ኣብ ደገን ዘሎ ህዝቢ ኤርትራ ብምሉእ እየ፣ ብምሉእ ነዚ ዝገበሩለይ ምትሕብባር ሕጂ እውን ደጊመ ደጋጊመ የመስግኖም። ዘውጻእኹሞ ተካኣልኩም ብሞራል ብጸሎት ብኹሉ ሓገዝኩምኒ። ነዛ ጥዕናይ እዚኣ ክሰርሕ በሉለይ። ሕጂ እውን ደጊመ ደጋጊመ ምስጋና የቕርብ። ብጣዕሚ እየ ዘመስግን። ሳለኦም ከኣ ኣብዚ ደረጃ እዚ በጺሐ ኣለኹ። ናይ ብሓቂ ሓውየ ቆጸራ ነይራሃና ሓንቲ በዚ ናይ ኮሮና ምኽንያት ብዓብዩ ዝኸፍአ ሕማም መጺእና ኣሎ። ንኹሉ ህዝቢ ዓለም ጥዕና የውርደሉ እየ ዝብል ኣነ። ሙሉእ ጥዕና የውርደልና። 2021 I hope ጥዕና ንረክብ ንኸውን ኩላህና እየ ዝብል። ሕጂ ብፍላይ ህዝቢ ኤርትራ ኣብ ውሽጥን ኣብ ደገን ዘለዉ ደጊመ ደጋጊመ ምስጋና የቕርብ። የቐነለይ፣ ደውፅኹም ኣይተካኣልኩም፣ ክፉእ ኣይጓንፍኩም እየ ዝብሎም ኣነ። እስከ እንታይ ኣጋጢምካ ነይሩ ዕለና ቡሽ? እወ፣ ኣብ ርእሰይ እዩ ነይሩ እቲ ጸገማት። መጀመርታ ኣብ ርእስኻ? ኣብ ርእሰይ እወ። እወ። መጀመርታ ሱዳን ከይደ፣ ኣብ ሱዳን ክጠቕመኒ ኣይከኣለን። ደሓር ንዱባይ እንዳኸድኩ እየ ዝሕከም ነይረ፣ እንዳተመላለስኩ። እዛ ናይ መጨረሻ ግን ተዓጽየ ማለት እዩ። ቆጸራ ነይራሃኒ። እወ። ግን ሕጂ ኣልሓምዱሊላህ ጽቡቕ ኣለኹ። እወ። ሙሉእ ጥዕና ረኺበ እየ። ሳላኹም፣ እወ። ሳላ ህዝቢ ኤርትራ ናይ ብሓቂ ሙሉእ ጥዕና ረኺበ እየ። ኣዝየ ደመስግን፣ ሕማቕ ኣይትርከቡ እየ ዝብል ኣነ። ጽቡቕ። እወ። እስከ ንኹሉ ጽቡቕ ብስራት ክኾነልና፣ ቡሽ፣ ኣብዛ ሰዓት እዚኣ ካብቲ ዝነበረካ ኩነታት ጥዕናን ሕጅን ከመይ ኣለኻ? ብጣዕሚ 100 ካብ 100 ጥዑይ ኣለኹ። ሙሉእ ጥዕና ረኺብካ? ሙሉእ ጥዕና ረኺበ እየ። እንኳዕ ሙሉእ ጥዕና ረኸብካ ኸዓ። እወ፣ ኣሚን፣ እንኳዕ ደስ በለና። ኣሚን፣ ኣሚን፣ ኣሚን። ናይ ብሓቂ። እወ። ኣነ ነዞም ንህዝቢ ኤርትራ ብምንታይ ክውሕሶ ዝኽእል? ብስነ ጥበብ። ብስነ ጥበብ እየ ክውሕሶ ዝደሊ። ልክዕ። እወ። በዚኣ ክውሕሰኩም ዝኽእል ኣለኹ። ጽቡቕ። እወ። እስከ ብዘይካ ኤርትራውያን ካልኦት ዜጋታት እውን ከም ዝሓገዙኻ ሰሚዐ። ሓጊዞም፣ ናይ ብሓቂ ሓጊዞም እዮም። ሶማልያውያን፣ ኢትዮጵያውያን ሓጊዞም እዮም። በዛ ኣጋጣሚ ሓንቲ ሓቢራሃኒ ካብ ኣውስትራልያ፣ ሓናን ኢድሪስ ትበሃል። ህዝቢ ኤርትራ ጥራሕ ኣይኮነን ሓጊዝካ፣ ኢትዮጵያውያን፣ ሶማልያውያን እውን ሓጊዞምካ እዮም። ኣብታ ትካላ መጺኦም ኣቢሎም እዮም። ሓጊዞም እዮም። ሓጊዞም። እወ፣ ሓጊዞም እዮም። ብስነ ጥበብ እዮም ዝፈልጡኻ? ንዓይ ብስነ ጥበብ እዮም ዝፈልጡኒ። ዝፈልጡኻ? እወ፣ ብኻልእ ኣይፈልጡንን እዮም። ጽቡቕ። በዛ ኣጋጣሚ ከይመስገንክዎም ክሓልፍ ኣይደልን። እዚኣቶም እውን ነቶም ኢትዮጵያውያን፣ ነቶም ሶማልያውያን። እወ። ካብዚ ዝዓቢ ጸጋ፣ ካብዚ ዝዓቢ ክብሪ የለን ቡሽ ሓወይ። ናይ ብሓቂ። እቲ ዝዓበየ ደሞዝ እዚ እዩ። እሱ እዩ፣ ንሱ እዩ። ልክዕ። ክብረት ይሃበለይ ናይ ብሓቂ። ጽቡቕ። በል ቡሽ ሓወይ፣ የዕሊልካና ጥራሕ ደይኮንካ ኣበሲርካና ኢኻ። ኣዚኻ ዓቢ ስነ ጥበበኛ ኢኻ። ገና ብሕጂ ካባኻ ብዙሕ ፍርያት ኢና ንጽበ። ካባኻ እውን ብዙሕ ክወርሱ ዝኽእሉ ብዙሓት መንእሰያት ንኣሽቱ ተዋሰእቲ ከም ዘለዉ ንኣምን። ብስራት ኢኻ ኣስሚዕኻና፣ 100 ካብ 100 ሓወየ፣ ኣጆኹም ቅሰኑ ኢልካና ኣለኻ እሞ ቀሲንና ኣለና ብልቢ። ብሕጂ ደኣ እሞ ብጥበብ ካባኻ እንታይ ኢና ንጽበ? እንታይ እዩ ዘሎ መደባት? ሓድሽ ዓመት ንኣቱ ኣለና። እወ። እወ። ኣነ ዕድመን ጥዕናን ጥራሕ ይሃብ እምበር፣ ሕጂ እውን ከምቲ ዓንተወይ ዝበልኩኻ በዚ ስነ ጥበብ ገይረ ነዚ ህዝቢ ክኩሕሶ እየ። ሕጂ ናይ ኣብዚ 2021 ወርሒ 5 ኣቢላ ትዝርጋሕ ናይ ፍሳየ ለምለም ደራሲ ማለት እዩ። ፍሳየ ለምለም ከም መካየዲ ስራሕን ከም ተዋሳኢን ኣለኹ። ኣብኡ ይነጥፍ ኣለኹ። ተኸታታሊ ድራማ ማለት? ተኸታታሊት ድራማ እያ። ጽቡቕ። ናይ 6 ወርሒ ዝያድኡ ተደይ ኮይነ ክትኸይድ ጀሚረ ኣለኹ። ስፐርያሞ ኣብዚ ቁሩብ ግዜ ስእልታት ክንጅምር ኢና። ስለዚ በዚ ኣጋጣሚ እዚ ከበሰረኩም እደሊ ንህዝቢ ኤርትራ ኣብ ውሽጢ ኣብ ደገ ዘሎ ብምሉእ። ጽቡቕ። እዋ። ጽቡቕ፣ ቡሽ ሓወይ፣ ካብዚ ዝዓቢ ነገር የለን። እሞ ናብ ኩነታት ሓዳርን ውላድን ጌርና ናብ ምዝዛም ገጽና ክንከይድ እሞ፣ ኩነታት ሓዳርን ውላድን ከመይ? በዓል ሓዳር እየ፣ ኣቦ ሓሙሽተ ቆልዑት እየ። ናይ ብሓቂ። ንዓይ ዝሃበ ንመን ሂቡ? እዋ፣ ንዓይ ዝሃበ ንመን ሂቡ? ናይ ብሓቂ። ንዓይ ዝሃበ ንመን ሂቡ? መዓስ ኢኻ ተመሪዕካ ቡሽ? 2004። 2004 ኢኻ? 2004 ተመሪዐ። በዓልቲ ቤትካ ምስ ስነ ጥበብ ምትእስሳር ኣለዋ ድዩ? የብላን፣ የብላን፣ የብላን። ንሳስ የብላን። ፍሉጥ እየ ተዋሳኢ ኢልካ ገለ እንተ ኣሽሙ ጌርካያ ከይትኸውን። በፍጹም። ኣይኮንካን። የብላን፣ የብላን፣ የብላን። ንፍዕቲ እያ ናይ ብሓቂ። ኣብ ከምዚታት ክሳይ የብላን። ወላ ካብቶም ደቀይ ከማን ነዚ ናተይ ክሳይ ደበለ የለውን። ካብ ሓሙሽቲኦም ወላ ሓደ ስነ ጥበበኛ የብልናን? ካብ ሓሙሽቲአን ወላ ሓንቲ። እምቧእ። እዋ። ናብ ጥበብ ገጾም እያ ኣይከዱን። በቃ ተዓዘብቲ እየን ንሳተን። ተዓዘብቲ። ተዓዘብቲ እየን። ጽቡቕ፣ ደሓን ሓደ መዓልቲ ከዓኒ ተዋሰእቲ ይኾኑ እናኾኑ ኢንሻላ። ኢንሻላ። ካባኻ ካብ ከማኻ ዓይነት ስነ ጥበበኛ ተወሊዶም ሲ ሓደ ሳይንስእንን ንኾን ካብ ሓሙሽተ። ኢንሻላ፣ ኢንሻላ፣ እዋ፣ ኢንሻላ። ስለዚ ፊልም ትማሊ፣ ፊልም ሚለኑ ክስርሓ ከለዋ በዓል ሓዳር ኣይኮንካን ነርካ ማለት ድዩ? ኖ። ፊልሚ ትማሊ፣ ፊልሚ ንእሽተይ ሓወይ ክንዲ ሓሙተይ በዓል ሓዳር። በዓል ሓዳር ነርካ። በዓል ሓዳር ነርካ። ትማሊ ክስራሕ ከላ በዓል ሓዳር። በዓል ሓዳር ነርካ። እዋ። እሞ እቲ ገጸ ባህሪ ደኣ የሰንበዳን ንበዓልቲ ቤትካ? ኣይሰንብዳን እዩ። እዋ፣ ግደፍ ፈልጠኒ ደኣ፣ እንድያ። ሓቁ ደኣ። ኖ፣ ኖ፣ ኣይሰንብዳን እዩ። ኣይትስንብድ ኣብ ገለ እዋን ሕራቕ ኢልካ ቲፋኖስ ወይ፣ በፍጹም። ሕጂ ኣብ ገለገለ ምሽ ተሓርቀ ድማ፣ እዋ፣ ከምቲ ናይቲ ፊልም ዲኻ ክትገብሮ ደሊኻ ክትገጽካ ገለ ትብለካ ኣለካ። ከምኡ ትብለካ እያ። እዋ። ናይ ብሓቂ። በራይ ሰገእትን፣ ኣታ ገለ ሕቡእ ባህሪ ደኣ ከይህልዎ ኢላ ኣይሰገእትን። ኣይትሰግእን እያ። ግደፍ፣ ናይ ግደፍ። ብሓቂ። ሕራይ። ሓደ ኤርትራዊ ተዋሳኣይ ሽልማት ቀሪበሉ ኣለኹ። ንሓደ ኤርትራዊ ተዋሳኣይ ሓንቲ ሽልማት ቀሪበ ኣለኹ እሞ፣ እዛ ሽልማት እዚኣ እስኻ ክትበለ እየ ደልየ ዘለኹ። ስለዚ ንሓደ ኤርትራዊ ተዋሳኣይ እዛ ቀሪበያ ዘለኹ ሽልማት ሃበለይ ባዕልኻ። ብዘይ ቃል ዓለም ከይተሰከፍካ። ከቢዳ። እንታይ መስለካ? ስነ ጥበባዊ፣ ኤርትራዊ ስነ ጥበባዊ ናይ ብሓቂ ሓያል። ሓደ ካብ ሓደስ ክትፈልዮም ኣይትኽእልን። ሓንቲ ካብ ሓንቲ ክትፈልያ ኣይትኽእልን ኢኻ። ልክዕ። ኩላቶም ብርቱዓት እዮም ናይ ብሓቂ። ትቐንእ ኢኻ ከማን እቲ ኣዋሳስኦም፣ እቲ ክሳይ። ካብኡ ናብኡ ግን ሓደ ሃበለይ እንድሕር ኢልካኒ። ንሓደ እታ ሽልማት ከኣ፣ ክልተ ከኣ ዘይገበርክወን ከኣ። ምስ ኩሎም ከይተባእሰና እንታይ ደኣ? የብለይን እንተልካኒ ሲ ክትኸስራ ኢኻ፣ ንዓይ ክወስደ፣ ንዓይ ደኣ እኮ የብለይን ኣዋጽእኒ። ደሓን ንሓጎስ ዚኖ ሃበለይ። ንሓጎስ ዚኖ ሃበለይ። ሓጎስ ዚኖ ሸሊምካዮ ኣለኻ? በቃ ንዑ ሃበለይ። እስከ ገለ በሎ በዚ ኣጋጣሚ ጌርካ ንሓጎስ ዚኖ። ሸሊምካዮ እንዲኻ ዘለኻ፣ ገለ እስከ መልእኽቲ ኣሕልፈሉ፣ ንገሮ። ሓጎስ ዓርከይ። ዓመት ናይ ክሪስማስ ዕድል ክበካ እየ። ሕራይ። ሓጎስ ዓርከይ፣ ምስ ደቅኻ፣ ምስ በዓልቲ ቤትካ፣ 2021 ዓመተ ራህዋ፣ ዓመተ ሰላም፣ ዓመተ ጥዕና ክገብረልካ እምነ። በዚ ኣጋጣሚ እዚ ብዙሕ ሰላም እብለካ ሓጎስ ሓወይ። ኣይተስተውዕዳ ከኣ እዛ ሽልማት። ጽቡቕ። እስከ ቡሽ፣ ናይ መድረኽ ድራማ ርኢኻዮ ኢኻ፣ ፊልምታት ከኣ ርኢኻዮ ኢኻ፣ ተኸታታሊ ድራማታት ከኣ ርኢኻዮ ኢኻ፣ ኩሉ ፈቲንካዮ ኢኻ። እቲ ዝሓየለ ጥበብ ኣበየናይ ዘሎ ትብል? እቲ ንዓኻ ኣብ ናይ መድረኽ ድዩ ኣበይ ዘሎ? ኣብ ናይ መድረኽ እዩ። ኣብ ናይ መድረኽ እንታይ መስለካ፣ ፊት ንፊት ምስ ህዝቢ ስለ ትራኸብ፣ እወ። ካት ዝበሃል የለ፣ ገለ የለ። እዚ እቲ ናይ መድረኽ እቲ ዝበርትዐ እዩ ንዓይ። ኣብ ናይ ፊልም ግን ደምሲስካ ከም ብሓድሽ ክትቀድሕ ትኽእል ኢኻ። ልክዕ። እዋ። ናይ መድረኽ ኣዝዩ ብርቱዕ እዩ። እቲ ዝሓየለ መድረኽ። ዝሓየለ መድረኽ፣ እዋ። መድረኽ እዩ። እዋ። ጽቡቕ። እስከ ንቡሽ መን እዩ ሞዴሉ? ንዓኻ ክትሪኦ፣ ኦኬ፣ ዓንቶይ ጠቒስካለይ ነርካ፣ እቶም መማህርትኻ ርኢኻ ኢኻ እንዳጎየኻ ናብ መድረኽ ኣቲኻ እሞ፣ ሞዴልካ ግን ንዓኻ መን ትብል? ተድንቖ ጥበበኛ፣ ንዓይስ ክስቶ ጸሊኒ እዩ ትብሎ? ኣይዋ፣ ኩሎም ጸልዮምኒ እዮም ናይ ብሓቂ ንዓይ። ምኽንያቱ ድራማ ምርኣይ ብጣዕሚ እየ ዝፈቱ። እዋ። ብጣዕሚ እዮም ጸልዮምኒ ኩሎም። ንኩሎም ከኣ ከየድነቕክዎም ክሓልፍ ኣይደልን እየ። በዚ ኣጋጣሚ እዚ ናይ ብሓቂ። ኣብታ ሽልማት ተኣሽሙ ገይረ እሞ እዚኣ እየ ከተደቓቕስ ኢኻ። ዋ፣ ዋ፣ ዋ። ዋ፣ በዚኣ እስከ ክሕሰም ኣለኒ። እስከ ብዛዕባ መድረኽ ሲነማታት ሃገርና እንታይ ትዝክር? ሲነማታት ኣብ ሓደ እዋን ሰብ ብብዝሒ ሰብ ዘዕለቕለቐሉ ግዜ ፊልምታት ንሪኤሉ እዋን ነይሩ እዩ እሞ፣ እስከ እንታይ ተዘክሮ እንታይ ኣለካ? እስከ ፊልምታት ሲነማታትና እንታይ እየን ክኾና ዘለወን በዚ ኣጋጣሚ እዚ ኸዓ? ናይ ብሓቂ፣ እቲ ናይቲ እዋን ክትዝክሮ ከለኻ ብጣዕሚ እዩ ዝገርመካ። ሕጂ ብፍላሻት በዚሑ ኣብ ፈቐዶ ገዛ ኢኻ ትሪኦ። እቲ ቅድም ግን ህዝቢ ይመልኣካ፣ ስጋብ ንመልሰሉ ካብ ኣፍ ደገ ሲኒማታት ነይሩ። ሕጂ ብጣዕሚ እዩ ዘብለካ። እዚ ንክኸውን ግን ሕጂ እንታይ ኣሎ መስለካ፣ ስነ ጥበባዊ ከይተሓለለ ክሰርሕ ኣለዎ እየ ዝብል ኣነ። ከይተሓለልናስ ክንሰርሕ ክንክእል ኣለና። እቲ ዝነበረ ኣብ ቦትኡ ክምለስ ምእንታን። ናይ ብሓቂ። ልክዕ ከምዚ ናይ ቅድድም ብሽክለታ ሰብ ተጸቓጢቑ ዝሪኦ ዝነበረ፣ ናብ ከምኡ ክምለሰልና ከኣ ተስፋ ገብር። እዋ። ብሓያል ስራሕ ናብኡ እዋ። ዝምለሰሉ መንገዲ ክንደሊ ኣለና። እዋ። ወዲ 10፣ 11 ዓመት ከለኻ ኢኻ እወ። ድራማ ጀሚርካ። እወ። ንዕኡ ዘርዚርና ከዓ መወዳእታ ገጽና ንበጽሕ ኣለና እሞ፣ እስከ መጀመርያ ክትዋሳእ ከለኻ ዝነበረካ፣ ወዲ 11 ዓመት ከለኻ ድሕሪት ክመልሰካ እየ ሕጂ ዘክሮ። እወ። ሕጂ ዘለኻዮ ግዜ ከዓ ዘክሮ እሞ፣ ኣብ ከምዚ ደረጃ ክበጽሕ እየ ዝብል እምነት ተስፋ ነይርካ ዶ? ዋላ ሽዑ እኳ እንተዘይበልኩ ደሓን ናብ 93 ገጽና እውን ንምጻእ ክትጅምር ከለኻ። እዚ ሕጂ በጺሐዮ ዘለኹ ደረጃ ክበጽሖ እየ ዝብል እምነት ነይርካ ዶ? እምነት ኣይነበረንን። ሕጂ እውን በጺሐ ይብልን እየ። ጋና ብሕጂ ክበጽሕ እየ ዝብል፣ በጺሐ ይብልን እየ ሕጂ እውን። እዚ ሕጂ ዘለኻዮ እየ ዝብለካ። ኖ፣ ኖ። ኣይብልን። ዕድመን ጥዕና እንተሎ ዘይብጻሕ ነገር የለን። ናይ ብሓቂ። ጥራሕ ብዓብዩ ፈጣሪ ዕድመን ጥዕናን ይሃበና እሞ ኩሉ ክንሪኦ። ናይ ብሓቂ። እዋ። ቡሽ ተዋሳኣይ ነይሩ እንተዘይከውን ነይሩ፣ እንታይ ኮይኑ ምሃለወ ነይሩ ብሰዓት እዚ? ሓረስታይ። ብኸመይ ሓረስታይ ኢልካ ደኣ? ብጣዕሚ እየ ዝፈቱ ዘርኢ ምዝራእ። ብጣዕሚ እየ ዝፈቱ። ዘርኢ ምዝራእ ትፈቱ? ዘርኢ ምዝራእ እፈቱ እየ። ኣብዚ ገጠር ዝነበርናሉ ግዜ ሲ ግሪን ክርኢ ከለኹ ሕጉስ እየ ዝብል። እዋ። እዋ። እሞ ትዘርእ ነይርካ ዲኻ? እዋ፣ ደድሕሪ ኣባሓጎይ ከይደ ዘርኢ ነይረ። ምሕራስ እየ ዘይክእል እምበር። ፍረ ርኢኻዮ ዲኻ? ርኢና፣ ዓውዲ ነኺድ ነርና። ንስኻ ዝዘራእኻዮ ርኢኻዮ ኢኻ? ርእየ። እዋ። እዋ፣ ናይ ብሓቂ ርእየ። ኣትክልቲ እፈቱ እየ ብጣዕሚ። ትፈቱ ኢኻ? እዋ፣ እፈቱ እየ፣ ብጣዕሚ እየ ዝፈቱ። እዋ። ጽቡቕ። እሞ ትነጥፍ ዲኻ በትክልቲ ሕጂ? ኣይ፣ ኣይነጥፍኩን። ኣብ ስነ ጥበብ ጥራሕ እየ ዘለኹ ሕጂ። ኣብ ስነ ጥበብ ጥራሕ ኢኻ እዋ፣ ስነ ጥበብ ዘለኻ። እዋ። እስከ ምናልባት ከምዚ ቅድም ኣቢልካ ዝገለጽካዮ ተዋሳኣይ ነይረ እንተዘይከውን ነይረሲ፣ ሕጂ ኣብዚ እዋን እዚ ሓረስታይ ምኾንኩ ነይረ ኢልካኒ ጸኒሕካ እሞ፣ ሓረስታይ ኮይንካ ክትዋሳእ ከ ባህ ይብለካ ዶ ወይስ ክትኮኖ ጥራሕ እዩ ባህ ዝብለካ? ብጣዕሚ። እዋ። ብጣዕሚ። እሞ ፈቲንካዮ ትፈልጥ ዲኻ? ሓረስታይ ኮይነ ምውሳእ ኣብ ገለገለ ሰሪሐ ክኸውን እዩ። እወ፣ ሰሪሐ ኣለኹ፣ ኣብ ገለገለ ሰሪሐ ኣለኹ። ሰሪሕካ ኣለኻ። እወ። ንምንታይ ሓረስታይ ትፈትዎ ተልካኒ ሲ? እወ። ሓረስታይን ዶክተርን ክፍተው ኣለዎም። ዶክተር ሕሙም የዕውየልካ፣ ሓረስታይ ከዓ ሓሪሱ ከዓ እኽሊ ብልዓካ ኣሎ። እኽሊ ብልዓካ። ስለዚ ሓረስታይ ብኸምኡ ኢኻ ትፈትዎ? እወ፣ ብኸምኡ እየ ዝፈትዎ። ክገርመካ። እስከ ከምዚ ቅድም ኣቢልካ ዝገለጽካለይ ልዕሊ 400 ዝኾኑ ስነ ጥበባዊ ስርሓት ኣበርኪትካ ኣለኻ። ኩሉ እኮ ኣይብለካን፣ ንሓንቲ ከዓ ኣይብለካን ደሓን። ካብተን ዘይትርስዐን ንስኻ ዝሰራሕካየን ድራማታት ዘክረለይ እንተዝብለካ፣ እስቲ ሓን ክልተ ክዘክረለይ እንተዝብለካ፣ ወይ ሰለስተ ዕድል ክበካ እየ ደሓን ዕድል፣ ነየኖት ምዘከርካለይ ነይርካ? ብዙሕ እንድዩ። ሕጂ ጽንዓት፣ ኣንበልብሊ፣ ንእሽተይ ሓወይ ክንዲ ሕሙተይ፣ ትማሊ፣ በዓል ሸባ። ብዙሕ እዩ፣ ብዙሕ እዚ ክትብሎ ኣይትኽእልን ኢኻ። በዓል መኻልፍ፣ መትከል ኣብ ጽንዓት፣ ኮረኔል ኮይነ ዝሰራሕኩላ ኣላ። እዚታት ሕጂ ካብቲ ዘይሃስስ ካብ ሓንጎለይ ዘይርስዖ ማለት እዩ። ስርሓት እዩ። እወ፣ ስርሓት እዩ። ጽቡቕ። እወ። እስከ ምናልባት ዳርጋ መብዛሕትኡ ግን ጨካን ኮይንካ ኢኻ ትዋሳእ ቡሽ። ናይ መንደፈራ ምስ ከድኩም ካብኣ ንጀምር። እወ። ወዲ 10፣ 11 ዓመት ኮይንካ ዝሰራሕካላ፣ ዓማጺ ኢኻ እውን ኣብኣ ዘለኻ። ወታደር ናይ ደርጊ፣ እዋ። ናይ ደርጊ ኮይንካ ኢኻ ትዋሳእ። እንዳዘርዘርና እንተ ደኣ ኸይና ናብ መድረኽ ድራማ እንተ ደኣ መጺና ከዓ ግራዝማች እቲ ዶክተር ንባዕሉ ኣብ ብርኩታ ድዩ ኣብ ዶክተር ሰመረ፣ እዋ። ዘሎ። ብድሕሪኡ ተመጺና ናብ በዓል ትማሊ፣ ናብ በዓል ንእሽተይ ሓወይ ክንዲ ሓሙተይ። እዚ ምዕባላዊ ድራማ ንገዛ ምዕባላዊ ድራማ፣ ምዕባላዊ ድራማ እውን ከምኡ ዓይነት ገጸ ባህሪ ኢኻ ትሕዝ ነይርካ። እዋ። ዋ፣ ንምንታይ እዮም ጨካን ዝገብሩኻ ኣታ ቡሽ? እንዴ፣ እንታይ እሞ ክብል እየ ኣነ? እዚኣ ኣውፂእኻ ሲ ናይ ለዋህ ተነእትወላ ምበልኩ። እንዴ፣ በቲ ፅልሚ ድዮም፣ በቲ ምንታይ እዮም? ኣነ ይርዳእኒ። ኣነ ግን ሓንሳ ሓንሳ እንታይ ይብል፣ እዚኣ ኣውፅእ ኣቢልካስ ናይ ለዋህ ገፅ ዶ ከእትወላ? ከእትወላ። ብገለ ብገለ እዋን እስከ ምሽክን ኮይንካ ዝሰራሕካ ኣሎ ዶ? ኣሎ። ይስኣኒ ኣሎ። ኣሎ። ኣሎ፣ እዋ። ንኣብነት ኣብ ፊልም ጽንዓት ጋርዛ። ጋርዛ ባዕዛባ። መስኪን እዩ ሕጂ ዝሪኢኻዮ። መስኪን እዩ። ጋርዛ ባዕዛባ ብዘይ ገበሮ እዩ ተረሺኑ ሪኢኻ። ተረሺኑ። እዋ። ልክዕ። እስከ ምናልባት ሕጂ ካብዚ ገጸ ባህሪ እዚ ውፅእ ኢልካ ካልእ ዓይነት ገጸ ባህሪ ሒዝካ፣ ምሽክን፣ ለዋህ፣ ኣፍቃሪ ወይ እውን ካልእ ኮይንካ ክትሰርሕ መደብ ኣለካ ዶ? ኣፍቃርስ ኣይቦታይን እያ። ዋ፣ እዋ፣ ኣቦ ወይ ከዓ ዘልካዮ ለዋህ ኮንካ ናይ ምባል እምበር ኣፍቃሪ ደኣ ከመይ ነዚ ዕድመ እዚ ሕጂ ንሕና ከመይ ጌርና ክነፍቅር? ዋ፣ ኣይመጽእን ዶ ትንተኣሽሙ? ክላ፣ ከመይ ገይሩ ክመጽእ? ቡሽ ቁመት ከመይ ኢኻ? ቁመት፣ 165 ሜትሮ። ሜትሮን 65። ሜትሮን 65፣ ዋ። ምስ ሓፀርቲ ዲኻ ትቑፀር ሕጂ? ምስ ማእከሎት ዋላ ምስ ቆማታት? ዋ፣ ምስ ተመሓለንገያት። ሓፂር በሪኽ። ፅቡቕ። ሕራይ ቡሽ ሓወይ፣ ነዊሕ ዕላል ኣዕሊልና። እዋኑ እዋን ልደት፣ እዋን ሓድሽ ዓመት እዩ ዘሎ። ምናልባት ኣብ ኤውሮጳ፣ ኣሜሪካ፣ ኣብ ካልእ ሃገራት በረድ ክህሉ ክእል፣ ኣባና ከዓ ብርቱዕ ዛሕሊ እዩ ዘሎ እሞ መሲልና ከዓ ኣሎ። ዛሕሊ ከዓ ውዳእ ኣቢልና ካልና እሞ ክንዛዝም ኢና። ኣብ መወዳእታ መልእኽቲ ይሕልፍ፣ ዝኾነ መልእኽቲ ተለካ ዕድል ክበካ ክዛዝመና። እወ፣ ሕጂ እውን ደጊመ ደጋጊመ ነቶም ኣብ ሕማመይ ሓሚሞም ኣበርክቶ ዝገበሩለይ ብፀሎት ብገንዘብ ኣብ ውሽጢ ኣብ ደገ ዘለዉ ሕጂ እውን ደጊመ ደጋጊመ የመስግነኩም። ርሑስ ቅንያት በዓል ልደት፣ 2021 ዓመተ ራህዋ፣ ዓመተ ሰላም፣ ዓመተ ጥዕና ክገብረልና ይምነ። ኣብ ዘለኹሞ ጥዕና ሃብኩም ይብል። ንሕና እውን ቡሽ ሓወይ እንቋዕ ፈጣሪ ሙሉእ ጥዕና ሃበካ ንብለካ። ኣብ ዝቕፅል ህይወትካ ከዓ ሰላምን ጥዕናን ንምነየልካ። የቐንየልና። ንዓኻ ከዓ ርሑስ በዓል ሓድሽ ዓመትን ርሑስ በዓል ልደትን ይግበረልካ። ፅቡቕ። ሕራይ ዝኸበርኩም ተኸታተልቲ ራእይ ኢንተርቴይንመንት፣ ምስ ገዲም ስነ ጥበበኛ በያን ኑር ኣሕመድ ቡሽ ከነካይዶ ዝቐነና ነዊሕ ዕላል ኣብዚ ክንዛዝም ኢና። ሓጎስ ወልደ ገብርኤል ሱዚኒኖ፣ ህያብ ኣላትካ፣ ህያብካ ክልእኸልካ እየ። ስለዚ ንኹላትኩም ተኸታተልቲ ናይዚ መደብ እዚ ርሑስ በዓል ልደትን ሓድሽ ዓመትን ይግበረልና እንዳበልና ናይ ሎም መደብና ክንዛዝም ኢና። ሰላም ወሰናይ ንኹልና። ራእይ ኢንተርቴይንመንት።